ሃሌሉያ፣ እግዚኣብሔር ዓቢ እዩ። እግዚኣብሔር ዓቢ እዩ። ሎሚ እውን ዓቢ እዩ እግዚኣብሔር። ሎሚ እውን ኣብ ማእኸልና ኣሎ እግዚኣብሔር። ሃሌሉያ፣ ሃሌሉያ። እግዚኣብሔር እስኻ ዓቢ እትፍራሕ ኣምላኽ በይንኻ እስኻ ኢኻ። ኦ ላዲያና ማሺክሮ ዲያላ ቫንትሮ ዲያ፣ ኣታ ዓቢ ኣምላኽና ነመስግነካ ኣለና፣ ንባርኸካ ኣለና። ሎሚ እውን እግዚኣብሔር ንዓና ዝኸውን ኣለካ እሞ ነመስግነካን ንባርኸካን። ኣባ ኣታ ትፍራሕ ኣምላኽ። ሃሌሉያ። እግዚኣብሔር ሆይ ሎሚ እውን ኣብ ጉባኤና ስለ ትርከበልና፣ ሎሚ እውን ኣብ ማእኸልና ስለ ትኸውን፣ ሎሚ እውን እግዚኣብሔር ካብ ምሕረትካ ዝተላዕለ፣ ካብ ህልውናኻ፣ ካብቲ እግዚኣብሔር ንኣባና ዘለካ ዓቢ ፍቕሪ ዝተላዕለ ሎሚ እውን ኣብ ማእኸልና ስለ ዘለኻ ነመስግነካ ኣለና። ሃሌሉያ። እግዚኣብሔር ዓቢ እዩ፣ ዝወዳደሮ ድማ የለን። ቅዱስ ይሱ። ሃሌሉያ። ሪክሎዲያና ማሺክሮዲያና ማንትሮዲ። ንባርኸካ ኣለና የሱስ። ኣታ ጥዑም የሱስ፣ ሽምካ ጥዑም። እግዚኣብሔር ኣባ፣ ኣታ ብሩኽ ኣምላኽና ቅዱስ፣ እተፈራሕካ፣ መቕደስካ ብሩኽ፣ እስኻ ብሩኽ። ሃሌሉያ። የሱስ ነመስግነካ ኣለና፣ ነመስግነካ ኣለና የሱስ። ሎሚ እውን ኣብ ቅድሜኻ ደው ስለ ዝበልና ነመስግነካ ኣለና። ሃሌሉያ። ሎሚ እውን ንባርኸካ ኣለና ኣባ። ሎሚ እውን ዓቢ ኢኻ እሞ ተመስገን ንብለካ ኣለና እግዚኣብሔር። ኣታ ገጽካ ዘይጽገብ ኣምላኽ፣ እጹብ ድንቂ ዝኾንካ ኣምላኽና፣ ኣታ ትፍራሕ እግዚኣብሔር፣ ልዕሊ ኣባ እቲ ንፈልጠካ፣ ልዕሊ እቲ ዝሰበኽናዮ፣ ልዕሊ እቲ ዝዘመርናዮ፣ ልዕሊ እግዚኣብሔር ሆይ እቲ ዘንበብናዮ ኢኻ እሞ ኣባ ነመስግነካ ኣለና። ኣመስግኖ፣ ኣፍኩም ይከፈት ንምስጋና ኣሕዋተይ። ባርኽዎ ነዚ ዓቢ ኣምላኽ፣ ነዚ ቅዱስ ኣምላኽና፣ ነዚ ዘይሓደገና፣ ዘይጠንጠነና፣ ዕሽሽ ዘይበለና ኣባ ንባርኸካ ኣለና። ንጉስ ሆይ፣ ቅዱስ እግዚኣብሔር ሆይ ነመስግነካ፣ ንባርኸካን። የሱስ በይንኻ ዓቢ ኣምላኽ ኢኻ እሞ ተመስገን። ኢየሱስ፣ ሃሌሉያ። ኣባ ክብሪ ኩሉ ንዓኻ ይኹን። ኣብ እግርኻ ንወድቕ ኣባ። ኢየሱስ፣ ሃሌሉያ። ሪና ሞሼ ክላዲያና ማንትሮኒ፣ ድምፅኹም ይሰማዕ ኣሕዋተይ። ዘምሩሉ፣ የዕብይዎ። ኣፍኩም ይከፈት። ንምስጋና ዝኸውን ኣፍኩም ይከፈት፣ ድምፅኹም ይሰማዕ። ኣብ ደገታት ሲኦል ድምፅኹም ይሰማዕ። ሃሌሉያ። ምስጋናኹም ይሰማዕ። ጸላኢ ይስምዓዮ ምስጋናኹም፣ እቲ ንዓወትኩም ዘይደሊ። ሃሌሉያ። እቲ ድምፅኹም ናይ ምስጋና ድምፂ ከተስምዑ ዘይደሊ ጸላኢ ኣለና በኢየሱስ ክርስቶስ ስም። ሃሌሉያ። ክብሪ ንዓኻ ይኹን ኣባ፣ ንባርኸካ ኣለና። ዓቢ ስለ ዝኾንካ፣ ምሕረትካ ብዙሕ ስለ ዝኾነ ኣባ፣ ህልውናኻ ደሊና መጺና ኣለና ሕጂ እውን። የሱስ ተመስገን ኣቦ። የሱስ ነመስግነካ ኣለና፣ ንባርኸካ ኣለና እግዚኣብሔር። ሎሚ እውን ኣባ ንስኻ ኣይተወደአን ምሕረትካ። ኣታ ዘይውዳእ ምሕረትካ እግዚኣብሔር ሆይ፣ ህልውናኻ ኣብ ማእኸልና ስለ ዘሎ ነመስግነካ ኣለና። ኣባ ኣብ ማእኸልና ስለ ዘለኻ ተባረኽ ኣባ። ነመስግነካ እግዚኣብሔር ሆይ፣ ኣታ ዝተፈራሕካ ኣምላኽና የሱስ። ሃሌሉያ። ሪቦን ትረዲ ክላዲያና ማንድረዲ ክላዲያና ማሽሮዲያ ላባንትሮኒ። ሃሌሉያ። ሪና ማንትሮዲ ክላዲያና ማንድሮዲያ ላባንትሮዲ። ሃሌሉያ፣ ኣሜን። የሱስ፣ ሃሌሉያ፣ የሱስ፣ የሱስ። የሱስ። ሃሌሉያ። ሙሴ ድማ ናብ ከረን ደየበ፣ ነቲ ከረን ከኣ ደበና ኣጎልበቦ። ክብሪ እግዚኣብሔር ድማ ኣብ ከረን ሲና ተቐመጠ። እቲ ደመና ኸኣ ሽዱሽተ መዓልቲ ኣጎልበቦ። በታ ሳብዐይቲ መዓልቲ ድማ ንሙሴ ካብ ማእከል እቲ ደበና ጸውዖ። ሃሌሉያ! እግዚኣብሔር ሎሚ እውን በቲ ዘይውዳእ ናይ ክብሪ ደመናኻ ኣብ ማእኸልና ክትከውን ንጽውዓካ ኣለና እግዚኣብሔር ሆይ። ሃሌሉያ! ሪቦ ሼክላዲያና ማንትሮ ዲዲዲ ኤሮ ባንትሮ ዲክላዲያና ማሼክራዲያላ ባንትሮ ዲዲዲ። ናይ ክብሪ መንፈስካ ኣብ ማእኸልና ክኸውን ንጽሊ ኣለና ኣባ። እግዚኣብሔር ህያውነትካ ኣብ ማእኸልና ክኸውን ንጽሊ ኣለና። እግዚኣብሔር ሆይ ኣብ ማእኸልና ስለ ዘለኻ ዓቢ ኣምላኽና እግዚኣብሔር ሆይ። ሃሌሉያ! ሪቦ ሼክራዲያና ማንት ብጥበብካን ብመንፈስካን እግዚኣብሔር ሆይ ብጸጋኻን እግዚኣብሔር ክትመልኣና ንጽሊ ኣለና። ሕጂ እውን እግዚኣብሔር ንጽሊ ኣለና በዚ ሰዓት እዚ እግዚኣብሔር ሆይ። እቲ ዝምህር ዝመክር መንፈስካ እግዚኣብሔር ሆይ፣ እቲ ዝግስጸና መንፈስካ እግዚኣብሔር ሆይ፣ ኣባ ራባ ሼክሎዲያና ማንትሮ ዲዲዲዲዲዲዲዲዲዲ ላባንትሮ ዲክላዲያና ማሾዲያ ላባንትሮ ዲዲዲዲዲዲዲዲዲዲዲዲዲ ኤሮዲያ ላባንዶሮዲያ ላባንትሮ ዲክላዲያ ራና ማንዶሮዲያ ላባሽሮዲያ ላባንትሮ ዲዲዲዲዲዲ። ቅዱስ እግዚኣብሔር ሆይ ንባርኸካ ኣለና። ባርኽዎ እስከ ነዚ ዓቢ ኣምላኽ፣ ነዚ ምሕረቱ ዘይውዳእ ኣምላኽ። ሃሌሉያ። የሱስ ነመስግነካ ኣለና ዓቢ ኣምላኽና። መንፈስ ቅዱስ ሆይ ዕቤት ካብ ማእኸልና ይገለጽ፣ ምሕረት ካብ ማእኸልና ይገለጽ። ሎሚ እውን ህዝብኻ ዝኸውን ሓድሽ ነገር ኣለካ እግዚኣብሔር ሆይ። ሎሚ እውን ህዝብኻ ዝኸውን ዓቢ ነገር ኣለካ እግዚኣብሔር ሆይ። ሎሚ እውን ህዝብኻ ከም ዝመጾ ስለ ዘይወጽእ እግዚኣብሔር ሆይ፣ ንህዝብኻ ዝኸውን ዓቢ ነገር ኣለካ ኣባ። ንህዝብኻ ዝኸውን ፈውሲ ኣለካ፣ ንህዝብኻ ዝኸውን ምጽንናዕ ኣለካ ኣባ። ሎሚ እውን እግዚኣብሔር ሆይ ንህዝብኻ ዝኸውን ጸጋ፣ ንህዝብኻ ዝኸውን እግዚኣብሔር ሆይ ትንሳኤ ኣባ ብኢየሱስ ክርስቶስ ስም። ሃሌሉያ። ራቦ ሼክላዲያና ማንትሮ ዲዲዲዲዲዲዲ። መንፈስ ቅዱስ ብሓይሊ ማእኸልና ክትግለጽ፣ ብሓይሊ ማእኸልና እግዚኣብሔር ሆይ ክብርኻ ክግለጽ፣ እግዚኣብሔር መንፈስካ ክግለጽ፣ እግዚኣብሔር ህልውናኻ ክግለጽ ንጽሊ ኣለና ኣባ። ናይ ምሕረት ኢድካ ክግለጽ እግዚኣብሔር ሆይ ንነፍሲ ወከፍና እግዚኣብሔር ሆይ ልብና ክትትንክፍ እግዚኣብሔር ሆይ ንጽሊ ኣለና ኣባ። ልብና ክትትንክፍ እግዚኣብሔር ሆይ የሱስ። ተንክፈኒ በሎ። ድንገት ክትንክፈና እዩ። ሎሚ ድንገት ክመጽእ እዩ። ኣባ፣ ከምቲ ንማርያም ብመላእኽትኻ ጌርካ ድንገት ኣብ ቤታ ዝመጻኻያ እግዚኣብሔር ሆይ፣ ሎሚ እውን ድንገት ክትጓነፈና ንጽሊ ኣለና። ድንገት ንልብና ክትጓነፎ ኣባ። ድንገት ተጓነፈና እግዚኣብሔር ሆይ። ድንገት እግዚኣብሔር መንፈስካ ይጓነፈና፣ መንፈስካ ይተንክፈና እግዚኣብሔር ሆይ። ንልብና ይተንክፎ፣ ንጥዕናና ይተንክፎ። ድንገት እግዚኣብሔር ሆይ፣ ሃሌሉያ። ተበጺሕና ክንምለስ ኣባ። ራግላዲያና ማንድሮ ወሓዚ መንፈስካ እግዚኣብሔር ሆይ ክውሕዝ፣ ኣብ ልብና ክውሕዝ እግዚኣብሔር ሆይ መንፈስካ ፈልፋሊ ዒላ ማይ ኣብ ውሽጥና ክውሕዝ እግዚኣብሔር ሆይ። ኦ መንፈስ ቅዱስ፣ ሃሌሉያ። ሌዳና ማንትሮ ዲክላዲያና ማንትሮ እቲ ናይ ጸሎት ህይወትና ዘለምልም መንፈስካ እግዚኣብሔር ሆይ፣ የዒንትና ክፈቶ ክንርእየካ እግዚኣብሔር ሆይ ብኢየሱስ ክርስቶስ ስም። ህይወትና ዘለምልም ኣባ፣ ሪስቶር ዝገብር ህይወትና መንፈስ ቅዱስ፣ ውሽጥና እግዚኣብሔር ሆይ መንፈስካ የዕለቕልቕ። ጎይታ፣ ንሓዘንና ንጓሂና እግዚኣብሔር ሆይ ኣባ፣ ንሕማምና ዘራግፍ እግዚኣብሔር ሆይ፣ ዘዕለቕልቕ መንፈስ እግዚኣብሔር ሆይ ኣራግፈልና፣ ጉልበትና ዘበርትዕ እግዚኣብሔር ሆይ ብኢየሱስ ክርስቶስ ስም መንፈስ ቅዱስ ኣብ ማእኸልና ክትግለጽ ንጽሊ ኣለና። መንፈስ ቅዱስ ኣባ፣ ጉልበትና ዝሕድስ እግዚኣብሔር ሆይ፣ ህይወትና ዝሕድስ፣ ጸሎትና ዝሕድስ፣ ኣባ ህይወትና ክሕደስ ንጽሊ ኣለና ብሽም የሱስ ክርስቶስ። መንፈስካ እግዚኣብሔር ዘዕለቕልቕ መንፈስ፣ እግዚኣብሔር ጉልበትናን ሓይልናን ዝመልስ እግዚኣብሔር ሆይ፣ ዘትብዓና መንፈስ፣ ናይ ትብዓት መንፈስ፣ ደው ዘብል መንፈስ፣ ብሓይሊ ክንግለጽ ዝገብር መንፈስ እግዚኣብሔር ሆይ፣ ንወንጌልካ ክንእውጆ ዝገብር መንፈስ እግዚኣብሔር ሆይ፣ ላክራዲያና ማንትሮዲ ሊሊዲ ቦንትረዲ ክላዲያና ማሽሮዲ ኣላባንትሮዲ ዲዲዲዲ። መንፈስካ ይገለጽ እግዚኣብሔር ሆይ። ሃሌሉያ። እግዚኣብሔር መንፈስ፣ ናይ እግዚኣብሔር መንፈስ ጸውዕዎ ኣሕዋተይ። ኣውጅዎ እዚ መንፈስ እዚ ኣብ ደገታት ሲኦል ይሰማዕ ድምጽኹም። ኣብቲ ናይ ጸላኢ ቦታ ይሰማዕ ድምጽኹም፣ ዕልልታኹም፣ ሓጎስኩም፣ መዝሙርኩም። ሃሌሉያ። ማክራዲያና ሞንትረዲ ክላዲያና ማሽሮዲ ኣላማንትሮዲ ዲዲዲ። ኦ መንፈስ ቅዱስ ክትረድኣና ንጽሊ ኣለና ኣባ። ሪክሎዲያና ማንዶሮዲ ኣላማንትሮዲ ዲዲዲ። ዘጥሕስ መንፈስ ኣባ፣ ኣባ ቀቅድሜና ዘውፅእ መንፈስ እግዚኣብሔር ሆይ፣ መንፈስካ ቀቅድሜና ክወፅእ እግዚኣብሔር ሆይ፣ ብሓይሊ ክትግለጽ ኣባ። ማክራና ማንትሮዲ ዲዲዲ። ሌቦንትረዲ ክላዲያና ማንዶሮዲ ኣላባንትሮዲ ክላዲያና ማሽሮዲ ኣላባንትሮዲ ዲዲዲ። ሃሌሉያ። ኦ ብሩኽ መንፈስ ቅዱስ፣ የዒንትና ክፈተልና ኣባ፣ መንፈሳዊ የዒንትና ክፈተልና። ሃሌሉያ ኣባ የሱስ፣ ኦ መንፈስ ቅዱስ፣ ኦ መንፈስ ቅዱስ፣ መንፈስ ቅዱስ፣ የእውነት መንፈስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። ሃሌሉያ። አንተ ካለ ይበቃኛል፣ መገኘት ያቆመኛል፣ ህልውና ይመራኛል። የእውነት መንፈስ፣ የእውነት መንፈስ፣ መንፈስ ቅዱስ። ጸውዕዎ ንመንፈስ ቅዱስ፣ ናብ ሓቂ ዘበለ ዝመርሕ መንፈስ ቅዱስ፣ እቲ ጉልበት ዝኾነና መንፈስ ቅዱስ፣ ዓቕሚ ዝኾነና፣ ክንጽሊ ዓቕሚ ዝኾነና፣ ደው ክንብል ዓቕሚ ዝኾነና። ኣይንኽእልን ኢና በልዎ ኣሕዋተይ፣ ኣይንኽእልን። ኣታ ደቂስካ ዘለኻ ተንስእ፣ ክርስቶስ ክብራ ኣባ። ካብ ድቃስና ዘተንስእ፣ ዘብርሃልና፣ ናብ ሓቂ ዝመርሓና ኣባ የሱስ። እንዳ ሞትና ስቕ ኣይንበል ኣሕዋተይ፣ ድምጽኹም ኣስምዑ። ጉልበትና ንሱ እዩ፣ ብቕዓትና ንሱ እዩ፣ ዓቕምና ንሱ እዩ። ብዘይ ብኡ ገለ ነገር ክንገብር፣ ብዘይ ብኣይ ገለ ነገር ክትገብሩ ኣይትኽእሉን ኢኹም። ሃሌሉያ። ሪና ማንትሮዲ ክላዲያ ራባሽሮዲ ኣላባንትሮዲ ዲዲዲ። ኦ ብሩኽ መንፈስ ቅዱስ፣ ብሩኽን ሓያልን መንፈስ ቅዱስ፣ ኣታ ብሩኽን ሓያልን መንፈስ ቅዱስ፣ ብሩኽ ሓያል መንፈስ ቅዱስ፣ ብሩኽ ሓያል መንፈስ ቅዱስ ኣባ። ድኻምና ኣልዕለልና መንፈስ ቅዱስ፣ ድኻምና ኣራግፈልና መንፈስ ቅዱስ። ሓይልን ጉልበትናን ንስኻ ኢኻ እግዚኣብሔር ሆይ። ሎሚ እውን ንጽውዓካ ኣለና መንፈስ ቅዱስ። ሎሚ እውን ሓድሽ ነገር ኣለካ ጎይታ። ካብ ህልውናኻ ዝተልዓለ እግዚኣብሔር ሆይ፣ ንስኻ እግዚኣብሔር ሆይ ጸልማት እግዚኣብሔር ሆይ ብርሃን ይብራህ ዝበልካ፣ ኣብ ጸልማት ብርሃን ይብራህ ዝበልካ መንፈስ ቅዱስ፣ ኣባ መንፈስ ቅዱስ ህልውናኻ እግዚኣብሔር ሆይ፣ ኢየሱስ ኣባ። ሃሌሉያ። ሪና ማንትሮዲ ክላዲያና ባንዶሮዲ ቦንትረዲ። ዓቕሚ ኩነና ኣባ፣ ነቲ ክቡር ካብቲ ሕሱር እንፈልየሉ መንፈስካ ሃበና እግዚኣብሔር ሆይ። ካብ ድኻምና ዘውፅእ መንፈስ እግዚኣብሔር ሆይ፣ ካብ ስንፍናና ዘውፅእ፣ ካብቲ ዝኣሰረና ነገር ዘውፅእ መንፈስ እግዚኣብሔር ክትበና ንጽሊ ኣለና እግዚኣብሔር ሆይ። ሃሌሉያ። ኣብ ቅድሜኻ ደው ዘብል ብቕዓት ዝኾነና፣ ሓይሊ ዝኾነና፣ ኦ መንፈስ ቅዱስ። ሃሌሉያ። ሪና ሞንትረዲ ክላዲያና ማሽሮዲ ኣላባንትሮዲ ዲዲዲዲዲዲዲ። ሊቦንትረዲ ክላዲያና ማሴንትሮዲ ክላዲያና ማንደሮዲ ኣላባንትሮዲ ዲዲዲዲዲዲዲ። ሃሌሉያ። ብሩኽ መንፈስ ቅዱስ፣ ብሩኽ ዝኾንካ መንፈስ ቅዱስ፣ ብሩኽ ኣቦ። ሃሌሉያ። ኣሕዋተይ፣ ጽምእዎ ንመንፈስ ቅዱስ። ከምቲ ክንድቲ ዝጸማእናዮ ዝርከበልና ኣምላኽ እዩ። ክንድቲ ዝኳሕኳሕናዮ ዝኸፍተና ኣምላኽ እዩ። ክንድቲ ዝጸዋዕናዮ ዝርከበልና ኣምላኽ እዩ። ጽምእዎ። እግዚኣብሔር ክንድቲ ዝጸማእናዮ ንመንፈሱ፣ ንቃሉ፣ ንህልውንኡ፣ ክንድቲ ዝጸማእናዮ እዩ ዝርከበልና። ጸምኣካ ኣለኹ በልዎ። ጽምእዎ ነዚ መንፈስ እዚ። ንቃሉ ጽምእዎ፣ ንመንፈሱ፣ ንህልውንኡ፣ ንሓይሉ። ኣባ ጽዋዓካ ኣለና፣ ንሓይልኻ ንደልዮ ኣለና መንፈስ ቅዱስ። ንጸምኣካ ኣለና መንፈስ ቅዱስ። ሃሌሉያ። ላቦን ትረዲ ኣይንለማመዶ ኣሕዋተይ። የሱስ ኣይንለማመዶ ኣሕዋተይ። ሃሌሉያ። ሬና ማንትሮ ቦንትረዲ ክሎዲያ ራና ማንደሮ ዲያላ ባንትሮ ኤሎዲያና ማንትሮ ዲ ክላዲያና ማሽሮ ዲያላ ባንትሮ ቦንትረዲ ክላዲያና ማንትሮ ዲ። ኣይትልመድዎ ንመንፈስ ቅዱስ። ኣይንለማመዶ ንመንፈስ ቅዱስ ኣሕዋተይ። ማላዲያና ማንትረዲ ክላዲያ። ሃሌሉያ። ኦ መንፈስ ቅዱስ። ኣሕዋተይ፣ ጽምእዎ ንመንፈስ ቅዱስ፣ ጸውዕዎ ንመንፈስ ቅዱስ። ድምጽኹም ኣስምዑ። ጽምእዎ ንመንፈስ ቅዱስ፣ ንሓይሉ ጽምእዎ። ከከም ዝመጻነ እዩ መንፈስ ቅዱስ ዘስተናግደና። ጸሚኦም ንዝመጽዎ ይርከበሎም እዩ። ብሸለልትነት ንዝመጹ ኸዓ ከም ዝኣተውዎ ይወጹ። ሃሌሉያ። እግዚኣብሔር ሆይ፣ ጸሚእኹሞ እንተመጺኹም ክርከበልኩም እዩ። ነቶም ዝደልይዎ ይርከበሎም እዩ። ሃሌሉያ። ነቶም ዝናፍቕዎ፣ ነቶም ዝጸምእዎ፣ ነቶም ሃንቀው ዝብልዎ ይርከበሎም እዩ። መንፈስ ቅዱስ ከከም ዝመጸናዮ እዩ ዘስተናግደና። ነቶም ጸሚኦም ዝመጽዎ ይርከበሎም እዩ ኣሕዋተይ። ንመንፈሱ ጽምእዎ፣ ኣይትለማመድዎ ኣሕዋተይ። ንየሱስ ክርስቶስ የሕዋቱ እኮ ምስኦም ይበልዕ፣ ምስኦም ይሰቲ፣ ምስኦም ይነብር፣ ምስኦም ይኣቱ ይወጽእ ስለ ዝነበረ ተለማሚዶሞ እዮም። መን ከም ዝነበረ ኣብ ማእከሎምስ ኣይፈልጡን እዮም ነይሮም። በቃ ከም ዓብ ሓዎም እዮም ዝፈልጥዎ ነይሮም። ሓንቲ ሰበይቲ ግን መጽያ። ዘፈር ክዳኑ እንተ ተንኪፈዮ ክፍወስ እየ ኢላ መጽያ። ሓይሊ ኸዓ ተቐቢላ ኸይዳ፣ ፈውሲ ኸዓ ተቐቢላ ኸይዳ፣ ምድሓን ተቐቢላ ኸይዳ። ሃሌሉያ። ከከም ኣመጻጽኣና እዩ እግዚኣብሔር ዘስተናግደና ኣሕዋተይ። ጸሚኦም ንዝመጹ፣ ፈውሲ ደልዮም ንዝመጹ፣ ህይወት ደልዮም ንዝመጹ፣ ንዕኡ ደልዮም ንዝመጹ ይርከበሎም እዩ። ኣምላኽና ናይ ተኣምራት ኣምላኽ እዩ። በቲ ናይ ትማሊ ኣይኮነን ዝግልገል ኣምላኽ። በቲ ትማሊ ዝፈለጥናዮ ኣይኮነን። ሓድሽ ነገር ኣለዎ። ክንድቲ ዝደለናዮ፣ ክንድቲ ዝጸማእናዮ። ሃሌሉያ። ዝርከብ ኣምላኽ እዩ። ኣቤት ዝብል ኣምላኽ ኣለና። ጸዋዓኒ ዘይትፈልጦ ስውር ዓብዪ ነገር ክነግረካ እየ። ሚስጥራት ዝነግር ኣምላኽ ኣለና። ሃሌሉያ። የሱስ። ሚስጥር መንግስቲ ኣምላኽ ምፍላጥስ ንዓኹም ተዋሂብኩም እዩ ኢልዎም ንሃዋርያት። ሚስጥራቱ፣ ናይ መንግስቱ ሚስጥራት፣ ኣብ ልቡ ዘሎ ሚስጥራት ንኽትፈልጡስ ንዓኹም ተዋሂብኩም እዩ ኢልዎም። ሃሌሉያ። ኣባ፣ ንደልየካ ኣለና። ልብና ንዓኻ ይደሊ ኣሎ። ልበይ ንዓኻ ይደሊ ኣሎ ኣባ። የሱስ ኳሕኩሕዎ፣ ልቢ ኣምላኽ ኳሕኩሕዎ ኣሕዋተይ። ክንድቲ ዝኳሕኳሕናዮ እዩ ዝኸፍተና። ሓደ እኳ ድምፀይ ሰሚዑ እንተኸፈተኒ ኢሉ፣ ኣነ ኣብኡ ክነብር እየ ኢሉ። ድሕሪኡ ድማ እንታይ ኢሉና? ኳሕኩሑ ክኽፈተልኩም እዩ፣ ድለዩ ክትረኽቡ ኢኹም፣ ጸልዩ ክምለሰልኩም እዩ። ከምኡ ዝብል ካልእ ኣምላኽ እኮ የለን ኣሕዋተይ። ጸሊና ንስማዕ ሰባት እኮ ኢና ንሕና። ጸሊናሲ ኣቤት ዝብለና፣ ጸዊዕናዮስ ኣቤት ዝብለና ኣምላኽ ኣለና። ዘለኹ እየ እኮ ኣነ፣ እቲ ዘለኹ ዘለኹ እየ ዝብለና ኣምላኽ እኮ እዩ ዘለና። ጸሊና እንስማዕ ሰባት እኮ ኢና። ሃሌሉያ። ልበስዎ እስከ፣ ንሓይሉ ልበስዎ፣ ንሓሳቡ ልበስዎ፣ ኳሕኩሕዎ፣ እንደልየካ ኣለና በልዎ። ሃሌሉያ። ራባ ሼክላዲያና ማንትሮ ዲዲዲዲ። ንሕና ጸሊና እንስማዕ ሰባት ስለ ዝኾንና ክንሕጎስ ይግባኣና። ኩሉ ሃይማኖታት እኮ ይጽሊ። ዘይጽሊ ሃይማኖት እኮ የለን። ኣስላም ይጽልዩ፣ ኦርቶዶክስ ይጽልዩ፣ ካቶሊክ ይጽሊ፣ ኩሎም በብእምነቶም እኮ ይጽልዩ እዮም። ንሕና ግን ሕልፍ ዝበለ እዩ። ልቢ ኣምላኽ ኳሕኲሕና ኣቤት እንበሃል ሰባት ኢና። የሱስ ጸሊናስ ካብ ኣምላኽ ምኽሪ ንቕበል፣ መሪሕነት ንቕበል፣ ሓይሊ ንቕበል፣ ፈውሲ ንቕበል፣ ጸጋ ንቕበል፣ ቅብኣት ንቕበል። ሃሌሉያ። ፍሉይ ሓለፋ ፕሪቪሌጅ ዘለና ሰባት እኮ ኢና። የሱስ ስምካ ይባረኽ ኣባ። ሃሌሉያ። ሪና ማሽለውዲያ ላቫንትሮ ዲዲዲዲዲ ኤሎዲያና ማንትሮ ዲክላዲያና ማንዶሮ ዲያ ላቫንትሮ ዲዲዲ። ሃሌሉያ። ሓድሽ ነገር ኣለካ በልዎ ኣሕዋተይ። ሎሚ እውን ሓድሽ ነገር ኣለካ። ሌቮን ትረዲ ክላዲያና ማንትሮ ዲዲዲዲዲዲዲ። ኣባ፣ ኣባ፣ ሎሚ እውን ሓድሽ ነገር ኣለካ። ሎሚ እውን ዘይውዳእ ነገር ኣለካ ኣባ። ሃሌሉያ። ጣልቃ እቶ በልዎ። እግዚኣብሔር ንስኻ ዘይትልመድ ኣምላኽ፣ ክብርኻ ኣይልመድን እዩ። መንፈስካ ኣይልመድን እዩ ኣባ። የሱስ ሓድሽ ነገር ዘለካ እዩ። ኦ መንፈስ ቅዱስ። ሃሌሉያ። ሪያና ሞንትረ ዲዲዲዲዲዲዲዲዲ። እግዚኣብሔር ንቃልካ ንጸምኦ ኣለና። እግዚኣብሔር ሆይ፣ እግዚኣብሔር ንመንፈሱ ዝጸምእ ወለዶ ይደሊ። ኪኖ እቲ ከቢቡና ዘሎ፣ ኪኖ እቲ ዝሓዘና ነገር፣ ኪኖኡ ድለዩ ኣሕዋተይ። ኪኖ እቲ ዝሒዝኩም ዘሎ ዝርከብ ኣምላኽ እዩ። እንተ ተኣምነ ኔርክስ ክብሪ ኣምላኽ ምርኢኺ ኔርኪ። ሃሌሉያ። ሬና ማሽሮ ዲያላ ቫንትሮ ዲዲዲ። በጽሓኒ ንበሎ ኣሕዋተይ። ብድንገት መልኣኽቱ ገይሩ ንማርያም በጺሕዋ እዩ። ሃሌሉያ። ብመንፈስካ ብጽሓኒ በልዎ። ድንገት ማርያም ተበጺሓ። ድንገት፣ ድንገት ብጽሓኒ በልዎ። ተንክፈኒ፣ ለውጠኒ እግዚኣብሔር ሆይ። ብጽሓኒ መንፈስ ቅዱስ፣ ንስድራይ ብጽሓዮም። እግዚኣብሔር ሆይ፣ ንምድረይ ብጽሓዮ። እግዚኣብሔር ሆይ፣ ድንገት እግዚኣብሔር ክትንክፈና ይኽእል እዩ። ክንድቲ ዝጸማእናዮ ክትንክፈና እዩ። ክንድቲ ዝኳሕኳሕናዮ፣ ክንድቲ ሃንገር ኮይንና ዝመጻናዮ። ጸሚእኹም ተመጺኹም ክርከበልኩም እዩ። መንፈስ ቅዱስ፣ ንጸምኣካ ኣለና መንፈስ ቅዱስ። ሃሌሉያ። ሃና እኮ ጸሚኣ እያ መጺኣ። ጸሚኣ መጺኣ። ተቐቢላ ኸዓ ኸይዳ። ሃሌሉያ። ሳሙኤል ዝበሃል ወለዶ ኸዓ ተቐቢላ ኸይዳ። ሓደ ሳሙኤል ጥራሕ ኣይኮነትን እኮ ተቐቢላ ኣሕዋተይ። ኦ መንፈስ ቅዱስ። ሃሌሉያ። ሪኮሎ ዲያና ማንትሮ ዲዲዲዲዲዲዲ። የሱስ። ሃሌሉያ። ሪና ማንትሮ ዲዲዲዲዲዲዲዲ። ኣሰራርሑ ኣይንለምዶን ኢና። ከመይ ከም ዝሰርሕ ንሱ እዩ ዝፈልጥ። እግዚኣብሔር ኣባ፣ ኣብ እግርኻ ንወድቕ። እግዚኣብሔር ሆይ፣ ኣይትልመድን ኢኻ። እግዚኣብሔር ሆይ፣ ንሕና ፕሮግራማት ተኸታተልቲ ኣይኮናን ኣሕዋተይ። ሃሌሉያ። ሪና ማንትሮ ኣውጻእኒ ካብዚ ነገር እዚ በልዎ። መንፈስካ የዕጥቐኒ፣ ጸጋኻ፣ ሓይልኻ የዕጥቐኒ በልዎ። ኣውጻኣኒ ካብቲ ዝለመድክዎ። ስርሓኒ። ልብኹም ክፈትሉ ኣሕዋተይ፣ ክሰርሓኩም። ሃሌሉያ። የሱስ ከዕጥቐኩም። ሃሌሉያ። ሪክላዲያና ማንትሮዲ። ዓቢ ኢኻ እግዚኣብሔር። እስኻ ትልመድ ኣምላኽ ኣይኮንካን ኣባ። ትልመድ ኣይኮን፣ መንፈስካ ኣይንለምዶን ኢና እግዚኣብሔር ሆይ። ልበይ ለውጦ እግዚኣብሔር ሆይ። ናይ ልቢ፣ ናይ እምንን ልቢ ኣውጻኣለይ በሎ። ናይ እምኒ ልበይሲ ኣውጻዮ። ሓድሽ ልቢ እትወለይ፣ ናይ ስጋ ልቢ እትወለይ፣ ንዓኻ ዝግዛእ ልቢ እትወለይ፣ ንሓሳብካ ዝግዛእ፣ ንቓልካ ዝግዛእ ልቢ እትወለይ በልዎ። ኦ መንፈስ ቅዱስ፣ ክንግዛእካ ንደሊ ኣለና መንፈስ ቅዱስ። ሃሌሉያ። ሪና ማንትሮ ዲዲዲዲዲዲዲዲዲዲ። ካብ ርእሰይ ኣውጻኒ በልዎ ኣሕዋተይ። ካብ ገዛእ ርእሰይ ኣውጻኒ፣ ኣብ ፍቓድካ እትወኒ በልዎ። ኣብ ሓሳብካ እትወኒ፣ ከም ቃልካ፣ ከም ፍቓድካ ክመላለስ ርድኣኒ፣ ጸጋ ሃበኒ እግዚኣብሔር መንፈስ። ሃሌሉያ። ሬና ሞንትሬዲ ክላዲያና ማሽሮ ዲያላቫንትሮ ዲዲዲዲዲ። ኢሌ ቦንትሬዲ ክላዲያና ማንዶሮ ዲያላቫንትሮ ዲዲዲዲዲዲ። እግዚኣብሔር ሆይ፣ ሎሚ እውን ኣለካ ሓድሽ ነገር መንፈስ ቅዱስ። ሎሚ እውን ኣለካ እግዚኣብሔር ሆይ። ድንቂ ዝኾነ ነገር፣ ዘገርም ነገር። ኣባ፣ ኣሉ ዘይበሃለላ ኢሎም። ሃሌሉያ። ኣሉ ዘይበሃለላ። ኣብ ማእኸሎም ትእምርትን ተኣምራትን ምስ ኮኑ፣ ምስ ኣፈራርሕዎም እቶም ኣብ ደገ ዘለዉ፣ ከመይ ጌርና እሞ ሓሳብና ክንቅይር? መንፈስ ቅዱስ ዝሰርሖ ዘሎ እስከ ረኣይዎ። ከመይ ጌርና ኣሉ ክንብል ንኽእል? ኣባ መንፈስካ የሱስ ኣብ ማእኸልና ክዓዪ እግዚኣብሔር ሆይ ኣተንስኣና፣ የዕጥቐና፣ ብጸጋኻ ኣውጻና። መንፈስ ቅዱስ ኣባ በርትዓና። እግዚኣብሔር ሆይ ካብ ሓሳብና ኣውጻና፣ ኣብ ፍቓድካ ኣእትወና መንፈስ ቅዱስ። ሌቦን ትረዲ ክላዲያና ማንደሮ ዲያላ ባሽሮ ዲያላ ባንትሮ ዲ ዲ ዲ። ኤሎ ዲያና ማንትሮ ዲ ክላዲያና ማሽሮ ዲያላ ባንትሮ ዲ ዲ ዲ ዲ። ኦ ብሩኽ መንፈስ ቅዱስ፣ ካብቲ ንዓይ ሓቂ ዝመስለኒ እግዚኣብሔር ሆይ ኣውጻእኒ፣ ካብ ገዛእ ርእሰይ ንተግሳጽካ ክሰምዕ እግዚኣብሔር ሆይ ኣይትሕደገኒ፣ ብፍቓደይ ክኸይድ እግዚኣብሔር ሆይ ኣይትሕደገኒ፣ ካብ ፍቓድ ርእሰይ ኣውጻእኒ እግዚኣብሔር ሆይ፣ ፍቓድ ርእሰይ ኣደርብየኒ መንፈስ ቅዱስ። ሃሌሉያ። ንፍቓድካ ክግዛእ እግዚኣብሔር ሆይ። ብፍቓድ እግዚኣብሔር ምኻድ ማለት እኮ ኣሕዋተይ ነቲ ፍቓድ ርእስኻስ ካብ ፍቓድ ርእስኻ ምውጻእ ማለት እዩ። እግዚኣብሔር ሆይ ካብ ፍቓድ ርእሰይ ኣውጻእኒ ብሽም የሱስ ክርስቶስ። ብሓይልኻ ኣውጻእኒ እግዚኣብሔር፣ ሓይልኻ ኣዕጥቐኒ መንፈስ ቅዱስ። ካብቲ ዝፈለጥናካ ንላዕሊ ኢኻ እስኻ መንፈስ ቅዱስ። ሃሌሉያ። ሪና ሞሽሬ ዲያላ ባንትሮ ዲ ዲ ዲ። ኤሎ ዲያና ማንትሮ ዲ ክላ ዲያና ማሴሮ ዲያና ማንትሮ ዲ ዲ ዲ ዲ። ድምፅኹም ኣስምዑ ኣሕዋተይ። ኳሕኩሑ። ድምፅኹም ኣስምዑ። ናይ ምስጋና ድምፅኹም ኣስምዑ። ሃሌሉያ። የሱስ ድምፅኹም ኣስምዑ። ጸላኢ ይስምዓዮ። ኣባ ዓወትኩም ዘይፈቱ፣ ምስጋናኹም ዘይደሊ፣ ፍጹም ምስጋና ካብ ኣፍኩም ዘይደሊ ክወጽእ ጸላኢ ኣለኩም። ኣራና ማንትሮ ዲ ዲ ዲ። ሃሌሉያ። ራቦ ሼረድያ ንባርኸካ ኣለና። ባርኽዎ ነዚ ዓቢ ኣምላኽ። ኣመስግንዎ ነዚ ዓቢ ኣምላኽ። ባርኽዎ። ሕጂ እውን ሓድሽ ነገር ኣሎ ንዓኹም ዝኸውን። መንፈስ ቅዱስ ንዓኹም ዝኸውን እውን ኣለዎ። ባርኽዎ። የዕብይዎ ነዚ ዓቢ ኣምላኽና፣ ነዚ ቅዱስ ሓያል ኣምላኽና። ኣመስግንዎ። ሕጂ እውን ምስ መዘምራን ኮይና ክንባርኾ ክንቅጽል ኢና። ኣምላኽና ተመስጊኑ ዘይውዳእ፣ ፈሊጥናዮ ዘይውዳእ ኣምላኽ እዩ ዘለና። ኣምላኽና ዓቢ እዩ፣ ኣብ ማእኸልና እውን ኣሎ። ሕጂ እውን ክብሪ ንእግዚኣብሔር ይኹን። ሃሌሉያ። ኢየሱስ ጎይታ እዩ። ሃሌሉያ። ሎም መዓልቲ እውን ሓድሽ መዓልቲ እዩ። ኣብ እግዚኣብሔር እተመደበልና እንካፈለሉ ሓዳሽ መዓልቲ እያ። እስኪ በዚ ነገር እዚ ባህ እናበለና እግዚኣብሔር ይመስገን። ናብ ቤት እግዚኣብሔር ንኺድ ምስ በሉንስ ተሓጎስኩ ኢሉ፣ እግዚኣብሔር ይመስገን። እስኪ ብተሓጓስ ናብ ቤት ኣምላኽ ንእቶ፣ እግዚኣብሔር ይባረኽ። ንሱ እሙንን ጻድቕን ዝኾነ፣ ሃሌሉያ። ሎሙን ሎም መዓልቲ ንዓኻ ዝኸውን እውን ኣለዎ። ሓፍተይ ከምኡ ትብል ነይራ፣ እግዚኣብሔር ይመስገን። ሎም መዓልቲ ዘፈር ክዳኑ እንተተንኪፈሲ ክሓዊ እየ ከም ዝበለት፣ ሃሌሉያ። ሕጂ እውን ብልብኻ እንታይ ሒዝካ መጺኻ ኣለኻ? ሎም መዓልቲ ክረኽቦ እየ ደልየ ኣለኹ ንትብሎ ነገር እግዚኣብሔር ድልው እዩ። ድልው እዩ እግዚኣብሔር፣ ሃሌሉያ። ከምኡ ክገብር ድልው እዩ፣ እግዚኣብሔር ይመስገን፣ ሃሌሉያ። ቃሉ ከምኡ ስለ ዝብል፣ ድለዩኒ ኣነ ክትረኽቡኒ ኢኹም ስለ ዝበለ እግዚኣብሔር ይባረኽ፣ ሃሌሉያ። ኩሉ ግዜ እግዚኣብሔር ምስ ቃሉ እዩ፣ ምስ ቃሉ እዩ። እግዚኣብሔር ይባረኽ፣ ሃሌሉያ። ደልየ መፅየ ኣለኹ በልዎ፣ እግዚኣብሔር ይመስገን። ከም ዝመጻኽዎ ክምለስ ኣይደልን እየ፣ ሃሌሉያ። ነገራተይ ኣራጊፈ፣ ሃሌሉያ። ሕቶይ ኣራጊፈ፣ ዝኸብደኒ ኩሉ ኣውዲቐ ክወፅእ እየ በልዎ፣ እግዚኣብሔር ይመስገን። ጻድቕ ብእምነት እዩ ዝነብር። እስኪ ተዛረቡ፣ እግዚኣብሔር ይመስገን። ከም ዝመጻኽዎ ኣይምለስን እየ፣ ሃሌሉያ። ከም ዝነበርክዎ ኣይከውንን እየ። ራባጋያ ራማሼ ካርዳላባያ ናማሳ ኤላርዶሎቦ ጎሳ ካርዳላላባያ። ዘውፅእ ሓይሊ ኣብዚ ኣሎ፣ ሃሌሉያ። ዘውፅእ ሓይሊ ኣብዚ ኣሎ፣ እግዚኣብሔር ይመስገን። ካብ ድኻም ዘውፅእ፣ ሃሌሉያ፣ ብርታዐ ዝውስኽ ናይ እግዚኣብሔር መንፈስ ኣብ ማእከልና ኣሎ፣ እግዚኣብሔር ይባረኽ። ሃሌሉያ፣ ነመስግነካ ኣለና እግዚኣብሔር ሆይ። ሃሌሉያ፣ ንባርኸካ ኣለና እግዚኣብሔር ቅዱስ። ተመስገን ጎይታ፣ ሃሌሉያ። እንቋዕ ንስኻ ኣምላኽና ኾንካ። ሃሌሉያ። ደሊና ዘይንስእነካ ኣምላኽ። ኦ ሃሌሉያ። ኩል ግዜ ትርከበልና ኣምላኽ ተመስገን ንብለካ ኣለና። ሓደ ቃል ከንብብ፣ እግዚኣብሔር ይመስገን። ኣብ ትንቢት ኤርምያስ፣ ሶሪ፣ ኣብ ትንቢት ኢሳያስ ዘሎ 46 ካብ ቁጽሪ 3 ከንብቦ እየ። ኣቱም ቤት ያዕቆብ፣ ኣቱም ዝተረፍኩም ቤት እስራኤል ኩልኻትኩም፣ ካብ ከርሲ ጀሚርኩም ኣባይ እተጸዓንኩም፣ ኣብ ማህጸን ጀሚርኩም ከኣ ብኣይ እተጸርኩም ስምዑኒ። ክሳዕ እርግናኹም ኣነ እየ፣ ክሳዕ ትሽይቡ ድማ ክጸረኩም ኣነ ገበርኩ። ኣነ ኸኣ ክድግፈኩም እየ፣ ክጸረኩምን ከድሕንን ድማ እየ ኢሉ። እግዚኣብሔር ይመስገን። ሃሌሉያ። እዚ ኣምላኽ እዚ እዩ ዘለና። ኣሜን። ሃሌሉያ። እዚ ኣምላኽ እዚ እዩ ዘለና፣ ዝሽከም ኣምላኽ። ሃሌሉያ። ዝጾረና ኣምላኽ። ሃሌሉያ። ዘይገድፈና ዘይጥንጥነና እግዚኣብሔር ይመስገን። ሃሌሉያ። በይንና ክንከውን ከለና፣ ክንደክም ከለና፣ ኣብ ኩሉ ኩርናዓት ክንሓልፍ ከለና ዘይጥንጥነና እሙን እግዚኣብሔር ምሳና እዩ። ሃሌሉያ። ምሳና እዩ። ሃሌሉያ። ኣብ ማህፀን ከለኹ ዝፈለጥኩኻ፣ ዝመደብኩኻ፣ ዝቐደስኩኻ ዝበለ እግዚኣብሔር። ሃሌሉያ። ፈሊጡ ዘይድርቢ፣ ኣብ በረኻ ዘይድርቢ፣ ኣብ ምድረ በዳ ዘይገድፈካ እግዚኣብሔር። ሃሌሉያ። ተጸርና ኢና ብእግዚኣብሔር። ሃሌሉያ። ተሸኪምና እግዚኣብሔር። ሃሌሉያ። ብምሕረቱ ደው ኣቢልና እግዚኣብሔር ይመስገን። ሎሚ እግዚኣብሔር ኣይርስዖን እየ ክንብሎ ኢና። እግዚኣብሔር ይባረኽ። እቲ ኣባይ ትገብሮ ዘለኻ ነገር ኣይርስዖን እየ ክንብሎ ኢና። እግዚኣብሔር ይመስገን። ናይ እግዚኣብሔር ውዕለት ኣይርሳዕን ኣሕዋተይ። ሃሌሉያ። ኢየሱስ ክርስቶስ ዝሃበና። ሃሌሉያ። ብደም ዋጋ ኢየሱስ ዝተገዛእና። ሃሌሉያ። ስጋብ ሕጂ ድማ ዝሽከመናን ዝጾረናን ዘሎ እግዚኣብሔር፣ ከምኡ ድማ ተስፋ ኣትልና ስጋዕ ሽበት እርግናኹም፣ ሃሌሉያ፣ ክጸረኩምን ክደግፈኩምን እየ ዝብል ኣምላኽ። እስኪ ነዚ ኣምላኽ እዚ ክብሪ ንሃቦ። ሃሌሉያ። ክብሪ ንሃቦ። ሃሌሉያ። ክሽከመካ እየ እኮ እዩ ዝብል ዘሎ። ሃሌሉያ። ሃሌሉያ። ከድሕነካ እኮ እየ ዝብል ዘሎ። ሃሌሉያ። ተመስገን ጎይታ፣ ንባርኸካ ኣለና። ተመስገን። ሃሌሉያ። ኦ ሃሌሉያ፣ ሃሌሉያ፣ ሃሌሉያ። ኣይርስዖን እየ ካበይ ከም ዘተሳእኒ፣ ጽሩይ ተሸኪምካ ሓንጊርካ ኣሳጊርካኒ፣ ተጸረ በዳውካ እኔኹ ደው ኢለ፣ ተጸረ በዳውካ እኔኹ ደው ኢለ። ኣይርስዖን እየ ካበይ ከም ዘተኻኒ፣ ጽሩይ ተሸኪምካ ሓንጊርካ ኣሳጊርካኒ፣ ተጸረ በዳውካ እኔኹ ደው ኢለ፣ ተጸረ በዳውካ እኔኹ ደው ኢለ። ኣይርስዖን፣ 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 ኣይርስዖን። በዚሑለይ ፍቕርኻ፣ በዚሑለይ ለውሃትካ፣ በዚሑለይ ምሕረትካ፣ በዚሑለይ ሰናይካ። ኣይርስዖን እየ ካበይ ከም ዘልዓልዓኒ፣ ጾረይ ተሸኪምካ ሓንጊርካ ኣሳጊርካኒ፣ ተጸረ በዳውካ እኔኹ ደው ኢለ፣ ተጸረ በዳውካ እኔኹ ደው ኢለ። ኣይርስዖን፣ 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 ኣይርስዖን። በዚሑለይ ምሕረትካ፣ በዚሑለይ ለውሃትካ፣ በዚሑለይ ፍቕርኻ፣ በዚሑለይ ሰናይካ። ሃሌሉያ፣ ሃሌሉያ። እስኪ እንዳዘከርናዮ፣ ሃሌሉያ፣ እግዚኣብሔር ዝተሸከመና፣ እግዚኣብሔር ዝፀውረና፣ ሃሌሉያ። ዘይደክም መንኮብ ኣለዎ እግዚኣብሔር፣ ሃሌሉያ። ዘይደክም መንኮብ ኣለዎ ሓወይ፣ ሃሌሉያ። ዘይደክም መንኮብ ኣለዎ እግዚኣብሔር ዝሽከመካ፣ ሃሌሉያ። ኣይርስዖን እየ ካበይ ከም ዘልዓልካኒ፣ ጾረይ ተሸኪምካ ሓንጊርካ ኣሳጊርካኒ፣ ተጸረ በዳውካ እኔኹ ደው ኢለ፣ ተጸረ በዳውካ እኔኹ ደው ኢለ። ኣይርስዖን እየ፣ ኣይርስዖን እየ ካበይ ከም ዘልዓለኒ፣ ጾረይ ተሸኪምካ ሓንጊርካ ኣሳጊርካኒ፣ ተጸረ በዳውካ እኔኹ ደው ኢለ፣ ተጸረ በዳውካ እኔኹ ደው ኢለ። ኣይርስዖን እየ፣ ኣይርስዖን እየ ካበይ ከም ዘልዓልካኒ፣ ጾረይ ተሸኪምካ ሓንጊርካ ኣሳጊርካኒ፣ ተጸረ በዳውካ እኔኹ ደው ኢለ፣ ተጸረ በዳውካ እኔኹ ደው ኢለ። ኣይርስዖን፣ ኣይርስዖን እየ፣ ኣይርስዖን እየ፣ ኣይርስዖን እየ፣ ኣይርስዖን እየ። በዚሑለይ ምሕረትካ፣ በዚሑለይ ለውሃትካ፣ በዚሑለይ ፍቕርኻ፣ በዚሑለይ ሰናይካ፣ በዚሑለይ፣ በዚሑለይ ምሕረትካ፣ በዚሑለይ ለውሃትካ፣ በዚሑለይ ፍቕርኻ፣ በዚሑለይ ሰናይካ። ኣይርስዖን፣ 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 ኣይርስዖን። በዚሑለይ ምሕረትካ፣ በዚሑለይ ለውሃትካ፣ በዚሑለይ ፍቕርኻ፣ በዚሑለይ ሰናይካ፣ ምሕረትካ፣ በዚሑለይ ምሕረትካ፣ ለውሃትካ፣ በዚሑለይ ለውሃትካ፣ በዚሑለይ ፍቕርኻ፣ በዚሑለይ ሰናይካ፣ በዚሑለይ ምሕረትካ፣ በዚሑለይ ለውሃትካ፣ በዚሑለይ ፍቕርኻ፣ በዚሑለይ ሰናይካ። ኣይርስዖን እየ ካበይ ከም ዘልዓለኒ፣ ጾረይ ተሸኪምካ ሓንጊርካ ኣሳጊርካኒ፣ ተጸረ በዳውካ እኔኹ ደው ኢለ፣ ተጸረ በዳውካ እኔኹ ደው ኢለ። ኣይርስዖን እየ፣ ኣይርስዖን እየ ካበይ ከም ዘልዓልካኒ፣ ጾረይ ተሸኪምካ ሓንጊርካ ኣሳጊርካኒ፣ ተጸረ በዳውካ እኔኹ ደው ኢለ፣ ተጸረ በዳውካ ሰባት ኢና። ለውሃት እግዚኣብሔር ዝበዝሓልና ሰባት ኢና። ሰናይ እግዚኣብሔር ዝበዝሓልና ሰባት ኢና ኣሕዋተይ። ኣይንርስዖን ኢና። ሃሌሉያ። ኩሉ ግዜ ኢና ንዝክሮ። ሃሌሉያ። ምሕረቱ ኣይርሳዕን እዩ። ሃሌሉያ። ክብረቱ ገዲፉ፣ ሃሌሉያ፣ ክብረት ዝሃበና፣ ስም ክብረት ዝሃበና፣ ስም ውልድነት ዝሃበና ኢየሱስ። ሃሌሉያ። ክብረትካ ገዲፍካ ስም ክብረት ሂብካኒ። ጸልማተይ ገፊፍካ ብርሃንካ ሂብካኒ። ዓርዑተይ ሰቢርካ ሓራ ጌርካኒ። ብትብዓት ክነብር ገይሩኒ ፍቕርኻ። ብትብዓት ክነብር ገይሩኒ ፍቕርኻ። ክብርኻ ገዲፍካ ስም ክብረት ሂብካኒ። ጸልማተይ ገፊፍካ ብርሃንካ ሂብካኒ። ዓርዑተይ ሰቢርካ ሓራ ጌርካኒ። ብትብዓት ክነብር ገይሩኒ ፍቕርኻ። ብትብዓት ክነብር ገይሩኒ ፍቕርኻ። ኣይርስዖን እየ ካበይ ከም ዘልዓልካኒ። ጾረይ ተሸኪምካ ሓንጊርካ ኣሳጊርካኒ። ተጸይረ በዳብካ እኔኹ ደው ኢለ። ተጸይረ በዳብካ እኔኹ ደው ኢለ። ኣይርስዖን እየ ካበይ ከም ዘልዓልካኒ። ጾረይ ተሸኪምካ ሓንጊርካ ኣሳጊርካኒ። ተጸይረ በዳብካ እኔኹ ደው ኢለ። ተጸይረ በዳብካ እኔኹ ደው ኢለ። ኣይርስዖን፣ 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 ኣይርስዖን። በዚሑለይ ምሕረትካ፣ በዚሑለይ ለውሃትካ፣ በዚሑለይ ፍቕርኻ፣ በዚሑለይ ሰናይካ፣ ምሕረትካ፣ በዚሑለይ ምሕረትካ፣ በዚሑለይ ለውሃትካ፣ በዚሑለይ ፍቕርኻ፣ በዚሑለይ ሰናይካ፣ ምሕረትካ፣ በዚሑለይ ምሕረትካ፣ በዚሑለይ ለውሃትካ፣ በዚሑለይ ፍቕርኻ፣ በዚሑለይ ሰናይካ። ጼርካኒ ኣሎኻ ካብ መዓልቲ ንመዓልቲ ብምሕረትካ እናኸለልካ፣ ደው ኢለ ኣለኹ ኣብቲ ህያው ቃልካ። ኦ፣ ተተኺለ ኣለኹ ኣብቲ ህያው ቃልካ። ጼርካኒ፣ ጼርካኒ ኣሎኻ ካብ መዓልቲ ንመዓልቲ ብምሕረትካ እናኸለልካ፣ ደው ኢለ ኣለኹ ኣብቲ ህያው ቃልካ። ኦ፣ ተተኺለ ኣለኹ ኣብቲ ህያው ቃልካ። ኣይርስዖን፣ ኣጆኺ እናበልካ፣ ጸልማት ኣብ ዝኾነሉ ብርሃንካ እናብራኻ፣ ንጎቦታት ሜዳ ጌርካዮም፣ ኣሳጊርካኒ ብሩህ ጎይታ። ከምዚ ኸማኻ መን ኣሎ ንዓይ ክንዲ ኩሉ ዝኾነለይ? ከምዚ ኸማኻ መን ኣሎ ንዓይ ክንዲ ኩሉ ዝኾነለይ? ከይደክም ከይሕለል ኣጆኺ እናበልካ፣ ጸልማት ኣብ ዝኾነሉ ብርሃንካ እናብራካ፣ ንጎቦታት ሜዳ ጌርካዮ፣ ኣሳጊርካኒ ብሩህ ጎይታ። ከምዚ ኸማኻ መን ኣሎ ንዓይ ክንዲ ኩሉ ዝኾነለይ? ከምዚ ኸማኻ መን ኣሎ ንዓይ ክንዲ ኩሉ ዝኾነለይ? ኣይርስዖን፣ ኣይርስዖን እቲ ፍቕርኻ፣ ኣይርስዖን፣ ኣይርስዖን እቲ ምሕረትካ፣ ኣይርስዖን፣ ኣይርስዖን፣ ኣይርስዖን እቲ ሓልዮትካ፣ ኣይርስዖን፣ ኣይርስዖን፣ ኣይርስዖን እቲ ውስነትካ። ሃሌሉያ፣ ሃሌሉያ። ኣይንርስዖን ኢና። ሃሌሉያ። ተሸከመና ኣምላኽ ኣይንርስዖን ኢና። ሕጂ እውን ዝሽከመና ዘሎ፣ ዝጾረና ዘሎ። ሃሌሉያ። ውዕለቱ ኣይንርስዖን ኢና። እግዚኣብሔር ይባረኽ። ሃሌሉያ። ተመስገን። ሃሌሉያ። ክሳብ ሽበት፣ ክሳብ እርግናይ ትሽከመኒ ኣምላኸይ፣ ይኣምነካየ ምሉእ ዘመነይ፣ ሓዚልካ ሓንጊርካ ከም ተሳግረኒ፣ ናብ መፈጸምታ ተብጽሓኒ። እሙን ኢኻ፣ እሙን ኢኻ ጀማሪ እምነተይ፣ ኣይጠርጥረካን ምሉእ ዘመነይ። እሙን ኢኻ፣ እሙን ኢኻ ጀማሪ እምነተይ፣ ኣይጠርጥረካን ምሉእ ዘመነይ። ክሳብ ሽበት፣ ክሳብ ሽበት፣ ክሳብ እርግናይ ክሽከመኒ ኣምላኸይ፣ ይኣምነካየ ምሉእ ዘመነይ፣ ሓዚልካ ሓንጊርካ ከም ተሻግረኒ፣ ናብ መፈጸምታ ከም ተብጽሓኒ። እሙን ኢኻ ጀማሪ እምነተይ፣ ኣይጥርጥረካ ምሉእ ዘመነይ። ኣባ፣ ኣባ ዘብል ዕልካ በጺሑኒ፣ ኧረ ግሩም ርስቲ መጺኡኒ። ኣየ ክንደይ ተዓዲለ፣ ተዓዲለ፣ እግዚኣብሔር ኮይንካ ርስተይ። ኣየ ክንደይ ተዓዊተ፣ ተዓዊተ፣ እግዚኣብሔር ኮይንካ ርስተይ። ኣባ ዘብል፣ ኣባ ዘብል ዕጫ በጺሑኒ። ኧረ ግሩም ርስቲ መጺኡኒ። ኣየ ክንደይ ተዓዲለ፣ ተዓዲለ፣ እግዚኣብሔር ኮይንካ ምሕረት ኣምላኸይ በዚሑለይ፣ ሳልን ምሕረቱ ይስዕባኒ፣ ሳልን ምሕረቱ ይስዕባኒ። ኣየ ክንደይ ተዓዲለ፣ ኣየ ክንደይ ተዓዲለ፣ ኣየ ክንደይ ተዓዲለ፣ ኣየ ክንደይ ተዓዲለ፣ ምሕረት ኣምላኸይ በዚሑለይ፣ ምሕረት ኣምላኸይ በዚሑለይ፣ ሳልን ምሕረቱ ይስዕባኒ፣ ሳልን ምሕረቱ ይስዕባኒ። ኣየ ክንደይ የሱሰይ ተዓዲለ፣ ኣየ ክንደይ ተዓዲለ፣ ኣየ ክንደይ ተዓዲለ፣ ኣየ ክንደይ ተዓዲለ፣ ምሕረት ኣምላኸይ በዚሑለይ፣ ምሕረት ኣምላኸይ በዚሑለይ፣ ሳህሉን ምሕረቱ ይስዕባኒ፣ ሳህሉን ምሕረቱ ይስዕባኒ። ምሕረትካዩ ዘንብረኒ ዘሎ፣ ምሕረትካዩ ዘንብረኒ ዘሎ፣ ኣብ ቤትካ ምንባረይ ምሕረትካዩ በዚሑለይ፣ ኣብ ቤትካ ምንባረይ ምሕረትካዩ በዚሑለይ። ኣየ ክንደይ ተዓዲለ፣ ኣየ ክንደይ ተዓዲለ፣ ኣየ ክንደይ ተዓዲለ፣ ኣየ ክንደይ ተዓዲለ፣ ምሕረት ኣምላኸይ በዚሑለይ፣ ምሕረት ኣምላኸይ በዚሑለይ፣ ሳህሉን ምሕረቱ ይስዕባኒ፣ ሳህሉን ምሕረቱ ይስዕባኒ፣ ሳህሉን ምሕረቱ ይስዕባኒ፣ ሳህሉን ምሕረቱ ይስዕባኒ። ኣይዓገብኩን፣ ኣነ ዓገብኩን፣ ኣይዓገብኩን፣ ኣነ ዓገብኩን፣ ኣይዓገብኩን፣ ኣነ ዓገብኩን፣ ኣይዓገብኩን፣ ኣነ ዓገብኩን። ስሌኻ ኣውርየ ተዛሪበ ዘሚረ ወዲሰ፣ ኣነ ዓገብኩን፣ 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 ኣነ ዓገብኩን። ስሌኻ ኣውርየ ተዛሪበ ዘሚረ ወዲሰ፣ ኣነ ዓገብኩን፣ ኣነ ዓገብኩን፣ ኣነ ዓገብኩን፣ ኣነ ዓገብኩን፣ ኣነ ዓገብኩን። ሃሌሉያ፣ ሃሌሉያ። ሃሌሉያ። ኣነ ዓገብኩን፣ ኣነ ዓገብኩን፣ ኣነ ዓገብኩን፣ ኣነ ዓገብኩን፣ ኣነ ዓገብኩን፣ ኣነ ዓገብኩን። ስሌኻ ኣውርየ ተዛሪበ ዘ ዘሚርና ነጊርና ኣይውዳእን እዩ። ሃሌሉያ። ኣብ ጸጽባሕ ስለ ዝኾነ ሓድሽ ምሕረቱ፣ ሓድሽ ፍቕሩ፣ ሓድሽ ለውሃቱ ስለ ዝኾነ። ሃሌሉያ። ቃላት የብልናን ኣሕዋተይ። እስኪ ክብሪ ንሃቦ። ሃሌሉያ። ሃሌሉያ። እቲ ዝተገበረሉ። ሃሌሉያ። ምስጋና ንዑ። ኣብ መቕደሱ ይእቶ እስኪ ወስኹሉ። ሃሌሉያ። ካብኡ ንላዕሊ። ሃሌሉያ። ካብኡ ንላዕሊ ብቃላት ክትገልጽዎ ዘይትኽእሉ። ሃሌሉያ። ኢየሱስ ጎይታ እዩ። ኣሜን። ሕጂ ድማ መሊስና ክነምልኾ ኢና። እግዚኣብሔር ይባረኽ። ነዚ ኣምላኽ እዚ ኣይንዓግብን ኢና። እግዚኣብሔር ይመስገን። ዘሚርና፣ ወዲስና፣ በቲ ዓቕምና ኢና ንዝምረሉ ዘለና። እግዚኣብሔር ይባረኽ። ሃሌሉያ። ሕጂ ድማ ከኣሊ ክንብሎ ኢና። እግዚኣብሔር ይመስገን። ኣሜን። ሎማዓንቲ ኣብ ህይወተይ፣ ኣብ ህይወትካ ከኣሊ እዩ። ኣሜን። ሃሌሉያ። እቲ ከኣሊ ዝኾነ ኣምላኽ፣ ንዑ ዝጨንቆ ዘየለ። ሃሌሉያ። ቋሕሰም ዝኾነ ነገራት ንዕኡ። ሃሌሉያ። ኣብ ቅድሚኡ ኩሉ ንዑ እንታይ እዩ? ቀሊል እዩ። እግዚኣብሔር ይመስገን። ኣሜን። ሃሌሉያ። ከኣሊ ክንብሎ ኢና፣ ንዕኡ ድማ ክነመስግኖ ኢና። እግዚኣብሔር ይመስገን። ሃሌሉያ። ተመስገን። ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ። ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ። ከኣሊ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ። ትኽእል፣ ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ። ከኣልነትካ እውጆ ኣለኹ፣ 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 ከኣልነትካ እውጆ ኣለኹ። ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ። ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ። ከኣልነትካ እውጆ ኣለኹ፣ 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 ከኣልነትካ እውጆ ኣለኹ። ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ። ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ። ኣብቲ ዘይከኣል፣ ኣብቲ ዘይከኣል ትኽእል ኢኻ ኢለ ብእምነት ደው ኢለ፣ ቃልካ ተኣሚነ፣ ቃልካ ተኣሚነ፣ ኣሰራርሓኻ ኣደኒቕካኒ ኢኻ፣ ኣኽራናት ዘሊልካ ደበኽ ኢልካለይ ኢኻ፣ ደበኽ ኢልካለይ ኢኻ። ኣብቲ ዘይከኣል ትኽእል ኢኻ ኢለ ብእምነት ደው ኢለ፣ ንቓልካ ኣሚነ፣ ንቓልካ ደበኽ ኢልካለይ፣ ኣብቲ ዘይከኣል ትኽእል ኢኻ ኢለ። ኣውጅዎ እስኪ፣ ሃሌሉያ። ብእምነት ደው ኢለ፣ እሰይ። ንቓልካ ኣሚነ፣ የሱሰይ፣ ንቓልካ ኣሚነ። ኣሰራርሓኻ፣ በሰራርሓኻ፣ የሱስ፣ ኣገሪምካኒ ኢኻ፣ ኣኽራናት ዘሊልካ፣ ደበኽ ኢልካለይ ኢኻ፣ ደበኽ ኢልካለይ ኢኻ። ከኣሊ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ። ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ። ከኣልነትካ እውጆ ኣለኹ። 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 ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ። ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ። ከኣልነትካ እውጆ ኣለኹ፣ ከኣልነትካ እውጆ ኣለኹ፣ ከኣልነትካ እውጆ ኣለኹ፣ ኣውጅ። ከኣልነትካ እውጆ ኣለኹ፣ ከኣልነትካ እውጆ ኣለኹ፣ ከኣልነትካ እውጆ ኣለኹ፣ ከኣልነትካ እውጆ ኣለኹ። ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ። ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ። መን ዘይግዛኣካ፣ መን ዘይምብርከኸልካ፣ ድምፅኻ ሰሚዑ መን ዘይፈርሓካ፣ መን ዘይቀጥቀጠልካ፣ መን መስርዑ ሒዙ ቃልካ ተኣዚዙ ይቕጽል ዑደቱ ፍጥረት ብምልኡ፣ ፍጥረት ብምልኡ። መን ዘይግዛኣካ፣ መን ዘይግዛኣካ፣ መን ዘይብርከኸልካ፣ ድምፅኻ ሰሚዑ መን ዘይፈርሓካ፣ መን ዘይቀጥቀጠልካ፣ መስርዑ፣ መን መስርዑ ሒዙ ቃልካ ተኣዚዙ ይቕጽል ዑደቱ ፍጥረት ብምልኡ፣ ፍጥረት ብምልኡ። ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ። ትኽእል፣ ትኽእል ኣምላኽ ኢኻ፣ የሱሰይ። ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ። ከኣልነትካ እውጅ ኣለኹ፣ ኣውጅ። ከኣልነትካ እውጅ ኣለኹ፣ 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 ከኣልነትካ እውጅ ኣለኹ። ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ። ኩሉ ኣብ ትሕቲ እግርኻ፣ ኩሉ ኣብ ትሕቲ ግዝኣትካ፣ ኩሉ ኣብ ትሕቲ ስልጣንካ፣ ኩሉ ኣብ ትሕቲ ምልክኻ፣ ኩሉ ኣብ ትሕቲ እግርኻ፣ ኩሉ ኣብ ትሕቲ ግዝኣትካ፣ ኩሉ ስልጣንካ፣ ኩሉ ኣብ ትሕቲ ምልክኻ፣ ኩሉ ኣብ ትሕቲ እግርኻ፣ ኩሉ ኣብ ትሕቲ ትእዛዝካ፣ ኩሉ ኣብ ትሕቲ ስልጣንካ፣ ኩሉ ኣብ ትሕቲ ምልክኻ። እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? ነገር ኩሉ ኣብ ቅድሜኻ ቀሊል፣ ቀሊል፣ ቀሊል። ነገር ኩሉ ኣብ ቅድሜኻ ቀሊል። ነገር ኩሉ ኣብ ቅድሜኻ ቀሊል፣ ቀሊል፣ ቀሊል። ነገር ኩሉ ኣብ ቅድሜኻ ቀሊል። እዚ ዘይክኣል ኦሮማይ ዝተባህለ ዘይስገር ዓቢ ቀላይ፣ ኣነ ግና ሰጊረዮ ኣምላኸይሲ ኣይጨንቆ። ኩሉ ቤዱ ኣሚኖዮ፣ ኩሉ ቤዱ፣ ኩሉ ቤዱ፣ ኩሉ ቤዱ፣ ኮታ ቤዱ ኣቢዶዮ፣ ኮታ ቤዶ፣ ኣቢዶዮ፣ ኮታ ቤዶ፣ ኣቢዶዮ፣ ኮታ ቤዶ፣ ኣቢዶዮ። እዚ ዘይክኣል ኦሮማይ ዝተባህለ ዘይስገር ዓቢ ቀላይ፣ ኣነ ግና ሰጊረዮ ኣምላኸይሲ ኣይጨንቆ። ኩሉ ቤዱ ኣቢዶዮ፣ ኩሉ ቤዱ፣ ኩሉ ቤዱ፣ ኩሉ ቤዱ፣ ኮታ ቤዱ፣ ኮታ ቤዱ፣ ኮታ ቤዱ፣ ኣቢዶዮ፣ ኮታ ቤዱ፣ ኣቢዶዮ። እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? ነገር ኩሉ ኣብ ቅድሜኻ ቀሊል፣ ቀሊል፣ ቀሊል። ነገር ኩሉ ኣብ ቅድሜኻ ቀሊል። ነገር ኩሉ ኣብ ቅድሜኻ ቀሊል፣ ቀሊል፣ ቀሊል። ነገር ኩሉ ኣብ ቅድሜኻ ቀሊል። ካብ ሓዊ ምምንዛዕ ናትካዩ፣ ካብ ሞት ምትራፍ ናትካዩ። ነፍሰይሲ ሪኣትካ ገለካ ዘጨንቀካ፣ ስለዚያ ተኽብረካ፣ ስለዚያ ተኽብረካ፣ ስለዚያ ተምልኸካ፣ ስለዚያ ተምልኸካ፣ ስለዝውን ተምልኸካ፣ ስለዝውን ተምልኸካ። ኣብ ሓዊ ምምንዛዕ ናትካዩ፣ ካብ ሞት ምትራፍ ናትካዩ። ነፍሰይሲ ሪኣትካ ገለካ ዘጨንቀካ፣ ስለዚያ ተምልኸካ፣ ስለዚያ፣ ስለዝውን ተኽብረካ፣ ስለዝውን ተምልኸካ። እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? ነገር ኩሉ ኣብ ቅድሜኻ ቀሊል፣ ቀሊል። ኣይበል ገጽካ ክወት ድምጽኻ እውን ብዕጋበ ብሳላኻ ኣለኹ ብህይወት ብሳላኻ ኣለኹ ብህይወት ብሳላኻ ኣለኹ ብህይወት ብሳላኻ ኣለኹ ብህይወት። እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? ነገር ኩሉ ኣብ ቅድሜኻ ቀሊል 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 ነገር ኩሉ ኣብ ቅድሜኻ ቀሊል ነገር ኩሉ ኣብ ቅድሜኻ ቀሊል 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 ነገር ኩሉ ኣብ ቅድሜኻ ቀሊል። ኣይናወጽን ነገራት ኣይሊ ማዕበል እንተኾነ ንስኻ ጸጥ ተብል ኣይግረምን ነገራት ኣይሊ ጸግዒ እንተመጸ የሱሰይ ምሳሌ። ኣይናወጽን ኣይናወጽን ነገራት ኣይሊ ማዕበል እንተኾነ ንስኻ ጸጥ ተብል ኣይጭነቕን ነገራት ኣይሊ ጸድፊ እንተኾነ የሱሰይ መሳሊ። ኣማኑኤል ኣሎ ኣሎ ውሽጠይ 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 ኣማኑኤል ኣሎ ኣሎ ውሽጠይ። ተጣሓሲ ይጥሕስ ቅድመይ ተጣሓሲቴ ተጣሓሲሎ ኣባይ ተጣሓሲ ተጣሓሲሎ ኣባይ ተጣሓሲቴ ተጣሓሲ ቅድመይ ተጣሓሲቴ ተጣሓሲሎ ኣባይ ኣማኑኤል ኣሎ ኣሎ ውሽጠይ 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 ኣማኑኤል ኣሎ ኣሎ ውሽጠይ። ተጣሓሲ ይጥሕስ ቀቅድመይ ተጣሓሲቴ ተሓስሎ ኣባይ ተጣሓሲ ይጥሕስ ቀቅድመይ ተጣሓሲቴ ተሓስሎ ኣባይ ኣማኑኤል ኣሎ ኣሎ ውሽጠይ ኣማኑኤል ኣሎ ኣሎ ውሽጠይ ኣማኑኤል ኣሎ ኣሎ ውሽጠይ ኣማኑኤል ኣሎ ኣሎ ውሽጠይ። ተጣሓሲ ይጥሕስ ቀቅድመይ ተጣሓሲቴ ተሓስሎ ኣባይ ተጣሓሲ ይጥሕስ ቀቅድመይ ተጣሓሲቴ ተሓስሎ ኣባይ ኣማኑኤል ኣሎ ኣሎ ውሽጠይ ኣሎ ኣሎ ውሽጠይ ተጣሓሲ ኣሎ ኣሎ ውሽጠይ ኣማኑኤል ኣሎ ኣሎ ውሽጠይ ተጣሓሲ ይጥሕስ ቀቅድመይ ተጣሓሲቴ ተሓስሎ ኣባይ ተጣሓሲ ይጥሕስ ቀቅድመይ ተጣሓሲቴ ተሓስሎ ኣባይ። ናትካየ ኣነ ናትካየ ናትካየ ኣነ ናትካየ ናትካየ ኣነ ናትካየ ኩሉ ግዜ ኣነ ናትካየ ናትካየ ኣነ ናትካየ ናትካየ ኣነ ናትካየ ናትካየ ኣነ ናትካየ ንዘለኣለም ኣነ ናትካየ ናትካየ ኣነ ናትካየ ናትካየ ኣነ ናትካየ ናትካየ ኣነ ናትካየ ንዘለኣለም ኣነ ናትካየ ዓዲግካኒ ኣነ ናትካየ ኣድሒንካኒ ኣነ ናትካየ ገዚእካኒ ኣነ ናትካየ ወኒንካኒ ኣነ ናትካየ ኣድሒንካኒ ኣነ ናትካየ ዓዲግካኒ ኣነ ናትካየ ገዚእካኒ ኣነ ናትካየ ወኒንካኒ ኣነ ናትካየ ናትካየ ኣነ ናትካየ ናትካየ ኣነ ናትካየ ናትካየ ኣነ ናትካየ ኩሉ ግዜ ኣነ ናትካየ ናትካየ ኣነ ናትካየ ንዘለኣለም ኣነ ናትካየ ናትካየ ኣነ ናትካየ ናትካየ ኣነ ናትካየ ናትካየ ኣነ ናትካየ ኩሉ ግዜ ኣነ ናትካየ ኣድሒንካኒ ኣነ ናትካየ ዓዲግካኒ ኣነ ናትካየ ገዚእካኒ ኣነ ናትካየ ወኒንካኒ ኣነ ናትካየ ኣድሒንካኒ ኣነ ናትካየ ዓዲግካኒ ኣነ ናትካየ ገዚእካኒ ኣነ ናትካየ ወኒንካኒ ኣነ ናትካየ ናትካየ ንዘለኣለም ኣነ ናትካየ፣ ናትካየ፣ ኣነ ናትካየ፣ ናትካየ፣ ኣነ ናትካየ፣ ኢየሱስ ናትካየ፣ ኣነ ናትካየ፣ ንዘለኣለም ኣነ ናትካየ፣ ናትካየ፣ ኣነ ናትካየ፣ ኩሉ ግዜ ኣነ ናትካየ። ናትካ ብምዃነይ፣ ውሉድካ ብምዃነይ፣ ሰላም ረኺበ፣ ቅሳነት ረኺበ፣ ዕረፍቲ ረኺበ። ናትካ ብምዃነይ፣ ውሉድካ ብምዃነይ፣ ሰላም ረኺበ፣ ቅሳነት ረኺበ፣ ዕረፍቲ ረኺበ። ናትካ ብምዃነይ፣ ውሉድካ ብምዃነይ፣ ሰላም ረኺበ፣ ቅሳነት ረኺበ፣ ዕረፍቲ ረኺበ። ናትካየ፣ ኣነ ናትካየ፣ ናትካየ፣ ኣነ ናትካየ፣ ናትካየ፣ ኣነ ናትካየ፣ ኩሉ ግዜ ኣነ ናትካየ፣ ናትካየ፣ ኣነ ናትካየ፣ ንዘለኣለም ኣነ ናትካየ፣ ናትካየ፣ ኣነ ናትካየ፣ ናትካየ፣ ኣነ ናትካየ፣ ናትካየ፣ ኣነ ናትካየ፣ ኩሉ ግዜ ኣነ ናትካየ፣ ናትካየ፣ ኣነ ናትካየ፣ ንዘለኣለም ውሉድካ ብምዃነይ፣ ውሉድካ ብምዃነይ፣ ሰላም ረኺበ፣ ቅሳነት ረኺበ፣ ዕረፍቲ ረኺበ። ናትካ ብምዃነይ፣ ውሉድካ ብምዃነይ፣ ሰላም ረኺበ፣ ቅሳነት ረኺበ፣ ዕረፍቲ ረኺበ። ሃሌሉያ፣ ሃሌሉያ። እንቋዕ ናትካ ኾንና የሱስ፣ እንቋዕ ናትካ ኾንና ኣባየ። ሃሌሉያ። ሃሌሉያ፣ ሃሌሉያ። ናትካየ፣ ኣነ ናትካየ፣ ናትካየ፣ ኣነ ናትካየ፣ ናትካየ፣ ኣነ ናትካየ፣ ኩሉ ግዜ ኣነ ናትካየ፣ ናትካየ፣ ኣነ ናትካየ፣ ንዘለኣለም ኣነ ናትካየ፣ ናትካየ፣ ኣነ ናትካየ፣ ናትካየ፣ ኣነ ናትካየ፣ ናትካየ፣ ኣነ ናትካየ፣ ኩሉ ግዜ ኣነ ናትካየ፣ ናትካየ፣ ኣነ ናትካየ፣ ንዘለኣለም ኣነ ናትካየ፣ ናትካየ፣ ኣነ ናትካየ፣ ናትካየ፣ ኣነ ናትካየ፣ ናትካየ፣ ኣነ ናትካየ፣ ኩሉ ግዜ ኣነ ናትካየ፣ ናትካየ፣ ኣነ ናትካየ፣ ንዘለኣለም ኣነ ናትካየ፣ ናትካየ፣ ኣነ ናትካየ፣ ናትካየ፣ ኣነ ናትካየ፣ ናትካየ፣ ኣነ ናትካየ፣ ንዘለኣለም ኣነ ናትካየ። ሃሌሉያ፣ ሃሌሉያ። ክብሪ ንህበካ ኣለና። ኣምልኾ፣ ስግደት፣ ዕቤት፣ ክብሪ ኩሉ ንዓኻ ተጠቕሊሉ ይኹን ኣባየ። ሃሌሉያ፣ ሃሌሉያ። ውሉድካ ስለ ዝገበርካና፣ ሃሌሉያ፣ ሃሌሉያ። ወረሲ ስለ ዝገበርካና፣ ሃሌሉያ። ተመስገን ኣባ። ኦ ራባጋያ ላባርዳና ማሸለቦ ሰካይ። ሃሌሉያ፣ ክብሪ ንዓኻ ይኹን። ጎይታ ይባርኩም። ቅዱስ፣ ቅዱስ፣ ቅዱስ ዘለዓለማዊ ኣምላኽና፣ ደጊምና ንባርኸካን ነመስግነካን ኣለና። እግዚኣብሔር ኣምላኽ፣ ንስኻ ዓቢ ኣምላኽ ኢኻ። ተመስጊንካ እግዚኣብሔር ኣቦ፣ ዘይትጽገብ ኣምላኽ። ንዘለዓለም እግዚኣብሔር ክነመስግነካ ክንነብር እግዚኣብሔር ዕድል ስለ ዝሃብካና ነመስግነካ ኣለና። ምሕረትካ ስለ ዝበዝሃልና ተመስገን። እዚ ዕድል እዚ እግዚኣብሔር ኣቦ ዕጫ፣ ክቡር ዕጫ ስለ ዝሃብካና ነመስግነካ ኣለና። እግዚኣብሔር ምሉእ ውህበት፣ ጽቡቕ ውህበት፣ ካብቲ ለውጢ ወይስ ምምልላስ ጽላሎት ዘይብሉ ኣቦ ብርሃናት ስለ ዝኾነ፣ እግዚኣብሔር ካባኻ ዝረኸብናዮ ብርሃን ስለ ዝኾነ፣ ኩሉ ተመስገን። ነመስግነካ ኣለና ስለቲ ዘይውዳእ ምሕረትካ፣ ስለቲ ዘይውዳእ ፍቕርኻ ተመስገን። ሕጂ እውን እግዚኣብሔር ኣቦ ብምሃብ ክነምልኸካ ስለ ዝደገፍካና ነመስግነካ ኣለና። እግዚኣብሔር ኣቦ፣ ሎሚ እውን እግዚኣብሔር ዝወሃብ ሂብካና፣ እግዚኣብሔር ክነምልኸካ በዚ እውን ዕድል ስለ ዝሃብካና ተመስገን። እግዚኣብሔር ኣቦ፣ ሎም መዓልቲ ንዝወሃብ ዘይብሎም ድማ ካብቲ ዘይውዳእ ናይ ምሕረት ኢድካ እግዚኣብሔር ስለ ትህቦም ተመስገን። ስለ ኩሉ ነገር ተባረኽ። ዝተረፈ ግዜና ኩሉ ንስኻ ተረከብ። ብሽም የሱስ ክርስቶስ ስም፣ ኣሜን። ክብሪ ንኣምላኽ ይኹን። መጽሓፍ ቅዱስ ክዛረብ ከሎ፣ ኣብ ምድሪ ዘለዉ ቅዱሳን ክቡራን እዮም። ኣሜን። ኣብ ምድሪ ዘለዉ ቅዱሳን እንታይ ኢሉ? ክቡራን እዮም ኢሉ። ኣምላኽ ይመስገን። ዳዊት ክዛረብ ከሎ፣ ባህገይ ኩሉ ኸኣ ኣባታቶም እዩ ዘሎ በልኩ ኢሉ። ኣምላኽ ይመስገን። ኣሜን። እቲ ብጎንኹም ዘሎ እስከ ንስኻ ክቡር ኢኻ በልዎ። የስ፣ ንስኻ ክቡር ኢኻ በልዎ። ኣምላኽ ይመስገን። ውህበተይ ኢኻ፣ ህያበይ ኢኻ፣ ክቡር ኢኻ በልዎ። ኣምላኽ ይመስገን። ኣብ ኣዒንቲ እግዚኣብሔር ክቡር ኢኻ በልዎ። ክብሪ ንኣምላኽ ይኹን። ሓደ ሓደ ግዜ እቲ መጽሓፍ ቅዱስ ስሌና ዝተጻሕፈ ነገር ክንሓስቦ ከለና ሲ ይኸብደና። ማለት ንርእስና ንፈልጣ፣ ድኻምና ንፈልጥ፣ ዓቕምና ንፈልጥ፣ ኩነታትና ንፈልጥ ሰባት ስለ ዝኾንና፣ ብሓንቲ ትድሕን ነፍስስ ኣብ ሰማይ ዓቢ ሓጎስ ይኸውን ክብለና ከሎ መጽሓፍ ቅዱስ፣ ኣነስ መን ኮይነ ኣብ ሰማይ ክዝከር ንብል። ንስኻ ዳ ምንም ኣይኮንካን፣ ኣነ ምንም ኣይኮንኩን። ተኸፍለልና ዋጋ ግን ክቡር እዩ። ኣሜን ኣሜን ዶ ክሰምዕ? እቲ ዝሞተልና ጎይታ ግን ክቡር እዩ። ሃሌሉያ። ክርስቶስ ግን ኣባና ተስፋ ክብሪ እዩ። ክብሪ ንኣምላኽ ይኹን። ስለዚ ጻማ ነፍሱ ዝርእየሉ ግዜ ስለ ዝኾነ ኣብ ሰማያት እንታይ ዝኸውን ማለት እዩ? ሓጎስ ዝኸውን። ኣሜን። ክብሪ ንኣምላኽ ይኹን። ስለዚ ከምኡ እዩ እቲ ሪያሊቲ ማለት እዩ። ኣምላኽ ይመስገን። ዳዊት ኣብ መዝሙር 32 ኣበስኡ እተሓድገሉ፣ ሓጢኣቱ እተሰወረሉ ሰብ ብፁዕ እዩ። ከምኡ ዝበሃለሉ ዘመን እኮ ኣይኮነን። ነንግዜ መስዋእቲ እናገበርካ፣ ነንግዜ ኣብ ቅድሚ እግዚኣብሔር ንኽትቀርብ ብብዙሕ ፍርሃት፣ ብብዙሕ ራዕዲ ኣብ ዝነበረሉ ግዜ፣ ዳዊት ግን ብመንፈስ ኮይኑ ይብል ኣሎ። ኣምላኽ መስገን፣ ኣብቲ ናይ ሓድሽ ኪዳን መንፈስ ኣትዩ፣ ኣበስኡ እተሓድገሉ፣ ሓጢኣቱ እተሰወረሉ ሰብ ብፁዕ እዩ። ኣሜን። እግዚኣብሔር በደሉ ዘይጽብጽበሉ፣ ኣብ መንፈስ እውን ልግሚ ዘይብሉ ሰብ ብፁዕ እዩ። ብፁዓን ኢኹም። ኣሜን። ክብሪ ንኣምላኽ ይኹን። ድሕሪኡ ትሕት ኢሉ፣ ደጊ ዘበለ ኩሉ ብእትርከበላ ግዜ ይጽውዓካ ኢሉ። ኣምላኽ መስገን፣ ይልምነካ ኢሉ። ብሓቂ ብርቱዕ ውሒዝ እንተመጸ እውን ኣይክበጽሖን እዩ። ሃሌሉያ። እግዚኣብሔር ስታንዳርድ የንብር እዩ። ኣምላኽ መስገን። ኣሜን። ኣሜን ዶ ክስምዕ? ክንደይ ማዕበላት ዘይመጸ፣ ክንደይ መሸንቦታት ዘይሓለፈ፣ ክንደይ ድነሞት ዘይሓለፍና፣ ክብሪ ንኣምላኽ ይኹን። ግና ኸ ኣምላኽ ዘይፈቐዶ ነገር ኣብ ህይወትካ እንታይ ይኾን እዩ? ነበር ኣይከውን እዩ። ክብሪ ንኣምላኽ ይኹን። ኣሜን። ገደብ ይገብር እዩ እግዚኣብሔር። ብርቱዕ ውሕጅ እንተመጸ እንታይ ይገብረን እዩ? ኣይክበጽሖን ኢሉ። ኣምላኽ ይመስገን። ሃሌሉያ። ከመይሲ የዒንቲ እግዚኣብሔር ኣብቶም ዝፈርህዎ ስለ ዝኾነ። ኣሜን። የስ፣ ናብቶም ምሕረቱ ዝጻበዩ፣ ኣብ ምሕረቱ ተስፋ ዝገብሩ ኩሉ ግዜ የዒንቲ እግዚኣብሔር እንታይ ምስ ኮነን? ምስ ተተኽላ እየን። ክብሪ ንኣምላኽ ይኹን። ብኣምላኽ ምሕረት ዝረኸብና ህዝቢ ኢና። ክብሪ ንኣምላኽ ይኹን። ኣሜን። ሃሌሉያ። የሱስ ጎይታ እዩ። ሎምን እቲ ካልኣይ መዓልቲ ናይቲ ኮንፈረንስና ክንቅጽል ኢና ማለት እዩ። ኣምላኽ ይመስገን። ትማሊ we had a wonderful time፣ ብጣዕሚ ግሩም ዝኾነ ግዜ ነይርና። እንፈትዎም፣ ነፍቅሮም፣ ከዓ ነኽብሮም ኣሕዋትና ኣብ መንጎና ኣለዉ። ሎሚ እውን ክንቅጽል ኢና በቲ ዝነበረ መንፈስ ማለት እዩ። እግዚኣብሔር ይመስገን። እግዚኣብሔር ከዓ ዝሓሸ ነገር ኣለዎ። ኣሜን። ሓንቲ መዓልቲ ነታ ካልኣይቲ መዓልቲ ፍልጠት ትሕልፈላ፣ ሓንቲ መዓልቲ ከዓ ነታ ሓንቲ መዓልቲ ትዛንያ፣ እንዳወሰኸት እያ ትኸይድ። ኣሜን። ኣሜን ዶ ክሰምዕ? ክብሪ ንኣምላኽ ይኹን። እስኪ ናይ እግዚኣብሔር ጸጋ ሎማዓንቲ ክረኽበኒ እዩ፣ ክገዝኣኒ እዩ፣ ክመልከኒ እዩ፣ ከውፅኣኒ እዩ ትብሉ ሰባት ክብሪ ንኣምላኽ ይኹን። ኣእዳውኩም ላዕሊ ሃብሉ። ሃሌሉያ። ይኽእል እዩ። ኣሜን። ይገብር እዩ። ኣሜን። ይሰርሕ እዩ። ክብሪ ንሽሙ ይኹን። የስ፣ ከም መጠን እቲ ጽምኣትና እንታይ ዝብል ኣበሃህላ ኣሎ? ፈረስ ናብ ማይ ተውርዶ ኣይኮነን? ኣብ መንጊግካ ግን እንታይ ትገብሮን ኢኻ? ኣይተስትዮን ኢኻ። ስለዚ ካብ ዋሓዚ ባህትኡ ከጽግበና እግዚኣብሔር ማዩ ለቒቕልና ኣሎ፣ ፈንዩልና ኣሎ። ኣምላኽ ይመስገን። ከም መጠን ጽምኣትና ከዓ ክንወስድ ኢና። ኣሜን። ኣሜን ዶ ክሰምዕ? እግዚኣብሔር ይባርኩም። ኣፍቅረኩም እየ። ነቢ ምስጉን ናብዚ ክዕድሞ እየ። እተን ባህታ ጽባሕ ክህልወና እዩ። ሎማዓንቲ ቀጥታ ናብ ቃል እግዚኣብሔር ክንከይድና ማለት እግዚኣብሔር ይመስገን። ብኡ ኣቢልና እውን ናብቲ ዝቕጽል መደባትና ክንከይድና ማለት እዩ። ሃሌሉያ። ክብሪ ንኣምላኽ ይኹን። እስኪ ነፍቅረካ ኢና በሎ። የስ፣ ነፍቅረካ ኢና በሎ። ኣምላኽ ይመስገን። ሃሌሉያ። እታ ዝበለጸት እዮም ሂቦምኻ ዘለዉ ማለት እዩ። ሕራይ፣ እግዚኣብሔር ይመስገን። ሰላም ንዓኻትኩም ይኹን። ከመይ ኣለኹም? እግዚኣብሔር ዝተመስገነ ይኹን። ከመይ ሓዲርና? ኩሉ ሰላም ድዩ? ነጥቓኻ ደሎ ኩሉ ሰላም ይበልዎ። ጎይታ ይባረኽ። ሃሌሉያ። ክብሪ ንኣምላኽ ይኹን። እግዚኣብሔር እሙን ኣምላኽ እዩ። ሕጂ እውን ሰላም እዩ። ሃሌሉያ። ሃሌሉያ። እግዚኣብሔር ዝተመስገነ ይኹን። ትማሊ ጽቡቕ ግዜ እግዚኣብሔር ሂብና፣ ካብ ቃሉ፣ ካብኡ ሓሊፉ ድማ ብመንፈሱ በረኸቱ ብልዕሌና እግዚኣብሔር ይመስገን ዘፍሰሰ እግዚኣብሔር ስሙ ይባረኽ። ሃሌሉያ። እግዚኣብሔር ዝተመስገነ ይኹን። ኣሜን። እስኪ ክሰምዕ። እግዚኣብሔር ይባረኽ። ሃሌሉያ። ከሓኒ ኩሉ የሱስ እንከሎ ደሓን ኩሉ፣ እስኪ በሉ። የሱስ እንከሎ ደሓን ኩሉ የሱስ እንከሎ ደሓን የለን ብዝብልዎ ኣይንሰናበድን፣ ናይ እስራኤል ኣምላኽ ኣሎ ኣይተለወጠን። የለን ብዝብልዎ ኣይንሰናበድን፣ ናይ እስራኤል ኣምላኽ ኣሎ ኣይተለወጠን። ሰላም እዩ ኩሉ የሱስ እንከሎ፣ ሰላም እዩ ደሓን እዩ ኩሉ። ሃሌሉያ። ደሓን ክወግሕ ለይቲ፣ ክወግሕ ለይቲ፣ ክወግሕ ለይቲ፣ ይወግሕ ለይቲ። ሰላም እዩ ኩሉ የሱስ እንከሎ። ሃሌሉያ የሱስ ደሓን እዩ ኩሉ። ሃሌሉያ። ሎስ ፓናማ ሻክራ ባዳና ማሶላ። ክብሪ ንኣኻ ይኹን። ንስኻ ምሳና ክትከውን ከለኻ ኩሉ ደሓን እዩ። ኣሜን። ምስ ደቅኻ ክትከውን ከለኻ ኩሉ ሰላም እዩ። ሕጂ እውን ንኣምነካ ኣለና። ሕጂ እውን እግዚኣብሔር ኣቦ ንኣምነካ ኢና። ኣብ ኩሉ ነገር ደቅኻ እግዚኣብሔር ሰላምካ ትእውጅ። ኣነ ዝሓስበልኩም ዘለኹ ሓሳብ እፈልጦ እየ። መፈጸምታን ተስፋን ክበኩም፣ ናይ ጽቡቕ ሓሳብ፣ ናይ ሰላም ሓሳብ እምበር ናይ ክፉእ ኣይኮነን ትብል ኣምላኽ፣ ሎሚ እውን ጽቡቕ መደብ ንደቅኻ ስለ ዘለካ፣ ጽቡቕ ሓሳብ ኣብ ልዕሊ ደቅኻ ስለ ዘሎ ጎይታ ነመስግነካ ኣለና። ሽምካ ይባረኽ። ሕጂ እውን ብኣኻ ንሕጎስ፣ ባህ ይብለና። ምንጪ ሓጎስና ንስኻ ኢኻ። ምንጪ ሰላምና ንስኻ ኢኻ። ምንጪ ኩሉ ጽቡቕና ንስኻ ኢኻ። ሃሌሉያ። ኦ፣ ምንጪ ስብከተይ፣ ምንጪ ጽብይ፣ ምንጪ ሰላመይ፣ ምንጪ ጽቡቕ ፍረይ። ኦ፣ ምንጪ ዓይኒ ማየይ፣ ምንጪ በረኸተይ፣ ምንጪ ሰላመይ፣ ምንጪ ጽቡቕ ፍረይ። ንስኻ ኢኻ ኣምላኸይ፣ ንስኻ ኢኻ ኣምላኸይ፣ ንስኻ ኢኻ። ሰይ፣ ሃሌሉያ። ኣምላኽ ኣብ ህልውናኻ ክነብር ዘላለመይ፣ ካብ ምፍራይ ዘይተቋርጽ ክትከውን ክትልምልም ህይወተይ። እወ፣ ኣብ ህልውናኻ ተተኺለ ዘላለመይ፣ ቆጽላ ከም ዘይረግፍ ኦም ክትከውን ክትለምለም ህይወተይ። እወ፣ ምንጪ ዓይኒ ማየይ፣ ምንጪ በረኸተይ፣ ምንጪ ሰላመይ፣ ምንጪ ጽቡቕ ፍረይ። ኦ፣ ምንጪ ማየይ፣ ምንጪ በረኸተይ፣ ኢየሱስ፣ ኢየሱስ፣ ንስኻ ኢኻ ኣምላኸይ፣ ንስኻ ኢኻ፣ ንስኻ ኢኻ፣ ሰይ፣ ንስኻ ኢኻ። ኢየሱስ ጎይታይ። ዋዕ እንተ መጸ ኣይ እንደኾነ ኣየንክርን፣ ምንጨይ ብሩኽ እዩ ወትሩ ካብ ምፍራይ ኣየቋርጽን። ዘላለም ህይወት ፈልፋሊ ዒላ የሱስ ረኺበ። ኦ፣ ኣይሰግእን እየ ዘላለመይ ዙረይ ሰዲ። ዋዕ እንተ መጸ ደርቂ እንተኾነ ኣየንክርን፣ ምንጨይ ብሩኽ እዩ ወትሩ ካብ ምፍራይ ኣየቋርጽን። ዘላለም ህይወት ፈልፋሊ ዒላ የሱስ ረኺበ። እወ የሱስ፣ ኣይንእኔ ንዘላለመይ ሱረይ ሰዲደ። ኢየሱስ ክጸውዕዎ፣ ንጸውዓዮ እስኪ፣ ሓፍ ኢልና ንጸውዓዮ እዚ ሽም እዚ። ሰላመይ ኢየሱስ፣ ኢየሱስ ወይ ኢየሱስ፣ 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 ምንጪ ሰላመይ ኢየሱስ። ጸውዕዎ፣ ዓው ኢልና ንጸውዓዮ። ኢየሱስ፣ ኢየሱስ፣ ምንጪ በረኸተይ ኢየሱስ፣ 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 ምንጪ ጽቡቕ ፍረይ ኢየሱስ። እስኪ ኢየሱስ፣ ካብዚ ንላዕሊ ድምፅኹም ዓው ኣቢልና እስኪ ኢየሱስ ንበሎ። ኢየሱስ ይምላኣዮ ጉባኤና፣ ሽሙ ይምላኣዮ ጉባኤና፣ ሓይሉ ይምላኣዮ ጉባኤና፣ ሰላሙ ይምላኣዮ ጉባኤና፣ በረኸቱ ይምላኣዮ ጉባኤና። ዋው! ካባዶስ ሳዲላ ላብሮስ ካታናማ ሺዲቦር። ኢየሱስ በልዎ፣ ጸውዕዎ። ኢየሱስ፣ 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 ምንጪ ጽቡቕ ፍረይ ኢየሱስ፣ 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 ምንጪ ሰላመይ ኢየሱስ፣ ኢየሱስ ወይ ኢየሱስ፣ ኢየሱስ፣ ሃሌሉያ። ናይ ህይወት ፈልፋሊ ምንጪ ካባኻዮ፣ ብብርሃንካ ብርሃን እርኢ ኣለኹ። ሳህልኻን ምሕረትካን ወትሩ ይወስዳኒ፣ ናብ ዝዓርፈሉ ማይ ድማ ይመርሓኒ። ነብር ኣለኹ ኣምላኸይ፣ መስግነካ ኣኺሉኒ። ነብር ኣለኹ ጥዒሙኒ፣ ኣምላኸይ መስግነካ ኣኺሉኒ። ነብር ኣለኹ የመስግነካ ባሂሉኒ። ነብር ኣለኹ ጥዒሙኒ ኣምላኸይ። ሰይ! ናይ ህይወት ፈልፋሊ ምንጪ ካባኻዮ፣ ብብርሃንካ ብርሃን እርኢ። ራእዩ፣ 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 ብርሃን ኣሎ። ሳህልኻን ምሕረትካን ወትሩ ይወስዳኒ፣ ናብ ዝዓርፈሉ ማይ ወትሩ ይመርሓኒ። ነብር ኣለኹ ጥዒሙኒ፣ ኣምላኸይ የመስግነካ ባሂሉኒ። ነብር ኣለኹ የመስግነካ ባሂሉኒ። ነብር ኣለኹ። ሃሌሉያ። ብጽኑዕ እዩ ኣብ እግዚኣብሔር ወትሩ ምእማን፣ ሓለፋ ኣለዎ ኣብ ትሕቲ ናፉ ዓሪፍካ ምንባር። ዝበሊጠ ብምሉእ ልበይ ተወኪለካ። ኣየሕፈረንን፣ ኣየሕፈረንን እቲ ምድሓነይ ኮይኑ ርእየዮ። ብጽኑዕ እዩ ኣብ እግዚኣብሔር ወትሩ ምእማን፣ ዝመስሎ የለን ኣብ ትሕቲ ናፉ ዓሪፍካ ምንባር። እዚ ፈሊጠ ብምሉእ ልበይ ተወኪለዮ። እወ፣ ኣየሕፈረንን ነቲ ምድሓነይ ኮይኑ ርእየዮ። እዚ ፈሊጠ ብምሉእ ልበይ ተወኪለዮ። ኣየሕፈረንን ነቲ ምድሓነይ ኮይኑ ርእየዮ። ኢየሱስ፣ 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 ምንጪ ሰላመይ ኢየሱስ፣ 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 ምንጪ ጽቡቕ ፍረይ ኢየሱስ፣ ኢየሱስ። ጸውዕዎ እስኪ፣ ጉባኤና ይምላኣዮ ሽሙ፣ ጉባኤና ይምላኣዮ ሽሙ። ኢየሱስ፣ ምንጪ ሰላመይ ኢየሱስ፣ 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 ምንጪ ጽቡቕ ፍረ ኢየሱስ። ናይ ህይወት፣ ናይ ህይወት ፈልፋሊ ምንጪ ካባኻዩ፣ ብብርሃንካ ብርሃን እርኢ ኣለኹ። ሳህልኻን ምሕረትካን ወትሩ ይወስዳኒ፣ ናብ ዝዓርፈሉ ማይ ድማ ይመርሓኒ። ነብር ኣለኹ፣ ነብር ኣለኹ፣ ኣምላኸይ የመስግነካ ባህ ኢሉኒ። ነብር ኣለኹ፣ ጥዒሙኒ፣ ኣምላኸይ የመስግነካ። እስኪ ነብር ኣለኹ፣ ነብር ኣለኹ፣ ጥዒሙኒ፣ ኣምላኸይ የመስግነካ ባህ ኢሉኒ። ብጽናዩ ኣብ እግዚኣብሔር ወትሩ ምእማን፣ ዝመስሎ የለን ኣለፋ ይኹን ሓዲጋ ምንባር። እዚ ፈሊጠ ብምሉእ ልበይ። ዋው፣ ዋው፣ ዋው። ሓይሊ መንፈስ ቅዱስ፣ ሓይሊ መንፈስ ቅዱስ ጉባኤኻ ይምላእ። እዚ ፈሊጠ ብምሉእ ልበይ። ሼቦስ ኣካባ። ኢየሱስ። ኣየሕፍረንን ምንጪ ምድሓነይ ኮይኑ ርእየዮ። ብጽናዩ ኣብ እግዚኣብሔር ወትሩ ምእማን፣ ዝመስሎ የለን ኣብ ዘጽናፉ ሓዲግካ ምንባር። እዚ ፈሊጠ ብምሉእ ልበይ ተወኪለዮ። ኣየሕፈረንን እቲ ምድሓነይ ኮይኑ ርእየዮ። እዚ ፈሊጠ ብምሉእ ልበይ ተወኪለዮ። ኣየሕፈረንን እቲ ምድሓነይ ኮይኑ ርእየዮ። እዚ ፈሊጠ ብምሉእ ልበይ ተወኪለዮ። ኣየሕፈረንን እቲ ምድሓነይ ኮይኑ ርእየዮ። መን እዩ ንሱ? ኢየሱስ፣ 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 ምንጪ ሰላመይ። በልዎ፣ ኢየሱስ። ንሱ እዩ ምንጪ ሰላምና፣ ምንጪ ዕረፍትና። ኢየሱስ፣ ምንጪ ጽቡቕ ፍረ። ኢየሱስ፣ ኢየሱስ። ሮዲ ባላ ባራ ባዲያና ማሳላ ቦራ። ኢየሱስ፣ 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 ምንጪ ሰላም። እስኪ ኣመስግኖ፣ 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 ኣመስግኖ። ሎሚ እውን እግዚኣብሔር ኣብ ቅዱስ ማሕደሩ ኣሎ፣ ኣብ ተቐደሰ መቕደሱ ኣሎ። ብጽናዩ ኣብ እግዚኣብሔር ወትሩ ምእማን፣ ዝመስሎ የለን ኣብ ተዘናፉ ሓዲግካ ምንባር። እዚ ፈሊጠ ብምሉእ ልበይ ተወኪለዮ። ኣየሕፈረንን ምንጪ ምድሓነይ ኮይኑ ርእየዮ። እዚ ፈሊጠ ብምሉእ ልበይ ተወኪለዮ። ኣየሕፈረንን ምንጪ ምድሓነይ ኮይኑ ርእየዮ። ብጽና፣ ብጽና እዩ ኣብ እግዚኣብሔር ወትሩ ምእማን፣ ዝመስሎ የለን ኣብ ትሕቲ ኣኽናፉ ዓሪፍካ ምንባር። ነዚ ፈሊጠ ብምሉእ ልበይ ተወኪለዮ። ኣየሕፈረንን ምንጪ ምድሓነይ ኮይኑ ርእየዮ። ነዚ ፈሊጠ ብምሉእ ልበይ ተወኪለዮ። ኣየሕፈረንን ምንጪ ምድሓነይ። እስኪ ኢየሱስ፣ ዎ ኢየሱስ፣ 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 ኣእዳውና ዘርጎ። ክብሪ፣ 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 ክብሪ ኣብ ጉባኤና። ክብሪ ኣብ ጉባኤና። ሓይሊ ኣብ ጉባኤና። ንጸሊ ኩላትና፣ እግዚኣብሔር ይመስገን። ንጸሊ። ሻፓ ካቶሳ ዲያቦ። መንፈስ ቅዱስ፣ እዚ ጉባኤ እዚ ናትካ እዩ። ኣብዚ ጉባኤ እዚ ንኣኻ ሙሉእ ስልጣን ኣለካ። ንስኻ እንዳሓለፍካ ቅድምን ድሕርን እግዚኣብሔር ድበሃል የብልካን። ኣቦይ፣ ሕጂ እውን እናሓለፍካ ትሰርሕ ትኽእል ኣቦ ኢኻ። ሕጂ እውን እናሓለፍካ ክትድስስ ትኽእል ኣቦ ኢኻ። ሕጂ እውን እግዚኣብሔር ንደቅኻ በዚ ሰዓት እዚ ምጽንናዕ ክትመልእ ትኽእል ኣምላኽ ኢኻ። ሕጂ እውን ብሓይሊ ኣብ ልዕሊ ደቅኻ ክትከውን ትፈቱ ኣቦ ኢኻ። ከይተኸልከልካ ንስኻ ትሰርሕ ጎይታ ምሉእ ፍቓድ እግዚኣብሔር ኣሎካ እሞ ነመስግነካ ኣለና። ንሕና ድማ ጎይታ ኣብ ትሕቲ ኣኽናፍካ፣ ኣብ ትሕቲ ጽላልካ ሃዲእና ምንባር ክኾነልና፣ ሃዲእና ምቕማጥ ክኾነልና፣ መንፈስ ነፍሲ ወከፍ ክትቋጻጸር እጽሊ ኣለኹ። ንቓልካ ብሓይሊ ብስልጣን ኣብ ማእከል ደቅኻ ግለጾ። መንፈስ ቅዱስ ከይተኸልከልካ ንስኻ ኣብ ማእከል ህዝብኻ ተመላለስ። ክብሪ ንኣኻ ይኹን። ክብሪ ንኣኻ ይኹን። ክብሪ ንኣኻ ይኹን። ሕጂ እውን ንባርኸካ ኣለና። ልዕል ልዕል ነብለካ ኣለና። ብጎይታናን መድሓኒናን ብሽም የሱስ ኣሜን። ሃሌሉያ። ነዚ ጎይታ ክብሪ ሂብና ንቀመጥ ኣብ ዘለና። ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። እግዚኣብሔር ይባረኽ። እግዚኣብሔር ይመስገን። ክብሪ ንኣምላኽ ይኹን። እግዚኣብሔር ይመስገን። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። ክብሪ ንኣምላኽ ሰማይ ክብሪ፣ ሞጎስ ሞጎስ ንጎይታ የሱስ፣ ሞጎስ ንጎይታ የሱስ። ኣወ ክብሪ ንኣምላኽ ሰማይ፣ ሞጎስ ሞጎስ ንጎይታ የሱስ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። ኣሕዋተይ፣ መንፈስ እግዚኣብሔር ክህሉ ከሎ ኩሉ ነገር ቅልል እዩ ደብሎ። ጎረሮኻ ባዕሉ ይሙረድ እዩ። ኣሜን። ክብሪ ንኣምላኽ ይኹን። ስለዚ እግዚኣብሔር ዝተመስገነ ይኹን። ጀሚርናዮ ዘለና መጽሓፍ መጽሓፈ ሩት ይበሃል። ሩት ትማሊ ተረኺባ ኣላ። ተረኺብኪ ዶ ሩት? ብኽጽቡቕ ኾንኪ መጺኺ። ቧዕ ኢልኪ በቃ ደሚቕኪ። የሱስ ጎይታ እዩ። ክብሪ ንጎይታ ሃብዎ እስኪ። እግዚኣብሔር ይመስገን። ሃሌሉያ። ኣነ እየ ዝፈልጦ ካበይ ከም ዘውፀኒ፣ ባዕላ እያ ትፈልጦ ካበይ ከም ዘውፅኣ። ረዲኡ ሓጊዙ ንኽብሩ ከም ዘቖማ፣ ሕጂ እውን ዘመና ክልምልም እግዚኣብሔር ሪኡ ኣሎ። ካብ ክብሪ ናብ ክብሪ ምስጋር ኮይኑ ኣሎ፣ ኮይኑ ኣሎ፣ ኮይኑ ኣሎ፣ ኮይኑ ኣሎ፣ ምስጋር ኮይኑ ኣሎ፣ ኮይኑ ኣሎ፣ ኮይኑ ኣሎ፣ ኮይኑ ኣሎ፣ ምስጋር ኮይኑ ኣሎ። ካብ ክብሪ ናብ ክብሪ ምስጋር ኮይኑ ኣሎ። እልል በልሉ ነዚ ጎይታ ክብሪ፣ እልል በልሉ ነዚ ጎይታ ክብሪ። ንሱ እዩ ዘሳግር ካብ ክብሪ ናብ ክብሪ፣ ንሱ እዩ ዘውፅእ ካብ ክብሪ ናብ ክብሪ። ሃሌሉያ! እልል፣ እልል፣ እልል። ኣብ መስቀል ቀራንዮ ዝኸፈለ ዕዳና፣ ኣብ መስቀል ቀራንዮ ዝኸፈለ ዕዳና፣ ብህይወት ክንነብር ንሱ ዝሞተልና፣ ብትንሳኤኡ ድማ ሓድሽ ህይወት ረኺብና። እልል በልሉ፣ እልል፣ እልል። ንጎይታ ኢየሱስ ክብሪ ግብኦ እዩ። ንጎይታ ኢየሱስ ክብሪ ግብኦ እዩ። እልል በላሉ እንዶ፣ እልል በላሉ። ጎይታና ኢየሱስ ስዒሩ ኣሎ። ኣብ የማን ኣቦ ስሌና ተቐሚጡ ኣሎ። ሃሌሉያ። ክብሪ ንኣምላኽ ይኹን። ስለዚ እግዚኣብሔር ይባረኽ። ኣብ ህይወትና እግዚኣብሔር እሙን ኣምላኽ እዩ። ካብ ክብሪ ናብ ክብሪ፣ ካብ ጸጋ ናብ ጸጋ፣ ካብ ሓይሊ ናብ ሓይሊ ምስጋር ይገብር እዩ። እግዚኣብሔር ይመስገን። ስለዚ እቲ ሓሳብ፣ እቲ መበገሲ ጌርናዮ ዘለና፣ ሰባት ካብ ዲፕ ዳውን ህይወት ወፂኦም ካብ ዲፕ ዳውን ህይወት ንዘለዉ ምውፃእ ዝኽእሉሉ ፖቴንሻል ዝብል ሓሳብ ክትሕዙ ትኽእሉ ኢኹም። ኢየሱስ ጎይታ እዩ። ስለዚ እዛ ንሪኣ ዘለና መጽሓፈ ሩት ካብ ዲፕ ዳውን ህይወት ወፂኣ ካብ ዲፕ ዳውን ህይወት ንዘላ ሰብ ስሒባ ከመይ ኢላ ከም ዘውፀት ክንርኢ ኢና። ንሕና ከዓ ተስሒብና ክንወፅእ ኢና። ብመን? ብስም ጎይታናን መድሓኒናን ኢየሱስ። ኣሜን። ስለዚ ዝረኣናዮ መጽሓፈ መሳፍንት ብሓፂሩ ብቁሩቡ ርኢናዮ ኣለና። ኦልሬዲ ናይ መጽሓፈ መሳፍንት፣ መጽሓፈ መሳፍንት ማለት ንገዛ ርእሱ መሳፍንቲ ዝገዝእሉ ዝነበሩ ዘመን ማለት እዩ። መሳፍንቲ ዝገዝእሉ ዝነበሩ ምኽንያት ድማ ህዝቢ ኣምላኽ ኣብ ባርነት፣ ኣብ ጭንቂ፣ ኣብ መግዛእቲ ክወድቁ ከለዉ፣ እግዚኣብሔር ከኣ ነቶም ህዝቡ ናብኡ ምስ ተመልሱ፣ ምስ ተነስሑ፣ ኡይ ምስ በሉ፣ ረዳኢ መስፍን የተንስኣሎም ነይሩ። ኣንሕና እውን ኡይ ምስ በለት ምድሪ፣ ኡይ ምስ በለት ህዝቢ፣ ዝተንስአ መስፍን ሰላም ኢየሱስ ኣሎና። መስፍን ሰላም ኢየሱስ ኣሎና። እስኪ መስፍን ሰላም በልዎ። ሃሌሉያ። ስለዚ መስፍናት ይትስኡ ከም ዝነበሩ ንርኢ ኣብኡ። ዳሕራይ እቲ ዘመን እቲ ከኣ ብሕልፊ ዝረኣናዮ ሓንቲ ልምድቲ ቃል፣ ሰብ ኣብ ቅድሚ ዓይኑ ቅኑዕ ኮይኑ ዝተረኣዮ ይገብር ነበረ። ስለዚ ኣብ ቅድሚ ዓይንኻ ቅኑዕ ኮይኑ ዝተረኣየካ ምግባር ሕማቕ ከይከውን ይኽእል እዩ። ግን መጽሓፍ ቅዱስ ንሰብ ቅንዕቲ ትመስሎ መገዲ ኣላ ኢሉ፣ መወዳእታኣ ግን ሞት እያ ኢልዋ። ስለዚ ቅኑዕ ዝመስል ኩሉ ቅኑዕ ኣይኮነን። ሰላም ዝመስል ነገራት፣ መንገድታት ክጅምር ከሎ፣ ንኣብነት በዓል ጳውሎስ እኮ ክብገሱ ከለዉ፣ በቃ ብህዱእ ንፋስ፣ ብህዱእ ድኾነ እዩ ተበጊሱ። ንሱ ግን ነጊርዎም፣ እዚ መገድናስ ጥፍኣት ዘለዎ ኮይኑ ይረኣየኒ ኣሎ እሞ፣ ስለዚስ በዚ ግዜ እዚ እንተዘይተበገስና ሓይሽ ኢሎም። ዳሕራይ ነቶም ሰብ መርከብን ነቶም እንታይ እዮም ዝበሃሉ? መርከበኛታት ከኣ እንተሓተትዎም ልሙዳት ስለ ዝነበሩ፣ ኣይ ተኸድና ዋላ ሓንቲ ጸገም የብሉን ኢሎም። ድማ ከም ዝሓሰብዎ ዝኾነሎም መሲልዎም ይብል። ድሕሪ ቁሩብተይ ግን ኣውራቂስ ወይ ከኣ ኣውራኪልዶን ዝበሃል ማዕበል ተስዩ ነታ ባሕሪ ከመይ ከም ዝገበራ ንርኢ ኢና ማለት። ስለዚ ዝግ ስለ ዝበለ፣ ናይ ደቡብ ንፋስ ስለ ዝነፈሰ ህድኣት ኣሎ ማለት ኣይኮነን። ኣብ እግዚኣብሔር ጥራይ እዩ ህድኣት ዘሎ። ብጽና እዩ ኣብ እግዚኣብሔር ወትሩ ምእማን፣ ዝመስሎ የለን ኣብ ትሕቲ ክናፉ ሃዲእካ ምንባር። ዝመስሎ የለን ኣብ ትሕቲ ክናፉ ሃዲእካ ምንባር። ነዚ ፈሊጠ ብምሉእ ልበይ ተወኪለዩ ኣየሕፈረንን። ሃሌሉያ! ኣብ ትሕቲ ክናፉ ንትዓርፍ ነብሲ ዘየሕፍር ኣምላኽ እዩ። ክብሪ ንኣምላኽ ይኹን። ስለዚ ኣብ ቅድሜና ብንሪኦ ደይኮነስ ብምርሒት መንፈስ ኣምላኽ ምምልላስ፣ ብቓል ኣምላኽ መሰረት ክንመላለስ ዝነገረና ሓሳብ ካብኡ ረኺብና ኣለና። ድሕሪኡ ዝረኣናዮ ኸኣ ብሕልፊ ኣብቲ ግዜ እቲ ዝነበረ ናይ ቤት ኣምላኽን ናይ ኣገልገልትን ብልሽውና ኸኣ ርኢና ኣለና። ስለዚ ንምንታይ ኸ መጽሓፈ መሳፍንቲ ኸ መበገሲ ገይሩ ጎይታ ክዛረበና ዝፈትዩ ተልኩም፣ እቲ ዘመን ናይ መሳፍንትን ናይ ግዜ ሎምን ዝመሳሰልዎ ነገር ዝብል ርኢና ነርና ማለት እዩ። ስለዚ ክንርኢ ከለና ኣብቲ ግዜ እቲ ዝነበሩ ኣገልገልቲ ብሕልፊ ደቂ ኤሊ ነቲ መስዋእቲ ናይ እግዚኣብሔር የቃልሉ ከም ዝነበሩ፣ ድማ ኣገልገልቲ ጊልያታት ደለዎም። ኣገልገልትስ እንታይ ዘለዎም? ጊልያታት ደለዎም። ጊልያታት ተረዲእኩም ድዩ? ጊልያታት። ስለዚ እቶም ጊሊኦም ከኣኒ ናብ ቤተ መቕደስ ካብቲ ዝመጽእ ነገር ብሕልፊ ወላ ኣዋልድ ተኾና ከማንሲ ይጋሰስዎን ይደፍርወን ከም ዝነበሩ። ካብኡ ሓሊፉ ስቡሕ መስዋእቲ ናብ እግዚኣብሔር ክመጽእ ከሎ ኸኣ ሻኳ ኸኣ ነይራቶም ኢላ። ሻኳ ሰለስተ ስኒ ዘለዋ፣ ሰለስተ መውግእ ዘለዋ ሻኳ፣ ሻኳ። ስለዚ ሻኳ ፈቲሽካ ምእታው ጽቡቕ እዩ። ፈቲሽካ ንዲኻ ፓስተር? ሻኳ የብለይ። ሻኳ። ስለዚ ናብቲ ጸብሒ ድዩ፣ ናብቲ ድስቲ ድዩ፣ ናብቲ ጻሕሊ ድዩ፣ እእትው የብል እሞ ሒዝዎ ዝወፀ ዘበለ ሒዞም ዝውፁ ማለት እዩ። እግዚኣብሔር ካብዚ ይሓልወና። ኣተሕሸኩም። ናይ እግዚኣብሔር ውህበት ብነፃ እዩ። እቲ ብነፃ እተወሃብኩሞ ድማ ብነፃ ሃቡ ጽሑፍ እዩ። ስለዚ እግዚኣብሔር ይመስገን፣ ዝግዛእ ኣይኮነን ጸጋ ኣምላኽ። ክትገዝኦ ክትፍትን ከለኻ ከማን ሓደግኡ ሓደገኛ እዩ። እቲ ጠንቋሊ ሳይመን ስምዖን ዝበሃልሲ፣ በጃኹም ኣለኒ ገንዘብ ንዕኡ ክህበኩም እሞ ካብቲ ደለኩም ጸጋ ኸኣ ሃቡኒ ምስ በለ፣ በል እዚ ኣብዚ ቦታ እዚ ርስቲ ወይ ክፍሊ የብልካን ኢሎሞ። ስለዚ ብገንዘብ ጸጋ ኣይግዛእን እዩ። ሓደ በሉለይ። ሓደ ቁፀሮ። ካልኣይ ድማ ብገንዘብ ዝኾነ ነገር ኣይኮነን። እግዚኣብሔር ጸግኡ ብነፃ ሂቡ እዩ። ብነፃ ከዓ ተገልገሉ። ክብሪ ንኣምላኽ ይኹን። ስለዚ ኣብቲ ግዜ እቲ ዝነበረ ብሕልፊ ከምኡ ዓይነት ነገራት ነይሩ። ክብሪ ኣምላኽ ካብ ቤት እግዚኣብሔር ዝረሓቐሉ ግዜ ከም ዝነበረ፣ ኣብ ቤት ኣምላኽ ዝነበረ ውድድር ብውሕዱ ርኢና ኢና። ድሕሪኡ እዛ ቤት እዚኣ ከዓ ከም መርኣያ ኣብ ቅድሚኣ ቅኑዕ ኮይኑ ተራእይዋ፣ ብግዜ ድርቂ፣ ብግዜ ጸገም ናበይ ከም ዝኸደት ኢና ርኢና? ናብ ሞኣብ። ገለ ነገር ንኽትረክብሲ እንዳገለ ዝኣተወት። ኣዴታት ብጣዕሚ በዚ ነገር እዚ ስለ ውሉደን ዘይኣትውኡ ኣይነበረን። ሕጂ ግን ኣይክኸውንን እዩ። ተኣተዋ ተኣተዋስ ናብ የሱስ እየን ዝኣትዋ። ኣንታ ኣሜን። ምእንተ ውሉደይ ኢለሲ በቃ ኣብ ገለ እንዳገለ ኣትየ እዚ ኢለን ዝጠዓሳ ብዙሓት እየን። ሎሚ ግን ብሽም የሱስ እቲ ማእሰርቲ እቲ ንብጥሶ ኣለና፣ ንቆርጾ ኣለና። ገለ ንምርካብ እንዳገለ ዝእቱ ኣሕዋተይ፣ እግዚኣብሔር ረዲእኩም እቲ ጽቡቕ ዝርከበሉ፣ እቲ ጽቡቕ ምንጪ ዘለዎ ቦታን ስፍራን እግዚኣብሔር ኣርኢኩም ኣሎ። ክብሪ ነዚ ኣምላኽ እስኪ ሃብዎ፣ ክብሪ ሃብዎ እስኪ። የሱስ ጎይታ እዩ። ስለዚ እንዳገለ ክትኣትዉ ኣይግብኣኩምን፣ ኣየድልየኩምን እዩ። ገለ ክትረኽቡስ እንዳገለ ምእታው ብሽም የሱስ። ስለዚ ክትርእይዎ ከለኹም ከምኡ ዓይነት ነገራት ናብ ሞኣብ ዝበሃል መወዳእታ ዓዲ ከይዳ ማለት እዩ። ብኡን ኣይኮነን እቲ ነገር። ዳሕራይ እንታይ ኮይኑ? ኣብኡ ክሳራ ከም ዘጋጠመ፣ ካብቲ ክሳራ እቲ ትወፀሉ መንገዲ ግን እግዚኣብሔር ገይሩ። እግዚኣብሔር ንምንታይ ከም ዝዘከረ ሰሚዓ? ንህዝቡ ከም ዝዘከረ። እስኪ በሉ፣ እግዚኣብሔር ንህዝቡ ከም ዝዘከረ፣ ምግቢ ድማ ከም ዝሃቦ ሰምዐት። ሎሚ እዚ ብስራት እዚ ክትሰምዑ ኢኹም። ኣታሕሸኩም። እግዚኣብሔር ይዝክር እዩ። እግዚኣብሔር ይበጽሕ እዩ። እግዚኣብሔር ንህዝቡ ከም ዝበጽሖ፣ እንጌራ ድማ ከም ዝሃቦ ሰምዐት። ሎሚ ኣብቲ ተጨነቕኩምሉ ነገር እግዚኣብሔር ሰበር ኣለዎ። ቅድም ኣብዚ ክትዝምር ከላ ሓፍትና ቋሕ ሰሚ ናይ እግዚኣብሔር ነገር ኢላ። ሓቂ እዩ። ዘይተጸባበናዮ ዘገርም ግብሪ ምስ ገበርካስ ወረድካ ይብል። ካብኡ ኸ ኣኽራን ድማ ኣብ ቅድሜኻ ነነይ በሉ። ኣኽራናት ነነይ ዘብል ዘይተጸባበናዮ ናይ ግብሩ ክብሪ ኣለዎ። ኣለዎ እስኪ በሉ። ኣለዎ እስኪ በሉ። ዘይተጸባበናዮ ዘገርም ግብሪ ምስ ገበርካስ እንዲ ድብል። ኣብ ካልእ ጽሑፍ ግን ክሪኦ ከለኹ ዘይተጸባበናዮ ናይ ክብርኻ ግብሪ። ኣታ ኣሜን። ክብሩ ዝገልጸሉ ግብርታት ኣሎ። ኣታሕሸኩም። ኣብ ህይወትኩም እግዚኣብሔር ክብሩ ዝገልጸሉ መንገድታት ኣለዎ። ስለዚ እንዳገለ ምኻድ ኣየድልየኩምን እዩ። ንዕኡ ብምጽባይ፣ ሓዲእና ብምጽባይ ካብ ኣምላኽ ብርግጽ ዘይተጸባበናዮ ናይ ክብሩ ግብሪ ክገብር ከሎ ክትርእይዎ ኢኹም። ስለዚ ንህዝቡ ምስ በጽሕ፣ ምብጻሕ ምስ ሰምዐት፣ እግዚኣብሔር ንህዝቡ ይበጽሕ እዩ ዝብል ወረ ምስ ሰምዐት፣ ናብ ካልእ ክትከይድ ኣይደለየትን፣ ክትምለስ እያ ፈትያ። ክትምለስ ከላ ግን ምስተን ክልተ ደቂ ኣንስቲ ደቃ ተበጊሳ፣ እቲ ትማሊ ዝረኣናዮ ቁሩብ ደተንበሃልኩም ዘለኹ ኣሎ ኣብቲ ዩቱብ ትረኽብዎ ኢኹም። ኮይኑ ግን ካብተን ክልተ ዳሕራይ ኣብ መገዲ ሕቶ መጺኡ፣ "ተመለሳ ደቀይ፣ ናብ ቤት ኣቦኽን ናብ ቤት ኣደኽን ናብ ኣምላኽክን" ኢላተን። ዓው ኢለን በኽየን። "ኣይፋልክን፣ ምሳኺ ደኣ ንኸይድ" ኢለን። ጽቡቕ እዩ፣ ኩሉ ሰብ መጀመርያ ክውስን ከሎ። ዳሕራይ ኣብ መገዲ ጽንሕ ኢላ ኸኣ፣ "እዋእ፣ ግን ድማ እኮ ኣነ ሕጂ ተወሊደ፣ ቆልዓ ኸኣኒ እንተ ዝውለድ እሞ ወዲ ኸኣ ተዝኸውን፣ ጓል ተኾይና ኣኺልክን እዩ።" ዶ ኣይኮነን? ወላ ጓል ኣምጽእት፣ የለን ከምኡ ዝበሃል ብሽም የሱስ። ኣታሕሸኩም። ስለዚ ኣወዳት እየን ድደልያ። እዋ፣ ኣወዳት እየን ድደልያ። እግዚኣብሔር ይመስገን። ስለዚ ወዲ እንተኾነ እሞ ኸኣ ተዝዓቢ ንዓኺ እንዶ ክኸውን እዩ። ኣይፋልክን፣ እንዳ ኣልሓን ተመለሳ ምስ በለት፣ ዖርጳ ትበሃል ንሓማታ ሰዓመታ። ብምስዓም ባይ ኢላታ ኸይዳ ማለት እዩ። ብምስዓም ዘትሓዘ ይሁዳ ኣሎ፣ ብምስዓም ባይ ዝበለት ከኣኒ ዖርጳ ኣላ። ዖርጳ ማለት እንታይ ማለት እዩ? ስለዚ ቀልባዕ፣ ትርጉሙ ከምኡ እዩ፣ ቀልባዕ ማለት እዩ። ስለዚ ተረኣየ ወላ ሓንቲ ዘይብላ ሰበይቲ እዚኣስ ምስዓባ ኣየድልን ኢሎም። ኣሕዋተይ፣ ሓደ ሓደ ግዜ እታ መገዲ ናይ ኣምላኽ ክትርእይዋ ከለኹም ወላ ሓንቲ ዘይብላ እያ ትመስል። መፈጸምታኣ ግን ዘለኣለም ህይወት ኣሎ። ሃሌሉያ! ክትጅመር ከላ ጸባብ እያ። ዳሕራይ ግን እንዳገፍሐት፣ ሰላማ እንዳበዝሐ፣ ዕረፍትኻ እንዳበዝሐ እዩ ዝኸይድ። ክብሪ ንኣምላኽ ይኹን። እስኪ ነዚ ጎይታ እዚ ክብሪ ሃብዎ። እግዚኣብሔር ይመስገን። ሃሌሉያ። ምኽንያቱ ናብ ቤት እግዚኣብሔር ክምጻእ ከሎ፣ ክጅመር ከሎ ብምጥቃዕ እዩ ዝጅመር፣ እናተጣቅዐ እዩ እቶ። ምስ ኣተኻ ግን ብርሃን ምስ በርሃልኩም ኢሉ፣ መከራ ኣብቲ ዝኾነሉ ብብዙሕ ጸበባ ከም ዝሓለፉ ኣብ ዕብራውያን ምዕራፍ 10 ኣሎ። ኣብቲ ኩሉ ግን ጸኒዖም ደው ኢሎም። ስለዚ ኣብቲ መከራ ኣሎ። እንታይ መከራ? ስለ ስም ክርስቶስ ሓደ ሓደ ግዜ ዝመጽእ ነገር ኣሎ። ንኣብነት ኣብ መንጎ ጽድቅን ኣብ መንጎ ሓጢኣትን ወስን ትበሃል። ኣመቻምች፣ ኣጠዓዕም፣ ወይ ከኣነ ኮምፕሮማይዝ ግበር። እንታይ ኣለዎ ድዩ? እንታይ ኣለዎ፣ እንታይ ኣለዎ? ስለዚ እንታይ ኣለዎ ድዩ እንዳበልካ ዘመቻምች ወይ ከኣኒ ዝኾነ ነገር ኮምፕሮማይዝ ክትገብር ዝደይ። ኣብቲ ግዜ እቲ ግን ጽድቂ ፈተኻ፣ ዓመጻ ጸላእኻ፣ እግዚኣብሔር ድማ ሓለፋ ብጾትካ ብዘይተሓጎስ ቀብኣካ ይብል። ስለዚ ትውስን፣ ንመን ትውስን? ጽድቂ ትፈቱ፣ ጽድቂ ትሓሪ። ስለዚ ጽድቅን ሓጢኣትን ክመጽእ ከሎ፣ ጉቦ ገለ ክመጽእ ከሎ ስቕ ኢሉ ኣይኮነን ድመጽእ። ከዋርድ እዩ ድመጽእ። እግዚኣብሔር ይግንሓዮ እስኪ በሉ። ያ፣ ስለዚ ጽድቂ ምፍታው ዓመጻ ምጽላእ ዝበሃል ድማ ኣሎ። ከምቲ ቅድሚ ሕጂ ሓጢኣት ከም ድሌትካ ትግስሞ ኣይትግስሞን ኢኻ። እንታይ ደኣ? ጽድቂ ትፈቱ፣ ዓመጻ ትጸልእ። እግዚኣብሔር ድማ ሓለፋ ብጾትካ ብዘይተሓጎስ ይቐብኣካ። ካልኣይ ከ? ነቲ ክቡር ካብቲ ሕሱር ትፈሊ። ክብሪ ንኣምላኽ ይኹን። ስለዚ ፈተና ኩሉ ሰዓት ኣሎ። ጎይታና የሱስ እውን ከምኡ ንሃዋርያቱ ደው እንዳበለ፣ "ንስኻትኩም ከ ክትከዱ ዶ ትደልዩ ኢኹም?" እንዳበለ። መቸም ኩሉ ሰዓት ከማ እንዳተሓተትኩም ነበርኩም ነርኩም። ምስ የሱስ እንተትስዕቡ፣ መጀመርታ ትምህርቱ ንባዕሉ፣ "ደመይ ተደይሰቲኹም፣ ስጋይ ተደይተበላዕኩም፣ ኦ ጭንቂ እዩ ደድሕሪ እዚ ምኻድ" ኢሎም ብዙሓት ገዲፎም ከይዶም እዩ ዝብል። ዳሕራይ ጥው ኢሉ 12 ካ ዘኽዘኹ ክብሉ ኣለውስ፣ "ዋ፣ ንስኻትኩም ከ ክትከዱ ዶ ትደልዩ ኢኹም? በጃኹም ባ ከይትገድፉኒ ኣይኮነን" ኢሉ። "ንስኻትኩም ከ ክትከዱ ዶ ትደልዩ ኢኹም?" ኣብዚ ግን ጀግና መንፈስ ኣምላኽ ርትዒ ዝረኸበ ሰብ ተረኺቡ። እንታይ ዝብል? "ካባኻ እሞ ናበይ ክንከይድ ኢና? ናይ ዘለኣለም ህይወት ቃል ኣሎካ። ናበይ ክኸይድ እየ እሞ ካባኻ? ምርጫ እዚ እዩ ንዘለኣለም፣ ካብ ቤትካ ወጻእስ" በልዎ፣ በልዎ፣ በልዎ። ኣይነበር፣ ኣይነበር። ናይ ዘለኣለም ህይወት ቃል ኣሎካ እሞ ካባኻ ምርጫ እዚ እዩ፣ ካብ ቤትካ ወጻእስ ኣይነበር፣ ኣይነበር። ኢየሱስ ጎይታ እዩ። ሃሌሉያ። ስለዚ ምርጫኣ እንታይ እዩ ምስ ተባህለ፣ እቲኣ ስዒማ ኸይዳ፣ ሩት ግን ተጸግዓታ እዩ ዝብል። ተጸጊዓታ ኸዓ ንዓ እውን ሕቶ መጺላ፣ "ናሃትክልኪ ሰይቲ ሓሙትኪ ትኸይድ ኣላ፣ ኣርክብያ።" ዝምለሱ ብዙሓት እዮም፣ ተኣርክቡ። "ኖ፣ ኖ፣ ኖ፣ ሰብ ርእየ ኣይኮንኩን ዝስዕብ ዘለኹ። ኣምላኽኪ ኣምላኸይ፣ ህዝብኺ ህዝበይ፣ ኣብቲ መትዮ መውት፣ ኣብቲ ሓድርዮ ሓድር፣ ኣብቲ ነብርዮ ነብር።" ቆራጽ ውሳነ፣ እስኪ ቆራጽ በሉ። ከምዚ ኣነ ምሕግግ ኢለ ዝብሎ ዘለኹ፣ ከምኡ ኢልኩም ቆራጽ በሉ። ከምዚ እንታይ ድምሕግጎ ደሎ ተኢልኩም፣ በቃ ዓው ክብል ስለ ዝደለኹ እየ። እንታይ ደኣ ዓዲ በረድ እንደ መጽየ? በረድ ክኸውን መሊሰ። ቆራጽ በሉ እስኪ። በቃ ቆራጽ ውሳኔ ወሲና። ዳሕራይ ሓዲጋታ ክትከይድ ከም ዘይትደሊ ምስ ረኣየት፣ በቃ ገዲፋታ። በዚ ውሳነ እዚ ከዓኒ ናብ ዘርኢ ሓረግ ናይ ጎይታና የሱስ ክርስቶስ ኣትያ። ተወዲኣ እታ ምዕራፍ እሳ እያ። ኣታሕሸኩም። ስለዚ እታ ካልኣይቲ ምዕራፍ ነንብባ እሞ ምስቲ ግዜና ሓፂር ዘረባ ተዛሪበ ከዓ ጎይታ ይባረኽ፣ ክንጽሊ ኢና። እግዚኣብሔር ይመስገን። ኣሜን። ኣብ ህይወትና ዝኸውን ከዓ ክህልው እዩ። እግዚኣብሔር ኣብ ህይወትና ዝገብሮ፣ ምኽንያቱ ፍቱሕ መንፈስ እየ ዝርኢ ዘለኹ። እግዚኣብሔር እሰርሕ ከም ዘሎ ሕሰቡ። ከቢድኩም ኣብ ጥዕናኹም ዝኾነ ነገራት ዘለኩም፣ እግዚኣብሔር በዚ ሰዓት እዚ ስለ ፈውሲ እኳ ተደይሰበኽኩ፣ ዝፍውስ ጎይታ ግን ኣብዚ ቦታ እዚ ኣሎ። ኦይ፣ ደሓን ስለ ስጋብ ናይ ፈውሲ ዘረባ ዝመጽእሲ ክጽበ ዝብል ኣምላኽ ኣይኮነን። እግዚኣብሔር ይመጽእ እሞ ስቕ ድማ ኣይብልን። ምስኡ ድማ ዝባላዕ ሓዊ ኣሎ። ዝኾነ ነገር ኣምክኽ ዘብል ማለት እዩ። ጨረር ካብ ኢዱ ይወፅእ እብል ኣተሓሸኩም። ጨረር ካብ ምንታይ ይወፅእ? ካብ ኢዱ ይወፅእ። ስለዚ ሓኻይም ሕጂ ዓበይቲ ሰርጀሪ ክገብሩ ክደልዩ ከለዉ ጨረር ዝበሃል ኣምፂኦም ኣለዉ። ከይከፈቱ ከይከፋፈቱስ ገለ ገይሮም ጨረር ካብ ኢዱ ጨረር ድወፅእ ኢየሱስ ግን ኣሎ። ኣታሕሸኩም ዝኾነ ነገር ኣብ ህይወትክ ተሎ ብጨረር መንፈስ ቅዱስ ክመክኽ እዩ። ዝኾነ ጥረ ዝመስል፣ ዝኾነ ዝኸብድ ዝመስል ኣብ ሕማም ዘለኹም ሰባት ኣሕዋተይ ብርግፅ እብለኩም ኣለኹ፣ ቃሉ እንዳሰማዕኩም ክትፍወሱ ኢኹም። ኣብ ህይወትኩም ዝተፈላለየ ተጻብኦ፣ ዝተፈላለየ ገድልን ሃልክን ዘለኩም ከዓ ጎይታ እግዚኣብሔር ስሒቡ ከውፃኩም እዩ። ብሂጉኒ እሞ ኣናጊፉኒ፣ ናብ ሰፊሕ ናብ ርሒብ ቦታ ድማ ኣውፃኒ ይብል። ኣንታ ከይኣተኹ ናብቲ ቦታ ትኸይድ ኣሎ ጎይታ። ስሒቡ ከውፃኪ፣ ስሒቡ ከውፃካ እዩ። እግዚኣብሔር ይመስገን። ስለዚ በቃ ኣታ መዓስ እዩ ዝውድእ እሞ በቃ ዝኾነ ነገር ኢዱ ዶ ክፅዕነለ ግድብልኩምን ኢዱ ድፅዕን ጎይታ ባኹም ኣሎ። ምሳኺ ኣሎ፣ ምሳኻ ኣሎ፣ ኣብ ጥቓኻ ኣሎ። ንዕኡ ተጸባበዩ። እግዚኣብሔር ኣይሕፍረካን እዩ። እግዚኣብሔር ይመስገን። ክብርና ኣምላኽ ይኹን። ስለዚ ንቐጽል መጽሓፈ ሩት ምዕራፍ 2። ጎይታ ኢየሱስ ክርስቶስ ጎይታ እዩ። መጽሓፈ ሩት ኣብ መንጎ መጽሓፈ መሳፍንትን መጽሓፈ ሳሙኤልን እያ ትርከብ። ኣርባዕተ ምዕራፍ ኣለዋ። ዝገርም ከኣኒ ሓንቲ ሞኣባዊት ናብ ጎይታና ናብ ኢየሱስ ክርስቶስ ዘርኢ ኣትያ ታሪኽ ዝሰርሐት ኢና ንርኢ። ሎሚ ሓንቲ ካብ ርግጽ ኣብ ህይወትና ጎይታ ታሪኽ ንኽንሰርሕ ክረድኣና እዩ። ምዕራፍ 2። ንነኣሚ ድማ ቦኣዝ ዝበሃል ሃብታም ስልጡን ሰብኣይ ካብ ዓሌት ኣሊሜሊክ ዘመድ ሰብኣያ ነበረ። ሩት እታ ሞኣባዊት ድማ ንናእሚ ነቲ ኣብ ቅድሚኡ ምሕረት ዝረኽበሉ ስዒበ ኣብ ግራት ከይደ ክቐርም ሕደግኒ በለታ። እስኪ በልዋ፣ በልዋ እስኪ። ኦኬ፣ እንታይ ኢላቶ? ስዒበ እንታይ ክገብር? ክቐርም ሕደግኒ በለታ። ትእዛዝ ትሓትት ኣላ። ንሓማታ እኳ ሓማተን ሰይቲ ወድን ዝበሃል ኣሎ። ኣብ ኣመንቲ እኳ የለን። ግን ስምዕዋ፣ ነታ ብጣዕሚ ብዙሕ ነገር ኪሳራ ዘለዋ፣ ወላ ሓንቲ ክትሕተት እውን ደይትመስል። ዝያዳ እንታ ክሓተላ ንርእሳ እኳ ኣበየላ ትበሃል ሰበይቲ ግን ስምዕዋ ከመይ ትብላ ኣላ። ከይደ ናብ ግራት ኣትየ ደድሕሪ እቶም ዓጻዶ ክቐርምሲ ሕደግኒ በለታ። ንሳ ኸኣ ኪዲ ጓለይ በለታ። ንሳ ድማ ከይዳ ናብ ግራት ኣትያ ደድሕሪ እቶም ዓጻዶ ትቐርም ነበረት። እቲ ግራት እቲ ኸኣ ብገርሃ፣ ኣስምሩሉ፣ ብገርሃ ናይቲ ካብ ዓሌት ኣሊሜሊክ ዝነበር ቦኣዝ ኮይነላ። እንሆ ድማ ቦኣዝ ካብ ቤትልሔም መጺኡ ነቶም ዓጻዶ እግዚኣብሔር ምሳኻትኩም ይኹን በሎም። ንሳቶም ከኣ እግዚኣብሔር ይባረኽካ በልዎ። ቦኣዝ ድማ ነቲ ኣብ ልዕሊ እቶም ዓጻዶ ተመዚዙ ዝነበረ ጊልያኡ፣ እዛ መርዓት እዚኣ ናይ መን እያ በሎ። እቲ ኣብ ልዕሊ እቶም ዓጻዶ ተመዘዘ ጊልያኡ ኸኣ፣ ንሳ ምስ ናእሚ ካብ ምድሪ ሞኣብ ተመልሰት ሞኣባዊት መርዓት እያ። ዋዕ! ሞኣባዊት መርዓት እያ። ደድሕሪ እቶም ዓጻዶ ኣብ መንጎ እንዳ እቲ ቀሪመ ክኣሪ ሕደገኒ በለት። ንግሆ ምስ መጸት ከኣ ክሳዕ ሕጂ ደው ኢላ ኣላ እምበር ኣብ ቤትሲ ቁሩብ ግዜ እያ ዝጸንሐት ኢሉ መለሰ። ሽዑ ቦኣዝ ንሩት፣ ጓለየ ኣይሰማዕክን ዶ? ክትቀርሚ ኢልኪ ናብ ካልእ ግራት ኣይትኺዲ። ምስዘን ግዙኣተይ ደኣ ልገቢ እምበር ካብዚ ኣይትሕለፊ። ኣሜን። ናብቲ ዝዓጽድዎ ግራት ረኣይ እሞ ደድሕሪኦም ሰዓቢ። እቶም ግዙኣተይሲ ከይትንኩኺ ኣዚዘ ዶ ኣይኮንኩን? ምስ ጸማእኪ ድማ ናብቲ ዕትሮታት ኪዲ፣ ካብቲ እቶም ግዙኣት ዝቐድሕዎ ስተዪ በላ። ሽዑ ንሳ ብገጻ ናብ ምድሪ ተደፊኣ ሰገደትሉ። ኣነ ወሰንተኛ ክንሰይ ንኣይ ክትፈልጠኒ ብምንታይ ኣብ ቅድሚኻ ሞገስ ረኸብኩ በለቶ። ቦኣዝ ድማ እቲ ደድሕሪ ሞት ሰብኣይኪ ንሓማትኪ ዝገበርክዮን ኣብ ቦኽና ኣዴኽን ተወለድክላ ምድርን ከም ዝሓደግኪ ቅድሚ እዚ ናብ ዘይትፈልጥዮ ህዝቢ ድማ ከም ዝመጻኺ ኣጸቢቖም ነጊሮምኒ ኣለዉ። እግዚኣብሔር ከም ግብርኺ ይፍደኺ። ዓስብኺ ኸኣ ካብቲ ኣብ ትሕቲ ኣኽናፉ ክትጽግዕዮ ኢልኪ መጺኺ ዘለኺ እግዚኣብሔር ኣምላኽ እስራኤል ምሉእ ይኹን ኢሉ መለሰላ። ኣሜን። ሕጂ እውን ንዓኹም ሙሉእ ይኹን። ዓስብኹም ካብቲ ኣብ ትሕቲ ኣኽናፉ ክትጽግዕሉ መጺእኹምሉ ዘለኹም እግዚኣብሔር ኣምላኽ እስራኤል ሙሉእ ይኹን። ንሳ ኸኣ፣ ጎይታየ፣ ከም ሓንቲ ካብተን ግዙኣትካ እኳ ዘይኮንኩስ፣ ንልቢ ግዝእትኻ ተዛሪብካ ኣጸናኒዕካኒ ኢኻ እሞ፣ ኣብ ቅድሜኻ ሞገስ ረክብ በለት። ቦኣዝ ድማ በታ ግዜ ምሳሕ ናብዚ ቅረቢ እሞ፣ ካብዚ እንጌራ ብልዒ፣ ቆሪስኪ ከኣ ኣብዚ መጺጽ ጥለቒ በላ። ንሳ ድማ ኣብ ጥቓ እቶም ዓጻዶ ተቐመጠት፣ ጥቡስ ሰዊት ከኣ ሃባ። ኣሜን። ንሳ ድማ በልዐት፣ ጸጊባ እውን ኣትረፈት። ኣሜን። ክትቀርም ምስ ተንስአት ድማ ቦኣዝ ነቶም ግዙኣቱ፣ ኣብ ማእከል እንዳ እቲ ትቕረም ኣይተሕፍርዋ። እሰይ። ካብ ዕትርቲ መንዚዕኩም ከኣ እንታይ ግበሩላ? ክትኣርዮ ሕደጉላ። ኣይትኾርዩላ እውን ኢሉ ኣዘዞም። ካብቲ ግራት ክሳዕ ምሸት ቀረመት። ነቲ ዝቐረመቶ ድማ ዘበጠቶ ሓደ ኢፍ ዝኣክል ስገም ድማ ኾነ። ጸይራቶ ኸኣ ናብ ከተማ ኣተወት። ሓማታ ድማ እቲ ዝቐረመቶ ረኣየቶ። እቲ ተረፍ ጽጋባ እውን ኣውጺኣ ሃበታ። እታ ሓማታ ኸኣ፣ ሎሚ ኣበይ ቀሪምኪ? ኣበይ ከ ዓዪኺ? እቲ እተላለኽዮ ብሩኽ ይኹን በለታ። ንሳ ኸኣ ምስ እንታይ ኢላታ? ምስ መን ከም ዝዓየየት፣ ስም እቲ ሎሚ ምስኡ ዝዓየኹ ሰብኣይ ቦኣዝ እዩ ኢላ ንሓማታ ነገረታ። ናኦሚ ንሰበይቲ ወዳ፣ ንሱ ንህያዋንን ንምዉታትን ምሕረቱ ዘይገደፈ እግዚኣብሔር ይባርኮ በለት። ናኦሚ መሊሳ ድማ፣ እዚ ሰብኣይ እዚ መቕረብና እዩ፣ ንሱ ካብቶም እንታይ ዝገብሩ? ዝወርሱና እዩ። ኣሜን በለታ። ሩት እታ ሞኣባዊት ከኣ፣ ንሱስ ብዘሎ ዓጺደይ ክሳዕ ዝውዳእ ምስቶም ግዙኣተይ ልገብ ኢሉኒ በለታ። ናኦሚ ድማ ንሩት ሰበይቲ ወዳ፣ ጓለየ፣ ኣብ ካልእ ግራት ማንም ከይትንከክስ ምስተን ግዙኣቱ ክትወጺ ጽቡቕ እዩ በለታ። ዓጺድ ስገምን ዓጺድ ስርናይን ክሳዕ ዝውዳእ ከኣ ነተን ግዙኣት እንታይ ግበሪ? ቦዓዝ ስዒባ ትቐርም ነበረት። ምስ ሓማታ ድማ እንታይ ትብሉታ? ምስ ሓማታ ትቕመጥ። ህንዲ ድያ እዚኣ? ህንዲ ኮነትን መሸ። ሞስት ህንዲ ከምኡ እዮም ዝገብሩ። ሰላም ኣብ መንጎ ሓማትን ጓል ሓማት፣ ሰይቲ ወድን ብሽም የሱስ ኮይኑ ኣሎ። ብሽም የሱስ ኮይኑ ኣሎ። ኣብ መንጎ ሓማትን ሰይቲ ወድን ሰላም ኮይኑ ኣሎ። ኣንታ ኣሜን። እግዚኣብሔር ይመስገን። ስለዚ ኣብዚ ክንሪኦ ዘድሊ እንታይ እዩ? ሓደ፣ ናይ ኣምላኽ ሰብ ከም ዝነበረ ቦኣዝ ዝበሃል፣ ረዲመር እብሎ ኣብቲ ናይ እንግሊዘኛ፣ just as a sample ወይ ከዓ ምሳሌ ናይ የሱስ ዝበሃለሉ ኣሎ። ረዲም ዝገብር፣ ዝብጆ። ምኽንያቱ ኣብቲ ባህሎም ከምኡ ምብጃው ዝበሃል ኣሎ። እቲ ግራት እውን፣ እቲ ሰይቲ ትምውት እውን፣ ሰይቲ እቲ ምውት እውን ምብጃው፣ ምውሳድ ዝብል ሕጊ ስለ ዘለዎም፣ ዝብጀው ሓደ ቦኣዝ ናይ ኣምላኽ ሰብ ከም ዝነበረ። እዚ ዘመን እዚ ዘመነ መሳፍንቲ እዩ። ሰብ ኣብ ቅድሚ ዓይኑ ቅኑዕ ኮይኑ ተረኣየሉ ዝገብረሉ ግዜ እዩ። ግን ኣገልገልቲ እውን ከምዝን ከምትን እንተኾኑ፣ ኣብቲ ቤት መቕደስ ኣምላኽ ዝነብር መን ዝበሃል ነይሩ? ኖ፣ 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 ኣብ ቤተ መቕደስ ደቂ ኤሊ እቲ ኩሉ ግዛዕ ምዛዕ እንዳገበሩ፣ እቲ ኩሉ ግዕዝይና እንዳገበሩ ሲ፣ ሳሙኤል ዝበሃል ግን ኣብ ቤት መቕደስ እግዚኣብሔር ዝዓቢ ውሉድ ግን ነይሩ። ኣታሕሸኩም። ኣብ ዘመናት ኩሉ እግዚኣብሔር ሰብ ኣለዎ። እዚ ግዜ እዚ እውን ክትሪኦ ከለኹም ብምኽንያት ጥሜት ሰብ ብዙሕ ነገር እያ ትኸውን ነይራ። ግን ኣብ ማእከል እቲ ቦታ፣ ኣብ ማእከል እቲ ክሳራ ድማ ሃብታም ሰብኣይ፣ ናይ ኣምላኽ ሰብ፣ ንኣምላኽ ዝፈርህ፣ ኣታሕሸኩም፣ ቦኣዝ ዝበሃል ሰብኣይ ከኣ ነበረ ይብል። ስለዚ ኩሉ ሳዕ እግዚኣብሔር ኣብ ዘመናት ሰብ ኣለዎ። ሰብ የለን ኢልኩም ከይትውድኡ። ከላእ እዚ ተኾይኑ ሲሎም ገሊኦም ንክርስትና ከም ሕማቕ ሪኦም ኩሉ ብኡ ዓይኒ ወዲኦም ክኸዱ ዝደልዩ ብዙሓት እዮም። ግን እግዚኣብሔር ኣብ ማእከል ህዝቢ ሰብ ኣለዎ። ሰብ ኣለዎ እስኪ በሉ። ሰብ ስለ ዘለዎ ሰብ ክንኮኖ ከዓ እግዚኣብሔር ይደሊ እዩ። እግዚኣብሔር ይመስገን። ስለዚ ናይ ኣምላኽ ሰብ ከም ዝነበረ፣ ካልኣይ ድማ እንታይ ክንርኢ ካብዚ ውሽጢ እዚ ይደሊ ኣለኹ፣ ምእዛዝ ናይ ሩት። ሩት ዝእዘዝ ህይወት እዩ ነይርዋ። ኣብቲ ዝሓለፈ እንታይ ኢለኩም? ምምላስ ዝብል ሓሳብ ሒዝና ኣለና። ቆራፅ ውሳነ ዝብል ሓሳብ ሒዝና ኣለና። በዚ ምኽንያት እዚ ድማ ብግዜ ዓፂድ ናብ ቤተልሔም ከም ተመልሳ ርኢና ኣለና ኣብ ምዕራፍ 1። ኣብዚ ድማ ክንሪኦ ዘሎ ሓሳብ እንታይ እዩ? ሓደ ምእዛዝ ናይ ሩት፣ ነቲ መንፈሳዊ ብምምላስ ዘምፃቶ ህይወት ዝዓቀበትሉ መስርሕ እንታይ ይበሃል? ምእዛዝ። እስኪ ምእዛዝ በሉ። መንፈሳዊ ውህበት ኣብ ውሽጥኻ ብዝሕ እንተኢሉ፣ ነቲ ዝበዝሐ ጸጋ ኣምላኽ፣ ነቲ ዝበዝሐ መንፈሳዊ ውህበት፣ ነቲ ዝበዝሐ ናይ እግዚኣብሔር በረኸት እትዕቅበሉ ሓደ ምንታይ ዝበሃል መስርሕ ወይ ከዓኒ ፕሪንስፕል ኣሎ? ምእዛዝ። ምእዛዝ ክበሉ፣ ብምእዛዝ ኢኹም ትዕቅብዎ፣ ሜይንቴይን ትገብርዎ። ክብሪ ንኣምላኽ ይኹን። በረኸት እናበዝሓልና እናበዝሓልና ተኸይዱ፣ ንኣምላኽ እንዳተኣዘዝና እንዳተኣዘዝና ንኸይድ። ብኡ ድማ በረኸትና ነውሕሰሉ ማለት እዩ። ነውሕሶ። ኣሜን። እግዚኣብሔር ይመስገን። ስለዚ ምእዛዝ ናይ ሩት ክንርኢ ኢና። ምስ ናእሚ ዝነበረታ፣ እንደገና ድማ ትግሃት ናታ እውን ክንርኢ ኢና። ካብኡ ሓሊፉ ድማ ምርሒት ናይ ኣምላኽ፣ ምስክርነት ናይ ሩት፣ ኣበይ ከነገልግል ይግብኣና፣ ንመን ክንርእን ከነገልግልን፣ ንመን እናረኣና ከነገልግል ይግብኣና፣ ንመን ክንስዕብ ወይ ከዓ ምስ መን ክንለክብ ይግብኣና፣ ክሳዕ መዓስ ኢና ኸ ከነገልግል፣ ዓስብ ኣገልግሎት ወይ ድማ ከነገልግል ከለና እንታይ ዓይነት ኣቕርቦት ፕሮቪዥን ከዓ እግዚኣብሔር ኣለዎ ተርኢ መጽሓፍ እያ ማለት እዩ። ኣሜን። ስለዚ እግዚኣብሔር ይመስገን። ቦኣዝ እንታይ ዝበሃል? ቦኣዝ ዝበሃል ናይ ኣምላኽ ሰብ፣ ሃብታም ኢልዎ፣ ስልጡን ሰብኣይ፣ ካብ ዓሌት ኣሊሜሊክ፣ ዘመድ ሰብኣያ ነበረ ይብል። ሽዑ እታ ሩት ሞኣባዊት ድማ ንነኣሚ ምስኣ ትቕመጥ ነይራ። እዚ ብጣዕሚ ዓቢ ኣማኒ ክሕዞ ዘለዎ ፕሪንስፕል እዩ። ምስ ኩሉ ብሰላም ንበር፣ ኣታሕሸኩም። እግዚኣብሔር ይመስገን። ብሕልፊ ድማ ምስ ቤተሰብካ። ክብሪ ንኣምላኽ ይኹን። እግዚኣብሔር ዝተመስገነ ይኹን። ስለዚ እዚኣ ምስኣ ክትቅመጥ ከም ዝጀመረት፣ ድማ ክትወፅእ ክትኣቱ ከላ ከዓኒ እንዳተኣዘዘት ትኸይድ ከም ዝነበረት ሓዙለይ፣ ብዙሕ ኣይዛረበሉን እዩ። ስለዚ ምፅእ ምስ በለት ከዕርፍ ኣይበለት። ኣንቲ እንታይ ኣለኪ? ገለ ዶ ዝሓደግክዮ ስርናይ ዶ ስገም ዶ ነይሩ እዩ ኢላ ነዛ ሰበይቲ ኣየጨነቐታን። ቀልጢፋ ናብ ዕዮ እያ ኣትያ። ቀልጢፋ ናብ ኣገልግሎት እያ ኣትያ። ቀልጢፋ ነዛ ቤት እዚኣ እተሕውየላ ሓሳብ እያ ሓሲባ። ነዚ ክትሓስብ ከላ እንታይ ኢላ? እስኪ ከይደ ኢላ። ከይደ ኣብ ቅድሚኡ ምሕረት ዝረኽበሉ፣ ስዒበ ድማ ኣብ ግራቱ ከይደ ክቐርም ሕደግኒ በለታ ይብል። ብግርህና፣ ብለውሃት፣ ብምእዛዝ ስለ ዝገበረቶ፣ እሳ ድማ ኪዲ በለታ ይብል። ምስ ከደት ከኣ ምርሒት እግዚኣብሔር ምስኣ ወፂኡ። ክወፅእ ከሎ ኸኣ ኣበይ ተረኺባ? ብገርሃ። እስኪ በሉ። ክብሪ ንኣምላኽ ይኹን። ብገርሃ ኣብቲ ናይ ዓሌታ ዝኾነ፣ ኣብቲ ክትወርሶ ዝግብኣ፣ ኣብቲ ክትህልዎ ዝግብኣ ቦታ ተረኺባ። ኢየሱስ ጎይታ እዩ። ኣብ ዘመንኩም ብገርህኹም ትኸድዎ፣ ሓሲብኩም ድዩ ደይመደይ ኢልኩም ትኸድዎ መገድታት ኩሉ ኣብቲ እግዚኣብሔር ዝኾነሉ፣ ኣብቲ እግዚኣብሔር ዝርከበሉ፣ ኣብቲ ሓሳብ ኣምላኽ ዘለዎ ይኹነልኩም፣ ይኹነልኩም። ኣታ ኣሜን ኢልኩም ውሰዱ። በዚ በረኸት እዚ እግዚኣብሔር ይባረኩም። ብገርሃ ምስቲ ክትወርሶ ዝግብኣ፣ ብገርሃ ኣብቲ ክትውንኖ ዝግብኣ ቦታ፣ ብገርሃ ኣብቲ ተረኺባ ከተፍርየሉ ትኽእል ስፍራ ተረኺባ። ኢየሱስ ጎይታ እዩ። እግዚኣብሔር ንገርሂ ዝኾነ ልቢ ዘለዎም ይመርሖም እዩ። ምስቲ እንታይ እዩ ዝብሎ? ምስቲ ቁኑዕሲ ቁኑዕ ኾይንካ ኢኻ ትርከብ። ምስቲ ጠዋይከ ነገሩ እዩ ዝጥወዮ እምበር ኣምላኽ ኣይጥወን እዩ። ነገሩ እዩ ዝጥወዮ። ስለዚ እግዚኣብሔር ካብ ጥውየት ይሓልወና፣ ብቕንዕና ይባርኸና፣ ብገርህና ይባርኸና፣ ብትሕትና ይባርኸና። ኢየሱስ ጎይታ እዩ። ስለዚ ብገርሃ ኣብቲ ክትርከቦ ዝግብኣ ቦታ ተረኺባ። ዝገርመኩም ብገርሃ ኣብቲ ቦታ እቲ ምስ ተረኸበት ከኣ ቀጺሉ ዘሎ እንሆ ድማ ቦኣስ ካብ ቤተልሔም መጺኡ ነቶም ዓጻዶ እግዚኣብሔር ምሳኹም ይኹን በሎም ይብል። እግዚኣብሔር ምስ መን ይኹን? ምሳኹም ይኹን። ብግዜኡ ልክዕ ከምዚ ብቆጸራ ተራኸቡ። ሩትን ቦኣዝንስ ብሓንሳእ ኣብዚ ቦታ እዚ ንራኸብ ዝበሃል ዝመስል ኣረኻኽባ እዮም ከይዶም። ስለዚ ልክዕ እቲ ግዜ እቲ ኸኣ ቦኣዝ ካብ ቤትልሔም መጺኡ። ነቶም ዓጻዶ ኸ እንታይ ኢልዎም? ብሩኽ ስለ ዝኾነ። እስኪ በሉ፣ እስኪ በሉ። እስኻትኩም፣ እስኺ እንታይ ይብል? እግዚኣብሔር ይባርኽኩም ይብሎም ምሽ? እሱ እንታይ እዩ ዝብሎም? እግዚኣብሔር ምሳኹም ይኹን። እስኪ በልዋ። መልሲ ናቱ ኸ እንታይ ይኹን? እግዚኣብሔር ይባርኽኩም። እስኪ እግዚኣብሔር ይባርኽካ በሉ። እግዚኣብሔር ይመስገን። በረኸት ናብ በረኸት፣ ካብ በረኸት ናብ በረኸት ዝላገብ ዝላባዕ፣ ኣታ ኣሜን፣ ኮንቴጅስ ዝኾነ። ስለዚ ጽቡቕ ናይ መልሲ ክትረክብ እዚኣ ጽብቕቲ ፕሪንስፕል እያ። እግዚኣብሔር ምሳኹም ይኹን። ነቶም ዘስርሖም እኳ እዩ። ነቶም ዘስርሖም እስኪ በሉ፣ እግዚኣብሔር ምሳኹም ይኹን። እግዚኣብሔር ምሳኹም ይኹን። እግዚኣብሔር ምሳኹም ይኹን። ሃሌሉያ። በቃ ብሩህ ዝኾነ ሰብ እንዳባረኸ እዩ ዝባረኽ። ስለዚ እግዚኣብሔር ምሳኹም ይኹን። እዛ ፕሪንስፕል እዚኣ ንውሰዳ። እግዚኣብሔር ምሳኹም ይኹን። እግዚኣብሔር ምሳኹም ይኹን። ኣሰይ፣ እግዚኣብሔር ይባረኽኩም ከኣ ንዓኹም። እግዚኣብሔር ይመስገን። ስለዚ ብኸምዚ ዓይነት መንገዲ በረኸቱ የብዝሕ ነይሩ። ምጽእ ኢሉ ኣታ ገለ መለታት ኣይብልን እዩ። እግዚኣብሔር ምሳኹም ይኹን። ህደእ፣ ተሃዳዳእ፣ ኣታሕሸኩም። እግዚኣብሔር ምሳኹም ይኹን። ሃሌሉያ። ህድኣት ዘለዎ መንፈስ ይሃድር ማለት እዩ። ሽዑ ዳሕራይ መጺኡ፣ እዛ መርዓት እዚኣ ደኣ ናይ መን እያ ኢሉ ማለት ሓቲቱ። ህዱእ ዝኾነ ነገር ሒዙ ማለት እዩ። እዛ መርዓት እዚኣ ደኣ ኢሉ ኸዓ ሓደ ካብቶም ኣዘዝቲ፣ ካብቶም፣ እንታይ እዩ ዝብሎም? ካብቶም፣ እስኪ በሎ፣ ጊልያኡ ንበሎ ሕራይ። ካብቲ ኣብ ልዕሊ እቶም ዓጻዶ ተመዚዙ ዝነበረ ጊልያ ማለት እዩ። እዛ መርዓት እዚኣስ መን እያ ኢሉ። መልሲ ናይዚ ጊልያ እዚ ቁሩብተይ ኣረኣእይኡ የፍርሃካ ማለት እዩ። ንሱ ኸኣ ምስ ነኣሚ ጽቡቕ፣ ካብ ምድሪ ሞኣብ ጽቡቕ፣ እተመልሰት ጽቡቕ ሞኣባዊት መርዓት እያ። ከይትሓስባ፣ ከይትጥምታ። ብሎክ ዝገብር መንፈስ ብሽም የሱስ ይወጋእ። ብሎክ ዝገብር መንፈስ ብሎክ ካረት ይሉ ከይትጥምታ። ምስ ነኣሚ ክብል ከሎስ፣ ዋ ዘመደይ ክብል። ካልኣይ ቀጺሉ ኸኣ እንታይ ኢሉ? ካብ ሞኣብ ገለ ነገር ኣለዎ። ግን ደሓን እተመልሰት፣ ኦ፣ ጽቡቕ፣ ተመሊሳ ድያ? ግን ድማ ሞኣባዊት መርዓት እያ። ድማ ሞኣባዊት ድያ እዛ ሰበይቲ እዚኣ? ዜግነታ እኮ ቀይራ እያ። ኣበይ ቀይራ? ክትውስን ከላ፣ ኣምላኽኪ ኣምላኸይ፣ ህዝብኺ ህዝበይ ኢላ ኢዳ ሂባ እኮ ኣትያ። እዚ ግን ገና በቲ ናይ ቀደም መለለይኣ ይጽዋዕ ኣሎ። ብዙሕ ግዜ ጸላኢ በቲ ናይ ቀደም መለለይና ክጽውዓና ይኽእል እዩ። ዝገርመኩም ግን ኣምላኽ ብኡ ኣይርእየካን እዩ። ኣታሕሸኩም፣ እግዚኣብሔር ሽምካ ለዊጥልካ እዩ። ታሪኽካ ለዊጥዎ እዩ፣ ሓድሽዎ እዩ። ስለዚ ሞኣባዊት መርዓት፣ ሞኣባዊት መርዓት ካብ ሞኣብ ዝመጸት ጽቡቕ እዩ። ሞኣባዊት ግን ኣይደንቲቲ ኦልሞስት ንኸይትቕረብ፣ ካብኡ ሓሊፉ ኸኣ መርዓት እያ ኣለዋ። ስለዚ ታርጋ ኣለዋ፣ ከይትወስድ ከይትጥምት ዘብል ዝመስል ነገር እዩ። ንሱ ግን እንታይ ዝበል? ድሕሪ እቶም ዓጻዶ ኣብ መንጎ እንዳእቲ ቀሪም ክኣሪ ሕደገኒ በለት። ንግሆ ምስ መጸት ከኣ ክሳዕ ሕጂ ደው ኢላ ኣላ። ትግሃት ናይ ሩት ካብ ንግሆ ስጋዕ ምሸት ከየዕረፈት እየ ኢለኩም። ስለዚ መጺኣ ትቕርም ኣላ ኢሉ መሊስሉ። ሽዑኡ ከይዱ ግን ንሱ ጓለየ፣ ኣታ ኣሜን። ሕሰብዎ እሞ እግዚኣብሔር ይመስገን፣ ሰብ ካልእ ኢሉ ክጽውዓኩም ከሎ ኣምላኽ ከኣ እንታይ ይብለኩም? ጓለየ፣ ኣጆኺ፣ ኣይትፍርሂ፣ ኣነ ምሳኺ እየ። ክብሪ እስከ ሃብዎ ነዚ ጎይታ እዚ፣ እግዚኣብሔር ይመስገን። እንታይ ኢኻ ትብላታ? ጓልካ ሞኣባዊት እየ እኮ። ኖ፣ ጓለየ፣ ኣታሕሸኩም። እስኪ ጓለየ ኢልዋ በሉ። ንዓኻ ኸመን እብለካ? ጓለየ ወደየ በሉ። እግዚኣብሔር ይመስገን። ጓለየ ነታ ጓል፣ ወዲ ኸዓ ወደየ። ሽዑ ሩት ጓለየ ኣይሰማዕክን ዶ? ክትቀርሚ ኢልኪ ናብ ካልእ ግራት ኣይትኺዲ። ተሓዚእልኪ ኣሎ፣ ተተሓዘልኪ ኣሎ። ስለዚ ናብ ካልእ ቦታ ቀልባዕባዕ ምባል ኣየድልየክን እዩ። ካልእ ነገር ምሕሳብ ኣየድልየክን። ክትቀርሚ ኢልኪ ናብ ካልእ ቦታ ኣይትኺዲ። ኣሕዋተይ፣ በረኸትና ኣብ ቤት እግዚኣብሔር ከም ዘሎ ንፍለጥ። ኣብዚ ቦታ እዚ ብዙሓት ምስክራት ኣለዉ። ኣብ ቤት ኣምላኽ ብምምጽኦም፣ ኣብ ቤት ኣምላኽ ስለ እተተኽሉ፣ ምስ ኣምላኽ ህይወቶም ስለ ዝሰመረን ዝሰጠመን በረኸቶም ዘውሓሱ። እዚ እቲ ሚስጥሩ። ኣታሕሸኩም። ካልእ ምትዕጽጻፍ ዝበሃል ኣሎ ምሽ? ክትዕጸፍ ትብል ግን እንታይ ትኸውን ትኽእል ኢኻ? ትቑጸ። ስለዚ ምቁጽጻይ ከይመጽእ መታን ናብ ካልእ ግራት ክትቀርሚ ኢልኪ ኣይትኺዲ። እሂ ምስ ግዙኣተይ ደኣ ልገቢ እምበር ካብዚ ኣይትሕለፊ ኢልዋ። ኢየሱስ ጎይታ እዩ። ካብዚ ትሕለፊ። This is the place of your blessing. ካብ ኣሜሪካ፣ ካብ ካናዳ ከም ዝመጸኹ ፈሊጥኩም። እንግሊዘኛ ኣምሊቐ። ስለዚ ርኢኹሞ፣ ካብዚ ትሕለፊ፣ እዚ ናይ በረኸትኪ ቦታ እዩ። ኣታሕሸኩም። ኖ፣ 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 ምትዕጽጻፍ እሞ ከርእየካ፣ ኣለዉ ሰባት ከራኽበካ እየ። ኣንታ የሱስ ረኺበ ኣለኹ። ዘድልየኒ የሱስ እዩ። ኢየሱስ ኣሎ፣ ኢየሱስ ኣሎ፣ ኢየሱስ ኣሎ። ኣጆና ኢየሱስ ኣሎ። ኩነታትና ዘይክወሎ፣ ነቲ ማዕበል ጸጥ ዘብሎ። ኣታ ኣሜን። ስለዚ ክትቀርሚ ኢልኪ ናብ ካልእ ግራት ኣይትኺዲ። This is your place. ካልኣይከ ምስቶም ኣገልገልተይ ደኣ ልገቢ። ካብኡኸ ካብዚ ኣይትሕለፊ። ተሓሊፋ እንታይ እያ ክትኸውን? ነጊራታ እያ ሓማታ። ኣብ ካልእ እንድሕር ከድኪ ብትግርኛ ከይላኸፉኺ። ለኸፍቲ ብዙሓት እዮም። እግዚኣብሔር ይገስጾም። ለኻፊ ብዙሕ እዩ። ከይለኽፈኩም። ስለዚ ናብ ካልእ ቦታ ኣይትኺዲ፣ ካብዚ ኣይትሕለፊ። መጽሓፍ ቅዱሳዊ ሓቂ እንታይ ዝብል ኣሎ? ካብቲ ጽሑፍ ኣይትሕለፍ። ኪኔው እቲ ጽሑፍ ክንከይድ እግዚኣብሔር ኣይደልየናን እዩ። እግዚኣብሔር በረኸትና ንባረኸሉ ስፍራ ኣብ ክርስቶስ ስለ ዝኾነ፣ ናብ ጎይታ ዝመጸ ኣብ ጎይታ ህድኣት ኣሎ፣ ኣብ ጎይታ ሰላም ኣሎ፣ ኣብ ጎይታ ዕረፍቲ ኣሎ፣ ኣብ ጎይታ በረኸት ኣሎ። ኢየሱስ ጎይታ እዩ። እስከ ኣሜን በሉ ኣሕዋት። ጎይታ ይባረክ። በቃ እዚኣ፣ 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 እዎ እዚኣ ጥራይ። ንጎይታ ከምዚ ኢልካ ተቐቢልካ፣ ድሕሪኡ ከምዚ ኢልካ ትስዕቦ፣ በቃ እዚኣ ጥራይ፣ እዎ እዚኣ ጥራይ። በዚኣ ድማ በረኸት ኣሎ። ኣንተ ኣሜን። ምኽንያቱ ፕሪንስፕል እዩ። ስለዚ ኢልዋ፣ ክትቀርሚ ኢልካ ናብ ካልእ ግራት ኣይትኺዲ። ትእዛዝ ሓዙ። ክትቀርሚ ኢልካ ናብ ካልእ ግራት ኣይትኺድ። ገለገለ ብስልኪ ትኸዱ ኢኹም፣ ግዲ ብልኩምን ኣብዚ ኣለኩም። ምስቶም ኣገልገልተይ ደኣ ልገቢ። ኣታሕሸኩም። ምስቶም ኣገልገልተይ ደኣ ልገቢ እምበር ካብዚሲ ኣይትሕለፊ። ናብቲ ዝዓጽድዎ ግራት ረኣይ እሞ ደድሕሪኦም ሰዓቢ። ክሰዓቡ ዝግብኦም ኣገልገልተይ ኣለዉ። ኣታሕሸኩም። ክንስዕቦ ዝግብኣና ናይ እግዚኣብሔር ሓቂ ኣሎ። መጽሓፍ ቅዱስ እንታይ ክንስዕብ ይደልየና? ሮሜ 14:19፣ እምበኣርሲ ኣሰኣሰር ናይ ሰላም ነገርን ኣሰኣሰር ንሓድሕድካ ንሃንጽን ንስዓብ። ካልኣይ ጢሞቴዎስ 2:22፣ ካብ ትምኒት ጉብዝና ህደም፣ ምስቶም ብንጹህ ልቢ ንእግዚኣብሔር ዝጽውዕዎ ኸኣ ኣሰኣሰር ጽድቅን እምነትን ፍቕርን ሰላምን ሰዓብ። ሰዓብቲ ሰላም፣ ሰዓብቲ ፍቕሪ፣ ሰዓብቲ እምነት፣ ሰዓብቲ ጽድቂ፣ ሰዓብቲ ብንጹህ ልቢ ንእግዚኣብሔር ዝጽውዕዎ ደድሕሪኦም ክንስዕብ እዩ ጎይታ ዝደሊ። ስለዚ ደድሕርቶም ግዙኣተይ ደኣ ልገብ እምበር ካብዚ ትሕለፊ። ረኣዮም፣ ረኣዮም። ክረኣዩ ዝግብኦም ኣለዉ። ደድሕሪኦም ድማ ሰዓቢ። ምኽንያቱ ስቕ ኢልካ እትው ኢልካ ደድሕሪ ማንም እንድሕር ስዒብካ ናበይ ከም ዝወስደካ ኣይትፈልጥን ኢኻ። ድኾነ መገድታት ናይ ገዛ ርእሱ መወዳእታ ኣለዎ። መወዳእታ ኣለዎ። እቲ መወዳእትኡ ገና ክትኣትውዎ ከለኹም ጀሚርኩሞ ኣለኹም። ገና ክትስዕብዎ ከለኹም ጀሚርኩሞ ኣለኹም። ስለዚ ክንጥንቀቕ ኣለና። በየን ጀሚረ በይ ክውድእ ከም ዘለኒ። ስለዚ ድማ እዚ ጽቡቕ ፕሪንስፕል እዩ። ሓደ፣ ደድሕሪ ግዙኣተይ ሰዓቢ። ካልኣይ፣ ካብዚ ኣይትሕለፊ። ክትቀርሚ ኢልኪ ናብ ካልእ ግራት ኣይትኺዲ። ረኣዮም፣ ፎሎው ግበርዮም። እቶም ግዙኣተይ ከዓኒ ከይትንክዩኺ፣ እስኪ በልዋ፣ ከይትንክዩኺ ኣዚዘ ዶ ኣይኮንኩን? ምስ ጸማእኪ ድማ ናብቲ ዕትሮታትኪ ኺዲ፣ ካብቶም እቶም ግዙኣት ዝቐድሕዎ ስተዪ በላ። ኣሰይ ኣገልጋሊት ብሓደ መዓልቲ፣ ናይ ኣገልጋሊ ፖርሽን ብሓደ መዓልቲ፣ ኣገልጋሊ ዝረኽቦ በረኸት ብሓደ መዓልቲ። ከምዚ ዝብል ቃል ኣሎ። እግዚኣብሔር ዝተመስገነ ይኹን። ናይ ነቢ ዓስቢ ንምርካብ ተኾንኩም ጽቡቕ እዩ። ናይ ነቢ ምዃን ኣየድልየኩምን እዩ። እንታይ ደኣ እዩ ዝብል ቃል ኣምላኽ? ነቲ ጻድቕ ብስም ጻድቕ ዝቕበል ዓስቢ ጻድቕ ይረክብ። ነቲ ነቢ ኸኣ ብስም ነቢ ዝቕበል ዓስቢ ነቢ ይረክብ። ነቶም ንኣሽቱ ኸኣ ንሓደ ብስም ወደ መዝሙር ኩባያ ማይ ደስተየ ካብ ኣምላኽ ዓስቡ ኣይስእንን እዩ ዝብል። ኣታሕሸኩም እግዚኣብሔር ይመስገን። ኣብ ማእከልኩም ዘለዉ ኣገልገልቲ ኣምላኽ ብምኽባር እቶም እግዚኣብሔር ንኣኣቶም ዝሓዝኦ ዘለዎ ቫልዩ ንዓኻትኩም ከኣ ክኸውን ይገብር እዩ። ኣሜን። ወዲኤ። እግዚኣብሔር ይመስገን። ስለዚ ምስ ጸማእኪስ ኢላ ናብ ካልእ ቦታ ከይከደት ናብቶም ኣገልገልቲ ዝበልዕዎ፣ ካብቶም ኣገልገልቲ ዝሰትይዎ ናብኡ ክትከይድ እዩ ፈቒድላ። ሽዑ ንሳ ብገጻ ናብ ምድሪ ተደፊኣ ሰገደትሉ። ኣነ ወሰንተኛ ክንሰይ ንኣይ ክትፈልጠኒ ብምንታይ ኣብ ቅድሜኻ ሞገስ ረኸብኩ? ኣብ ቅድሚ ኣምላኽ ብክርስቶስ ሞገስ ረኺብና ኢና። የሱስ ጎይታ እዩ። እዚኣ ብምንታይ እያ ሞገስ ረኺባ? ስምዕዋ። ብምንታይ ሞገስ ረኺብኪ? እወ። ቦኣዝ ድማ እቲ ድሕሪ ሞት ሰብኣይኪ ንሓማትኪ ዝገበርክዮ፣ ኣቦኽን ኣዴኽን እተወለድክላ ምድርን ከም ዝሓደግኪ፣ ዜግነትኪ ከም ዝረኸብኪ ኣታሕሸኩም። ቅድሚ እዚ ናብ ዘይትፈልጥዮ ህዝቢ ከም ዝመጻኺ ኣጸቢቖም ነጊሮምኒ ኢኹም። ወረ ይወጽእ እዩ። ኣታሕሸኩም ወረ ወጽእ እዩ። ድኽደን ወረ የለን። ስለዚ ብመዓልቱ ይግለጽ እዩ። እምበኣርከስ ብመዓልቱ ዝግለጽ ካብ ኮነ ብግዚኡን ብዘይግዚኡን ጽቡቕ ንምግባር ኣይንሰልኪ እዩ ዝብል። ኣይትሰልክዩ። ሓደ መዓልቲ ፐይደይ ድበሃል ኣሎ። ፐይደይ፣ ፐይደይ ድዩ ድበሃል? ፐይደይ ማለት ናይ ክፍሊት መዓልቲ፣ ናይ ደሞዝ መዓልቲ። ስለዚ ሓደ ሓደ ቴንኪው ዘይተባሃልኩምሉ ክብሪ ንኣምላኽ ይኹን። ንምንታይ ተልኩም? ሰባት ስለ ዝረስዑኹም፣ ሰባት ቴንኪው ስለ ዘይበሉኹም፣ ሰባት ስለ ዘይነኣድኹም። ዋይ ንምንታይ እሞ ቴንኪው ትብል ተልኩምኒ? ዓስብኹም ካብ ኣምላኽ ሙሉእ ክኸውን እግዚኣብሔር ስለ ዝሓዝኣኩም እዩ። ኣንታ ኣሜን። ካብዛ ምድሪ እዚኣ ቴንኪው ዘይረኸብኩምዋ ካብ እግዚኣብሔር ብርግጽ ዓስቢ ክትረኽብዎ ኢኹም። እግዚኣብሔር ንነፍሲ ወከፍ ከከም ስርሑ ዋጋ ዝህብ እግዚኣብሔር እዩ። ኢየሱስ ጎይታ እዩ። ስለዚ እዛ ሰብ እዚኣ ዝገበረቶስ ረኣዩለይ ስምዑለይ ብተመልከቱለይ ኣይኮነን። በቃ ኣብቲ በረኻ በይነን ከለዋ እያ ትውስን ደላ። ኣታ ነዚኣስ ገለ መለታት ኢላ ምስ ካልእ ከማን ከተቃይሓ ወይ ከተጸልማ ገለ ትረኣየን እያ። እዚ ኩሉ ግን ተቖጺሩላሲ ሰሚዐ እኮ እየ ብዛዕባኺ። እንታይ ሰሚዕካ? ነታ ሓማትኪ ዝገበርክዮ። ወይለየኸ ንሓማተይ ዝገበርክዎ ከኣ ትርኢ ድኻ? እወ። ህዝብኺ ገዲፍኪ ከም ዝመጻኺ፣ ቅድሚ ሕጂ ናብቲ መጺኽዮ ዘይትፈልጢ ቦታ ከም ዝመጻኺ፣ ዝኸፈለቶ ዋጋ ብምሉኡ ኣርእይ ኣቢልዋ። ስለዚ ኣጆኺ፣ የሱስ ጎይታ እዩ። ስለዚ ወረ ይወጽእ እዩ። ሎሚ እግዚኣብሔር ፐይደይ ኣለኒ ይብል ኣሎ። ብብዙሕ እግዚኣብሔር ንኻሕሳ ዝመጸሎም ሰባት ኣሎ። ብብዙሕ ዓስቢ እግዚኣብሔር ከመጉሶም ዝመጾም ሰባት ኣሎ። ሓራ እግዚኣብሔር ይጽብጽብ እዩ። ሓራ ሓርነት እግዚኣብሔር ይቖጽር እዩ። ኣበለ ዋጋይ ተልኪ ኣብ እግዚኣብሔር። ሓደ ግዜ ስኢና ኣብ ሓደ ቦታ ከኣገልግሎት ምስ ከድኩሲ በቃ ጫጭ ኢሉ ሓደ ሰብ ብዙሓት ከማን ጫጭሎም በኽዮም፣ ጎይታ ይመስገን። ሽዑ ዋ እንታይ እዩ ኮይኑ ገለምታት በቃ ጸላእ እንድዩ እንታይ ድበሃል ፈቲኑን እንታይ ኢሉ በቃ ዋጋ ዘይብልካ ፍረ ዘይብልካ በዓል እከለ ረኣዮም ገለ መለታት እሞ በቃ ንጸሊ ኢልናስ ክንጸሊ ጅምር ተበልናስ እግዚኣብሔር ከኣ እንታይ ኢልዎ? ጸላእስ ሓቁ እዩ፣ ዋጋ የብልካን፣ ፍረ የብልካን። ዋ ከመይ ደኣ ሓቁ ኮይኑ? እወ ምኽንያቱ ሲ ናብቱ ናቱ ጎተራ ዝኣተወ ስለ ዘየለ ኣብ ጎተራ እዩ እቲ ፍረታት ኣትዩ። ስለዚ ኣነ እየ ድፈልጦ ድኣተወ ፍረ። ኣታሕሸኩም ፍረታትኩም ብምሉኡ ሲ ኣብ ኢድ እግዚኣብሔር እምበር ናብ ጎተራ ጸላእ ስለ ዘይከደ ዋጋ ብልክ እንተይልካ ሓቅኻ ዋጋይ ዝፈልጥ ኢየሱስ እዩ። ኣንታ ኣሜን። ፍረ ብልካ እንተይልካ እወ ፍረ ብለይን ግን ፍረይ ዝፈልጥ መን ኣሎ? ኢየሱስ። ኣብ ጎተራይ እምበር ኣብ ጎተርኡ ስለ ዘየለሲ ሓቁ እዩ ፍረ ዘይብልክ ዝብለኪ፣ ሓቁ እዩ ፍረ ዘይብልካ ድብለካ። ፍረ ዝቆጽር ጎይታ ግን ኣሎካ። ኢየሱስ ጎይታ እዩ። ስለዚ ገለ ገለ ግዜ ኣገልግሎትና ዋጋ ዘይብሉ ክሳዕ ዝመስል ጸላኢ ካብ ላዕቲ ንላዕሊ ዘጭ ከብል ይመጽእ እዩ። ሎሚ ግን እግዚኣብሔር ከምዚ ይብለኩም ኣሎ፣ ዓስብኹም ካባይ እዩ፣ ዓስብኺ ካባይ እዩ። ጸብጺቡ ይመጽእ እዩ። ሃሌሉያ። እስኪ ይኽእል ይበሉ ጎይታ። የስ ጸብጺቡ ዝመጽእ ኣምላኽ እዩ። ስለዚ ነዛ ሰብ እዚኣ ካብ ሓማታ ትፍደዮ ነገር የለን። ካብ ህዝባ እሞ ባንዴራ ተላዒሉላ እዩ። በቃ ከነሪኣ ኢና። እዚኣ ሞኣባዊት ዝነበረት ኣዋሪዳትና፣ ዘርእና ኣዋሪዳቶ። ኣታ መኽበሪ ዓጽሙ፣ ኣታ መኽበሪት ዓጽማ፣ ኣቲ መኽበሪት ዓጽማ። ገለ ገለ ግዜ ከምኡ እንድዩ ጸላእ ዝብለካ። ኣዋሪዳትና እዛ ጓል እዚኣ እኮ፣ ኣዋሪድና ዝወዲ እዚ እኮ። ኢጠጥዋ እንዳ ቅሽሽቲ እኮ ኣይናት። እሞ ደየ ቅሽሽኩም ደለኹም ንስኻትኩምሲ። ከማን ገዲዱኩም ግብረ ቅሽታት ትገብሩ ኣለኹም። ኣጥቢቕኩም ትገብርዎ ዘለኹምሲ ናይ እግዚኣብሔር ነገር ደይኮነ። ስለዚ ሰብ ግን በቃ ኣዋሪዳትና፣ ኣዋሪድና። ስለዚ ሞኣባዊት እንታይ ትበሃል ኣብ ሞኣብ ተተባህለት? ኣዋሪዳ በቃ ቤተሰብና ኣዋሪዳቶ እኮ። ንሓንቲ በቃ ንቕጽቲ ሰበይቲ ስዒባታ ኸይዳ እኮ በቃ። መቸም ኣይትገድፍን እያ ኦርጳ። ቀልባዕ ስለ ዝኾነት ኩሉ ውርያትላ ትኸውን እያ። ብኸምዚ እኳ ኢላታ፣ ህዝበይ ህዝበኺ፣ ወ ህዝበይ ህዝበኺ ኢላታ። እንታይ ትብሊ ኣለኺ? ወ ኣምላኸይ ከ ኣምላኽ ኢላታ፣ ወ ኣምላኸይ ኣምላኽ ኢላታ። ኣዋሪዳትና። ኣታ መኽበሪ ዓጽሚ፣ ኣታ መኽበሪት ዓጽማ፣ ኣታ ሕሸኩም። እግዚኣብሔር ከምኡ እዩ ዝብለኩም። ኣዋሪድክና ክብሉ ከለዉ ንኽብሪ ምኽንያት ትኾነ ንስኺ ኢኺ። ብኣኺ ገይሩ እግዚኣብሔር ንህዝቡ ምብጻሕ ክገብር እዩ። ብኣኺ ገይሩ እግዚኣብሔር ንቤተሰብኪ ንምድሓኖም ምኽንያት ክገብረኪ እዩ። ንፈውሲ ምኽንያት ክገብረኪ እዩ። ኣይዋረድክን። ናይ ክብሪ መገዲ ኢኺ ጀሚርኪ ደለኺ። ኣሜን። ስለዚ ከምኡ እናተባህለት ትውረየላ ሰበይቲ ኣብዚ ቦታ እዚ ግን ፔይደይ መጺኡ። ከመይ ገይረ እየ ሞገስ ኣብ ቅድሜኻ ረኺባ ኢላቶ። ንጉስ ንውብነትኪ ይብህጎ እዩ ይብል ኣብቲ ትግርኛ። ኣብ ካልእ ትርጉም ከዓ ክሪኦ ከለኹ ንጉስ ንውብነትኪ ብሂግዎ እዩ። መዝሙር 45 ንጉስ ንውብነትኪ ብሂግዎ እዩ። ብኻልእ ዘረባ ተፈቲኺ ኢኺ፣ ተፈቒርኪ ኢኺ፣ ተቐቢለኪ እየ። ስለዚ ቤትክን ህዝብኽን ቤት ኣቦኽን ረስዒ ኢልዋ። ንሱ ንጉስኪ እሞ ስገድሉ። ኣንታ ኣሜን። ንጉስ ንውብነትኪ ብሂግዎ እዩ። ሜክኣፕ ኣየድልየክን እዩ። ሜክኣፕ ኣይትግዝኡ ኢለኩም። ሕጂ ሰብ ሜክኣፕ፣ እንዳ ሜክኣፕ ዝኸፈቱ ብዙሓት ትህልዉ እዮም ኣብዚ። እንዳ ጨጉሪ መቐጸሊ ዝገዝኡ። ቀጽላ ጽቡቕ እዩ፣ ጎይታ ስም ይባረኽ። እንድሕር ኣጥዕመልክን፣ እንድሕር ደየጥዕመልክን ኮይኑ ግን እታ ናትክን ጽብቕቲ እያ። ፕራይዝ ጋድ። ዋ ክጽብቓ። ክትውስኻ ከለኽን ከኣ እግዚኣብሔር ይመስገን፣ ዋ ክጽብቓ። ባህሊ ስለ ዘሎ እየን እያ ድገብራ ዘለዋ። ክብሪ ንኣምላኽ ይኹን። እግዚኣብሔር ይመስገን። ስለዚ ሜክኣፕ ኣየድልን እዩ ማለት ከዓ ንኽትፍቶ ወይ ከዓ ንኽቕበላ ካልእ ነገር ክትገብር ኣየድልያን እዩ። ብሂግዋ ኢየሱስ ጎይታ እዩ። ንጉስ ንውብነትኪ ብሂግዎ እዩ። ብጎይታ ምስ ተቐበለና እግዚኣብሔር ብሂጉና ፈትይና እዩ። ስለዚ ጻድቃን ጌርና፣ ደቁ ጌርና፣ ወረስቲ ጌርና፣ ናቱ ጌሩና። ናቱ እየ እስኪ በሉ። ናትካየ፣ ኣነ ናትካየ። ትዝሕሉን ኣለኹም ግን። ትዝሕሉን ኣለኹም። ናትካየ። በዚ ጎረሮ እዚ ናትካየ፣ ኣነ ናትካየ፣ ናትካየ፣ ኣነ ናትካየ፣ ኣነ ናትካየ። ዓዲካኒ፣ ወሪስካኒ፣ ኣድሒንካኒ፣ ወሊድካኒ። ናትካየ፣ ኣነ ናትካየ። ኣሜን። ካብ ልቢ፣ ካብ ልቢ፣ ካብ ልቢ ናቱ ኢኺ፣ ናቱ ኢኻ። ስለዚ እግዚኣብሔር ናተይ ኢኻ እዩ ዝብለካ። ጎይታ ይመስገን። ጸላእ ግን ናተይ ኢኺ ክብለኪ ይደሊ እዩ። ኣንቲ ጫፍ ደለኺ ግን እግዚኣብሔር ኣነ ናተያ እዩ ዝብለኒ። ናተያ እዩ ዝብለኪ ጎይታ። ናይ ጎይታ ኢኺ። ኣብ ገለገለ ከምኡ ይበሃሉ እሞ ሰባት በቃ ይኸዱ፣ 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 ኣብ መወዳእታ ተጠውዮም፣ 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 እታ መገዲ ስለካ ናብኡ እያ ትወስድ። ኩሉ መገዲ ናብ የሱስ እዩ ዝወስድ። ተረኺብካ ተተባህለስ ኣብ የሱስ። ወኣታ ቅድሚ ሕጂ እኮ ኢሉኒ ነይሩ እዩ። ብኽንድዚ ዓመተ ምህረት እኮ ብጎይታ ነይረ ድብሉ ኣለዉ። ጠውዩ ተጠዋውዩ፣ ጠውዩ ሓጸልጸል ኢሉ ድዩ፣ ጥዋዕዋዕ ኢሉ ድዩ፣ ዳሕራይ ናብቲ ዝሰርሖ፣ ናብቲ ደጸብቖ፣ ናብቲ ዘማዕርጎ ጎይታ ድርግም። ሓንሳ ኣብ ኢዱ ምስ ወቀጠካ፣ ኣብ ኢደይ ወቂጠኪ እየ፣ ንስኺ ናተይ ኢኺ፣ ቀጽርታትኪ ኩሉ ኣብ ቅድመይ እዩ። ስለዚ ቀጽርታትኪ ማለት እኮ ኣንጎሎ ክትጥወይ ከለኺ ርእየኪ፣ ብገለ ኸኣ ተሓብኣ ከተተባህልኪ፣ ቀጽርታትኪ ብቡነን ኣብ ቅድመይ፣ ኣብ ዓይነይ ኢሉ ድብለኪ። ኣብ ኢደይ ወቂጠኪ እየ። ተወቂጥኪ ኢኺ፣ ናቱ ኢኺ። ሰለስቴኽን እግዚኣብሔር ኣምላኽ ብምልክት ኣብ ህይወትክን ናቱ ምዃኑ ዘርኢ እግዚኣብሔር ኣምላኽ ኣለኒ ይብለኒ ኣሎ። ብምኽሩ ክመርሓኩም ዝጸዋዓኩም ኣብዚ ቦታ ዘለኹም። ስለዚ እግዚኣብሔር ናቱ ካብ ገበረኩም፣ if God is for us, who can be against us? እግዚኣብሔር ምሳና ካብ ኮነኸ መን እዩ ዝቃወመና? ስለዚ እግዚኣብሔር ምሳኻትኩም እዩ፣ ንስኻትኩም ናይ ጎይታ ኢኹም። ኣብዚ ቦታ እዚ ዝገረማ እዛ ወሰንተኛ ሰብ እንታይ ኢሉ? ኣነ ወሰንተኛ ክንሰይሲ ከመይ ጌርካ ክትፈልጠኒ? ከመይ ጌርካ ድማ ኣብ ቅድሜኻሲ ሞገስ ረኸብኩ በለቶ። ብክርስቶስ ሞገስ ረኺብና ምዃንና እየ ዝዛረብ ዘለኹ። ዳሕራይ ግን ነጊርዋ ብኸመይ ምዃኑ ኸኣ፣ ዝገበርኩሞ ጽቡቕ ነገር ኣብ እግዚኣብሔር ይቑጸረልኩም እዩ። ዓስብኺ ኸኣ ኢልዋ፣ ካብቲ ኣብ ታሕቲ ኣኽናፉ ክትጽግዒ ኢልኪ መጺኺ ዘለኺ እግዚኣብሔር ኣምላኽ እስራኤል ምሉእ ይኹን። ኣብ ትሕቲ እቲ ኣኽናፉ ክትጽግዑ ዲኹም መጺኹም? ካብቲ ኣብ ትሕቲ ኣኽናፉ ክትጽግዑ ዝመጻኹም ኣምላኽ ዓስብኹም ምሉእ ይግበሮ። ኣምላኽ ዓስብኹም ምሉእ ይግበሮ። ኣታ ኣሜን ይሰርሕ እዩ። በኢየሱስ ስም ዓስብኹም ምሉእ ይግበሮ። ሰላምኩም ምሉእ ይግበሮ። ሕጂ ሰላም ጽባሕ ሓዘን፣ ሕጂ ሰላም ጽባሕ ሓዘን ዘይኮነስ ሰላምኩም ምሉእ፣ ሓጎስኩም ምሉእ፣ ዋጋኹም ምሉእ ይግበሮ። እግዚኣብሔር ይመስገን። ሽዑ ካብተን ግዙኣትካ እኳ ዘይኮንኩስ ንልቢ ግዝእትኻ ተዛሪብካ ጸናኒዕካኒ ኢኻ እሞ ኣብ ቅድሜኻ ሞገስ ረክብ በለት። ቦኣዝ ድማ በቲ ግዜ ምሳሕ ናብዚ ቅረቢ ኢሉ ኣብ ምሳሕ ተቐሪባ። ድርግም ናብ ምሳሕ። ጎይታ ስሙ ይባረኽ። በቃ ናብ ቤት ኣምላኽ ምስ ኣተኹም እግዚኣብሔር ብርግጽ ዘድሊ ዘበለ ኩሉ ኣዳልዩ እዩ ዝጽውዓኩም። ጎይታ ይባረኽ። ስቡሕ መኣዲ ኣዳልዩ እዩ ዝጽውዓኩም። ኣታ ኣሜን። ክብሪ ንኣምላኽ ይኹን። ዳሕራይ ከኣ ንብልዒ ኢልዋ። ንሳ በሊዓ ጸጊባ እውን ኣትረፈት ይብል። ሃሌሉያ። ክብሪ ንኣምላኽ ይኹን። ድሕሪኡኸ ክትቀርም ኢላ ምስ ተንስአት ድማ ብድሕሪኣ ዝተዘርበ እንታይ ኣሎ? ብድሕሪኣ፣ ብድሕሪኹም ዝዝረብ እዚ እዩ። ኣብ ማእከል እንዳ እትትቕረም ኣይተሕፍርዋ። ስሌኻ ዝዝረብ እዚ እዩ። ከይተሕፍሮ። ትነካውና ዋ የተባለልኝ እኔ ነዋ። ትነካትና ዋ የተባለልኝ እኔ ነው። ስታመነዋየ ስደገፈዋየ ፍርዱ ለተዛባ እኔ አለሁልህ አለኝ፣ እኔ አለሁልህ አለኝ፣ እኔ አለሁልህ አለኝ። ትነካውና ብድሕሪኻ ዝበሃል እዚ ተተንኪፍካዮ ነጊረካ ኣለኹ። ንመን ይጠንቂቕሉ? ያዕቆብ ምስ ወፀስ መን ኢኻ ትብሎ እዚ ላባ ኸዓ ገፁ 10 ሳዕ ዝለዋውጥ ሰብኣይ። በቃ ሽዑ በቃ ከርክቦ ደልዩ። ዳሕራይ ኣብ መገዲ ብለይቲ በቃ ነጊርዎ። ንባርያይ ክትረኽቦ እንዲኻ፣ ምስ ረኸብካዮ ግን ብጽቡቕ ኮነ ብኽፉእ ከይተዛርቦ። ሕትም ኣፉ። ሕጂ ርኽብ መሰበሎስ እንታይ ይብል ኸውን? ኣተሐሸኩም ጸላእኹም እግዚኣብሔር ኣፉ ሓቲሙልኩም ኣሎ። ከይዛረበኪ፣ ክፉእ ከይትዛረባ፣ ሕማቅ ከይትዛረባ። ሎማዓንቲ ከምኡ ርኢ ኣለኹ ብመንፈሰይ። ኣብ እዝንኹም ክፍኣት እናሰማዕኩም በቃ በቃ ኣነስ መሪርኒ ዝበልኩም፣ ሎማዓንቲ ነቲ ክፉእ ዝዛረብ ኣብ ልዕሌኹም ይተሓተም፣ ክሓትሞ፣ ክሓትሞ። ግን ኣጆኹም፣ እቲ ፍረ፣ እቲ ክፉእ ክፉእ ፍረ ካብ ኣፉ የውፅኦ ኣለኹ። ብሽም የሱስ ትግዛዕ ዝኾነ ሕማቕ ነገር ካብ ልዕሊ የውፅኦ ኣለኹ። ብሽም የሱስ ናይ በረኸት ኣፍ ክኸውን፣ ናይ በረኸት ቃል ክኸውን። ምኽንያቱ ገሊአን ብፀርፊ ዝፀገባ ኣንስቲ ርኢ ኣለኹ፣ ብዚ ብፀርፊ ዝፀገቡ ሰባት ርኢ ኣለኹ። ጎይታ እግዚኣብሔር ግን እቲ ፀርፊ ሎማዓንቲ ናብ በረኸት ክልዎ። ካብኡ ንስኻትክን ከ ኣይትደናገራ። ዋ፣ ደይፀረፍካኒ ኢልካስ ሓቅኻ እስኻ ዲኻ ኣይትበልኦ። እስኻ ኢኻ በልኦ። ኣተሓሸኩም እስኻ ኢኻ። ገለገሊአን እኮ ገው ወይ ከዓ ፀርፊ ገለ እንድሕር ነይሩ ዳሕራይ ተለዊጡ ሃኒ ተበላስ የስ ኢልካ ምኻድ እዩ እምበር። ኣተሓሸኩም ሃኒ ተይልከ ዋ፣ እሱ ድዩ ወላ ኣይናይ ዳ ትደሊ ኣለኻ እሞ ንገርኒ። ስለዚ ሎማዓንቲ ካብ ኣፍ ክፉኣት ተዛረብቲ እቲ ክፍኣቶም በኢየሱስ ስም ተለቒሙ ይውፃእ። ቃል በረኸት ኣብ ኣፎም ይቀመጥ። ቃል በረኸት ኣብ ኣፎም ይቀመጥ ብኢየሱስ ክርስቶስ ስምን ስልጣን። ስለዚ ኣፉ ሓቲምዎ። ሕትም ሕትም እስኪ በሉ። ትም ሕትም በቃ። በቃ ትም ሕትም ኣቢልዎ። እንታይ ኢልዎ? ኣጠንቂቕዎ። ትነካውና የተባለልኝ ዋ ኢልዎ። በቃ ተተንኪፍካዮ ወይለኻ። ኣብዚ እውን ዘሰይም ከምኡ ኢና ንርኢ ዘለና። ከይተሕፍርዋ ሓደ በሉለይ። ካልኣይ ከ ከይትትንኪፍዋ። ኣይተሕፍርዋ ሓደ። ኣይትኾሪላ እውን። ኣይትኾሪላ። ሎማዓንቲ ኾራይ ደው ኣቢልልኩም ኣሎ። ኣታ ኣሜን። እግዚኣብሔር ይመስገን። ካብኡ ቀፂሉ እንታይ ኢሉ? ከማንሲ ካብቲ ግራት ክትቀርም ከላሲ ካብቲ ዕትርትስ ምዝሕቕ ኣቢልኩምሲ እንታይ? ክትኣርዮስ ሕደጉላ። ክሳዕ ሕጂ ዋጋ ይረከብኩሉን ቦታ ዝበልኩምሉ ቦታ፣ ክሳዕ ሕጂ ፍረ ይረኸብኩምሉን ዝበልኩምሉ ቦታ፣ ጎይታ እግዚኣብሔር ግን ፍረ ክሕደግ፣ ፍረ ክትረኽብሉ ጎይታ እግዚኣብሔር ብርግጽ ቃል የውፅእ እዩ። ኣነ ከምኡ እየ ትርጉሞ። በቃ ተወዲኡ። ካብቲ እንታይ ኢሉ? ካብቲ እንታይ ኢሉ? ካብቲ ዕትርቲ ስትበሉ መዚሕኩም ክትኣርዮ ሕደጉላ። ብልጫ ዘለዎ ህይወት። እዚኣ ተቃረም ጥራይ ኣይኮን። ምቕራም ማለት ቀሊል ከይመስለኩም። እቶም ዓጻዶ ምስ ዓጸዱ ደድሕሪኦም እያ ትስዕብ። ወይ ከዓ በቲ ተዓጸደ ተዓጸ ገለ ዶ ዝወደቐ ኣሎ እናበለት እያ ተናዲ። ዝገርመኩም ክትቀርም ከላ እዚ ናይ ክብሪ ቦታ ከይመስለኩም። ምኽንያቱ እቲ ዝተዓጽደ ስገም እንታይ ኣለዎ? እወጊ እዩ፣ እሾኽ ኣለዎ፣ ሓርድ እዩ። እናቆሰለት እያ። ነዚኣ ግን ፍሉይ ኣድቫንቴጅ ከዓ ተዋሂቡላ። እንታይ? ሓደ ከይተኾርይዋ፣ ካልኣይ ከ እንታይ ከይተሕፍርዋ፣ ሳልሳይ ከ መዝሕቕ ኣቢልኩም ከዓ ግደፍ ኣብሉላ። ስለዚ ፍረኣ ብዙሕ። ንዝእዘዝ እግዚኣብሔር ከምኡ እዩ ዝገብሮ። ንትሑት እግዚኣብሔር ከምኡ እዩ ዝገብሮ። እግዚኣብሔር ዝተመስገነ ይኹን። ሽዑኡ እንታይ እዩ ኮይኑ? ካብቲ ግራት ክሳዕ ምሸት ቀረመት። እቲ ዝቐረመቶ ከዓ ዘቢጣ ክንደይ ኮይኑ? ዳርጋ 20 ኪሎ፣ 30 ኪሎ፣ 50 ኪሎ በልዎ። ቧ፣ ፍርቂ ኩንታል ድኸውን ሒዛ በቃ ከይዳ። ብሓንቲ መዓልትስ ፍርቂ ኩንታል። ሕሰብዎ እሞ ናይ ክንደይ ክትሽመታ? ፍርቂ ኩንታል ናይ ክንደይ ይኸውን? ንሓደ ወርሒ ዶ ኸውን? ከከም ገዛኻ። ኤኒዌይስ፣ ናይ ሓደ ወርሓ መቸም ቀለብ ሒዛ ኣትያ። ቀለብ ሒዛ ኣትያ። ምስኡ እውን ኣሎ ተረፍ። ተረፍ ጽጋባ እውን ሒዛ ኣትያ። ዳሕራይ እቲ ሓማታ ገሪሞ፣ "ኣበይ ደኣ ውዒልኪ?" ኢላታ። "እንታይ ገድሸኪ?" ኣይበለታን። ክትቆጻጸረኒ እምበር ጀሚራ እዛ ሰበይቲ፣ "ኣይትውፅኢ ትእተወኒ ኢኻ ትብለኒ?" ኣይበለታን። ጽቡቕ እዩ። ቼክ ኤንድ ባላንስ ዝገብር ሰብ ተረኺብኩም፣ ኣተሓሸኩም። "ኣበይ ደኣ ውዒልኪ? ተሰማሚዕኪ ዶ ውዒሉ? ሰላም ዶ ውዒልኪ እዛ ጓለይ?" "ሰላም ውዒለ ኣደይ። ንስኺ ከመይ ውዒልኪ?" ደሓን እግዚኣብሔር ይመስገን። ስልኪ ድውል ኣቢልክን ከምኡ በላን እስኪ ኣሐጉስወን። ኣታሕሸኩም። እግዚኣብሔር ይመስገን። ስለዚ ሕጉስ ሕጉስ ኣብልዎ። ካብ ኣበይ ውዒልኪ ደኣ ተበለታሲ፣ እዋ፣ ኣበይ ደኣ ዓይኺ? እቲ ተላለኽዮስ ብሩኽ ከም ተላለየት ከዓ ፈሊጣ። ንሳ ኸዓ ምስ መን ከም ዝዓየየት፣ እቲ ሎሚ ምስኣ ዝዓየኹሉ ሰብኣይ ቦኣዝ እዩ ዝበሃል ኢላ ንሓማታ ንግር ኣቢላታ። ብሓቂ ምስ ተዛረበት ከዓ ናኦሚ ሰበይቲ ወዳ ንሱ ኢላ። እሱ ንህያዋንን ንሙታትን ምሕረቱ ዘይገደፈ፣ እግዚኣብሔር ምሕረቱ ዘይገድፍ ኣምላኽ እዩ። ሃሌሉያ! እግዚኣብሔር ይባርኮ ኢላቶ ሽዑ ነቲ ሰብኣይ። ኣነ ከምኡ እየ ዝወስዶ። ንሱ ንህያዋንን ንሙታንን ምሕረቱ ዘይገደፈ እግዚኣብሔር ስሙ ይባረኽ። ምሕረቱ ዘይገድፍ፣ ምሕረቱ ዝዝክር ኩሉ ሳዕ። ኣብቲ ቁጥዓኡ እኳስ ምሕረቱ ዝዝክር ኣምላኽ እዩ። ስለዚ እግዚኣብሔር ይባርኮ በለት። ናኦሚ መሊሳ፣ እዚ ሰብኣይ እዚ መቓርብና እዩ። ኣብ ቦታኺ ኢኺ ኣቲኺ ዘለኺ፣ ኣብ ስፍራኺ ኢኺ ኣቲኺ ዘለኺ። ንሱ ካብቶም ዝወርሱና እዩ በለታ። ሩታ ሞኣባዊት ከኣ፣ ንሱስ ብዘሎ ዓጺደይ ክሳዕ ዝውድእ ምስቶም ግዙኣተይ ልገብ ኢለኒ ኢላ በለታ። ናኦሚ ድማ ንሩት ሰበይቲ ወዳ፣ ጓለየ፣ ኣብ ካልእ ግራት ማንም ከይትንክኺሲ ምስተን ግዙኣቱ ክትወጺ ጽቡቕ እዩ በለታ። ኣድቫይስ ሂባታ። እዚ ኣድቫይስ እዚ ኸዓ ሒዛ ክሳዕ መወዳእታ ክትቅጽል እያ። ሽዑ እንታይ ኢላ እታ ንስኻ? ዓጺድ ስገምን ዓጺድ ስርናይን ክሳዕ ዝውዳእ ከኣ ነተን ግዙኣት ቦኣዝ ስዒበ ትቐርም ነበረት። ምስ ሓማታ ድማ ትቕመጥ ነበረት። ስለዚ ኣበይና ከነገልግል ዘለና? ስፍራና ኣብቲ ህልውና እግዚኣብሔር ዘለዉ፣ ኣብቲ እግዚኣብሔር ዘቐመጠና። ኣንታ ኣሜን። ምኽንያቱ እግዚኣብሔር ንዕኡ ብምንታይ ኣገልጊልካዮ? ከመይ ብትሕትና፣ ብለውሃት፣ ብፍቕሪ ኣገልጊልካ እምበር ካልእ ኣይኮነን። ሓደ ሓደ ግዜ እግዚኣብሔር ኣብ ሓደ ሰብ እውን ክሾመካ ክእል እዩ። ነቲ ዝሃበካ እሙን ኮንካ ምርካብ እዩ እቲ ዝዓበየ ነገር እምበር ካብኡ ሓሊፍካ ምኻድ ካልእ ምድላይ ንኡ ክብሪ ዝኸውን ኣይኮነን። ሓደ እዚ ካብ ዝርኤ ማለት እዩ። ካልእ ከኣኒ ንመን ኢና ክንስዕብ ዘለና? ደድሕርቶም እንታይ ግዙኣተይ፣ ደድሕርቶም ጽቡቕ ዝሓስቡ ግዙኣተይ። ገለ ገለ ስዕብ ከተብሎም ከለኻ ሕማቕ ነገር ዘርስኑ፣ ሕማቕ ነገር ፊድ ዝገብሩ ኣለዉ። ደድሕሪኦም ደይኮነስ ደድሕርቶም ጽቡቕ ዝሓስቡ፣ ጽቡቕ ልቢ ዘለዎም ደድሕሪኦም ሰዓቢ። ክሳዕ መዓስ ኢኸ ከገልግል ንዝብል ከኣ ግዜ ስርናይን ዓጺድ ስርናይን ዓጺድ ስገምን ክሳዕ ዝውዳእ። ዳት ሚንስ ጎይታ ክሳዕ ዝመጽእ ከነገልግል ጎይታ ይደልየና እዩ። ኣብ ቤት ኣምላኽ ጥሮታ ዝበሃል የለን። ብጸሎት ተገልግል፣ ብቓል ተገልግል። ክብሪ ንኣምላኽ ይኹን። ስለዞም ናይ እግዚኣብሔር ሰባት ዓበይቲ ኣምላኽ ክብሩ ንዕኡ ይኹን። ስለዚ ጥሮታ ወጺኻ ኢኻ ዝበሃል የለን። ሕጂ እውን ኣብ ኣገልግሎት እዮም ዘለዉ። ሕጂ እውን ኣብ ኣገልግሎት ኢኻ ዘለኻ። ሕጂ እውን ኣብ ኣገልግሎት ኢኺ ዘለኺ። እግዚኣብሔር ድማ ብርግጽ ዓስቢ ኣገልግሎት ብሓቂ ብግዚኡ ፐይደይ ኣለዎ ዝኸፍለሉ። ስለዚ ነዚ እናሰዓብና ነዚ እናረኣና ክነገልግል እግዚኣብሔር ካብዚ መጽሓፍ እዚ ነገር እዚ ርኢና ኣሎ። ጎይታ ስሙ ይባረኽ። ንስዓብ ደድሕሪ ጽድቂ፣ ንስዓብ ደድሕሪ ፍቕሪ፣ ንስዓብ ደድሕሪ እምነት፣ ንስዓብ ደድሕሪ ሰላም። ክብሪ ንኣምላኽ ይኹን። ኣሰር ኣሰር እቶም መን ኢሉ? ኣሰር ኣሰር ንመን ክንስዕብ ኢና? ንሓድሕድና ዝሃንጽ ንስዓብ። ኣሜን። ናይ ኣምላኽ ሰብ ንስኻ ግን ካብዚ ደም ደድሕሪ ጽድቂ፣ ኣምልኾ፣ እምነት፣ ፍቕሪ፣ ትዕግስቲ፣ ህድኣት ትስዓብ። ስለዚ ሩት ተኣዛዚ ህይወት ኢኻ ክትብሎ ትኽእል። ሩት ምኽሪ ዝሰምዕ፣ ብሕልፊ ዚስ ደይስ ምኽሪ ብጣዕሚ ከቢድ ዝኾነሉ ግዜ እንታይ ገደሸካ? ኣብቲ ቀደም ግዜ፣ ኣብዚ ናይዚ ግዜ እዚ ዝነበረት እንታይ እሞ ነይራ እታ ዘረባ? እታ ኣብ ኩሉ ሰብ ትርከብ። ኦ፣ ከም ተረኣየካ ግበር፣ በቃ፣ ቅኑዕ ኮይኑ ተረኣየካ ግበር። ኣብዚ ግዜ ኸ እንታይ ገደሸካ? ትነግሮ ተመጺኻ፣ በቃ፣ እዚኣ እኮ ተኺደ፣ እንታይ ገደሰካ? ኣነ ይፈልጥን እየ ዝዓይነቱ። ጽቡቕ ምኽሪ ሒዝካ ከይድካ ከማንስ እቲ ጽቡቕ ምኽርኻ ዘይቅበል ብዙሕ እዩ። ሎሚ ግን ምኽሪ ሰማዕቲ ክንከውን እግዚኣብሔር ይደሊ ኣሎ። ምኽንያቱ ህይወት ብብዝሒ መኸርቲ ከም ትድሕን ከኣ ቃል ኣምላኽ ይዛረብ እዩ። ኣብ ሃገራት ብሕልፊ ብዙ እውን ከምኡ ከም ምዃኑ እፈልጥ እየ፣ ንመኸርቲ ዋጋ ይኽፈሎም እዩ። ስለዚ ዝመኽረካ እግዚኣብሔር፣ ዝመኽረካ መንፈስ ኣምላኽ፣ ዝመኽረካ ቃል ኣምላኽ፣ ዝመኽረካ ኣገልገልቲ ኣምላኽ ምርካብ ክብሪ እዩ። ኣንታ ኣሜን። ምኽንያቱ ሰኣን መኸርቲ ሰባት ክጠፍኡ ከለዉ ይረኣዩ እዮም። ሰኣን መኸርቲ ብምርካቦም ድማ ህይወቶም ዘልምዑ ዝለወጡ ከዓ ብዙሓት እዮም። ስለዚ ናይ ህይወት ሩት ክትሪእዋ ከለኹም ምኽሪ ትሰምዕ። ኣይትሕለፊ ተባሂላ ኣይሓለፈትን። ናብ ካልእ ክትቃርሚ ትኽእል ኣይከደትን። ምኽንያቱ ኣብ ካልእ ካልእ እዩ ዘሎ። ስለዚ ድማ ኣብታ ቦታ እተባህለላ ኣብኣ ኮይና እቲ ክትወርሶ ዝግብኣ ንክትወርስ ብምእዛዝ ዝተገለጸት ሰበብ እያ። ጎይታ ይባረኽ። ብዙሕ ነገር ተዛሪብና ኣሎ። በዚ መንፈስ ክንጸሊ እግዚኣብሔር ይመስገን። ካብዚ ቦታ እዚ፣ ካብዚ ቃል እዚ እንታይ ንህይወትኪ ይተርፍ? ሎሚ ብምእዛዘይ እግዚኣብሔር ዋጋ ዓስቢ ክህበኒ፣ ብርግጽ ኣብ ህይወተይ እግዚኣብሔር ዝረኣዮ በረኸት ከልካሊ ብዘይብሉ፣ ከይትትንክይዋ፣ ከይተሕፍርዋ፣ ምዝሕቕ ኣቢልኩም ደኣ ሃብዋ ኢሉ ድሕሬኺ እግዚኣብሔር ዝዛረብ፣ ንሓለዋኺ ዝተግህ፣ ንጽቡቕ ናትኪ እግዚኣብሔር ዝተግህ ኣምላኽ እዩ ዘለኪ። ደላይ ጽቡቕ እዩ ዘለኪ። ብሕልፊ ብዙሓት ልበን ብዝተፈላለየ ነገር ዝወደቐን ኣሓተይ ብመንፈስ እርኢ ኣለኹ። ጎይታ ቅንዕ ከብለን ከሎ፣ ጎይታ ከተንስአን ከሎ፣ ህይወተን ክቕይር ከሎ፣ ናብራ ክቕይር ከሎ፣ ሃሌሉያ። ናብራ ብኢየሱስ እዩ ትርጉም ዘለዎ፣ ካብኡ ወጻኢ ግን ናይ ከንቱነት ከንቱ እዩ። ወጻዕ ዘይመጸካ እኮ ውሽጥኻ ምስ ዓረፈ፣ ምስ በዝሓልካ ሰላም፣ ምስ በዝሓልካ ህይወት፣ ከመይ ከመይ ገይሩ ርሓቕ፣ ከመይ ከመይ ገይሩ ርሓቕ ይብለካ ውሽጥኻ፣ ከመይ ገይሩ ኾነልካ። ሓቂ ኣይኮነለይን፣ ልበይ ኣይገብረለይን፣ ሓቂ ኣይኮነለይን፣ ልበይ ኣይገብረለይን። ከመይ ገይረ፣ ከመይ ገይረ ክርሕቕ ካብ ቤት ኣቦይ፣ ካብ በለ ዝነብር፣ ከመይ ገይረ? እስኪ ኣብቲ እሱ ዝበለኩም ዲኹም ዘለኹም? እቲ ዝተረኸብኩምሉ ግራት ኣበይ እዩ? ኣበይ ህይወት ጸኒዕኩም ኣለኹም? ጎይታ ካብዚ ኣይትሕለፉ። ኣብቲ ክትዘርእሉ፣ ኣብቲ ከተፍሪሉ ዝግባእኩም ቦታ ኣብ ክርስቶስ ተተኺልኩም ኢኹም። ካብ ክርስቶስ ወጻኢ ኣይትንበሩ። ካብ ቃል ኣምላኽ ወጻኢ ኣይትንበሩ። ካብቲ ቃል ዝብለኩም ንኔው ኣይትኺዱ። ካብ ጽሑፍ ኣይትሕለፍ እዩ ዝብል ቃሉ። ሎሚ ከም ቃሉ ደው ክትብሉ ኢኹም፣ ቃሉ ክወርሰኩም እዩ። ከም ቃሉ ክትእዘዙ ኢኹም፣ ህይወትኩም ከኣ እግዚኣብሔር ብቃሉ ክወርሶ እዩ። ሎማዓንቲ ጎይታ ንቃልካ ክእዘዝ፣ ልበይ ብኣኻ ክዓርፍ፣ መንፈሰይ ብኣኻ ክሃድእ፣ ብሂግካኒ ኢኻ፣ ኣፍቂርካኒ ኢኻ፣ ዋጋ ከፊልካለይ ኢኻ። ኣነ ድማ ኣብቲ ንስኻ ዝረኣኻለይ ክጸንዕ ጸጋ ሃበኒ በልዎ። መንፈስካ ይሓግዘኒ በልዎ። እዚ ዘመን እዚ ኣሕዋተይ ብዙሓት እናነጠቐ ካብ ቤት ኣምላኽ ከውጽእ ዝጽዕር ዘሎ መንፈስ ብዙሕ እዩ። ሎሚ ግን ኣብ ቤት ኣምላኽ ተተኺለ ክነብር እየ። ሎሚ ግን ኣብ ቤት ኣምላኸይ ክለምዕ እየ። ሎሚ ግን ኣብ ቤት ኣምላኸይ ከፍሪ እየ። ሎሚ ግን ኣብ ቤት ኣምላኸይ ብፍረይ ንገጽ ምድሪ ክሽፍን እየ። ሎሚ ግን ከም ቃል ኣምላኽ ክመላለስ እየ ዝብል ሰብ ህይወቱ እግዚኣብሔር ብርግጽ ኣብቲ ጽኑዕ መሰረት ከም ዝረገጸ እዩ ዝሪኦ። ጎይታ ስሙ ይባረኽ። ስለዚ ካብቲ ብየማን ብጸጋም ዝመጽእ ናይ ጸላኢ ምኽርን ሓሳብን ኖ፣ ንናይቲ ጎይታ ጥራይ ክስዕብ፣ ሃሌሉያ፣ ልበይ ብኡ ክዓርፍ ደልየ ኣለኹ ዝብል ሰብ ሎማዓንቲ ህይወቱ ናብቲ ውሕስና ዘለዎ ጎይታ ክመጽእ፣ ናብቲ ከዕርፈካ ዝኽእል ጎይታ ክትመጽእ፣ ናብቲ ሰላም ክበኪ ዝኽእል ጎይታ ክትመጽእ። ምኽንያቱ ኣብ ዓለም ኣሕዋተይ ብዙሕ ሰላም ክንረኽበሉ ኢልና ንብለሉ ቦታታት ናይ ጸበባ ቦታታት እዮም። ናይ ኣዲክሽን ቦታታት እዮም። ናይ ማእሰርቲ ቦታታት እዮም። ናይ ዕንወትን ብርሰትን ቦታታት እዮም። ኣብ የሱስ ግን ሰላም እዩ ዘሎ። ኣብ የሱስ ግን ዕረፍቲ እዩ ዘሎ። ኣብ የሱስ ግን ህይወት እዩ ዘሎ። ስለዚ ህይወት ክኾነኩም፣ ህይወት ከኣ ክበዝሓልኩም ነዚ እየ ዝመጻኹ ዝበለ ጎይታ ኣሎ። ስለዚ እስኪ ረኣይዎ ኢኹም። ህይወተይ ከመይ ኣሎ ረኣይዎ። ህይወትኪ ከመይ ኣሎ ረኣይዮ። እስኪ ጎይታ በዚ ሰዓት እዚ ልበይ ኣብኻ እገብር ኣለኹ በሉ። ውሽጠይ ብኣኻ ሃድእ ኣሎ በሉ። እስኪ ዝዓርፍ ህይወት ይሃልወና። ስለዚ እስኪ ክንጽሊ፣ እግዚኣብሔር ይመስገን። ተኽኢልኩም ኩላትና ሓፍ ንበል እሞ መንፈስ ኣምላኽ ፍሪሊ ክመላለስ ንፍቀደሉ። ፍሪሊ ክመላለስ፣ ባዕሉ ክትንክፈኩም፣ ባዕሉ እናሓለፈ ክትንክፈኩም፣ ባዕሉ እንዳተሓለፈ ክድህስሰኩም ፍቐዱሉ። እግዚኣብሔር ይመስገን። ከምዚ ግን ክጽሊ ይደሊ። ንመጀመርታ ግዜ ዝመጸኹም ሰባት፣ ኣብ ህይወትኩም ሎማዓንቲ ታሪኽኩም ክቕይር ዝጽውዓኩም ሰባት፣ ነገርኩም ከጸብቕ ዝጽውዓኩም ሰባት ኣለኹም። መዓልቲ ምድሓን ሎሚ እያ። ሎሚ እያ እግዚኣብሔር ንዕረፍቲ ጸዊዐኪ ዘሎ። ሎሚ እዩ እግዚኣብሔር ንህይወትኪ ሰላም ክኸውን ጸዊዐኪ ዘሎ። ስለዚ ኣነ ንመጀመርታ ግዜ እየ መጽየ፣ ነዚ ጎይታ እዚ ኸኣ ህይወተይ ክህብ እየ ዝብል ሰብ እንድሕር ኣልዩ፣ ክንጽልየሉ ኢና። ኣብ ህይወቱ ድማ ለውጢ ክመጽእ እዩ። ታሪኹ ድማ ክቕየር እዩ። ናብርኡ ድማ እግዚኣብሔር ኣምላኽ ብሓቂ ካብ ክብሪ ናብ ክብሪ፣ ካብ ጸጋ ናብ ጸጋ፣ ናብቲ ናይ ዘለኣለም ህይወት ክኸውን እዩ። ጎይታ ነመስግነካ ኣለና። ጎይታ ንባርኸካ ኣለና። ሕጂ እውን ሽምካ ይባረኽ። ሊፕራሶንቶ ፕሬቬዲና ማስካ። መንፈስ ቅዱስ ንባርኸካ ኣለና። ስለ ቃልካ መስግነካ ኣለኹ። ስለ ጸጋኻ መስግነካ ኣለኹ። ስለዚ ሎማዓንቲ ህይወተይ ንጎይታ ክህብ እደልየ። ብሓቂ ክትጽልለይ እደልየ። ኣሕዋተይ፣ ሩት ብምእዛዛ በረኸት ረኺባ እያ። ንጎይታ ዝእዘዝ ካብ እግዚኣብሔር በረኸት ይረክብ እዩ። ስለዚ ኣነ ንመጀመርታ ግዜ እየ መጽየ፣ ህይወተይ ከኣ ንጎይታ ክህብ ክትጽልለይ ደልየ ትብሉ፣ ናብ ጎይታ ልገቡ፣ ናብ ጎይታ ተጸግዑ። ናባይ ኣይኮንኩምን ድጽውዓኩም ደለኹ፣ ናብ ጎይታ እየ ድጽውዓኩም ደለኹ። ስለዚ ኣብቲ ዘለኹሞ ናብ ጎይታ ተጸግዑ፣ ናብ ጎይታ ልገቡ። ኣነ ጎይታ እደልየካ እየ። የፍቅረካ እየ፣ የፍቅረካ፣ የፍቅረካ እየ፣ የፍቅረካ፣ ድኻመይ እምበር ንስኻስ ትፈልጥ ኢኻ፣ ኣነ ከም ዘፍቅረካ። የፍቅረካ እየ። ስለዚ ንመጀመርያ ግዜ ዝመጸ ኢዱ የርእየኒ። ጎይታ ይባረኽኩም። ኢድኩስ ኣርኢ። ጎይታ ባረኽክን ብሩኻት። ኣሰይ፣ ዋው፣ እግዚኣብሔር ይባረኽክን። ብሩኻት፣ ዕዉታት፣ እግዚኣብሔር ይመስገን። እግዚኣብሔር ይባረኽክን። ዋው፣ ሩት ናብ ኢየሱስ ጥብቕ ኢላ፣ ብዙሓት ድማ ካብ ጉድጓድ ከም ዝሰሓበት፣ ሎሚ ንበረኸት ዝኸውን ህይወት እግዚኣብሔር ከዕጥቐክን ጸዊዕክን ኣሎ። ጎይታ ይመስገን። እግዚኣብሔር ይባረኽክን። እግዚኣብሔር ምሳኽን ይኹን። እግዚኣብሔር ምሳኹም ይኹን። እግዚኣብሔር ምሳኹም ይኹን። እግዚኣብሔር ምሳኹም ይኹን። ኢየሱስ ጎይታ እዩ። ስለዚ ሕጂ እውን ካልኦት ክጽልየልኩም ደልየ ኣለኹ። ሕጂ ንመጀመርያ ግዜ እየ መጽየ፣ ህይወተይ ንጎይታ ክህቦ ብሓቂ ክጽልይለይ ደልየ ትብሉ፣ ኢድኩም ኣርእዩኒ እሞ ክጽልየልኩም እየ። ጎይታ ብረኽ ኣብልኩም። ተዓዊተን ኣለዋ በዚ ክልተ። እግዚኣብሔር ይመስገን። ዝተዓወታ ኣለዋ። መን ኣላ? ጎይታ ይባረኽ። ኢድካ ሓፍ ኣብላ። ኣጆኺ፣ ኣጆኺ፣ ከይፈራሕኪ። ጎይታ ይመስገን። ኢየሱስ ክርስቶስ ጎይታ እዩ። ጎይታ ይባርከን። ካልኦት ከስኪ ኣእዳውኩም ኣርእዩኒ። እግዚኣብሔር ይመስገን። ኣብ ህይወትኩም ዝጽውዓኩም ሰባት ኣለኹም። ኣይትፍርሑ። እንድሕር ፈሪሕና ጸላኢ ክኣስረና ስለ ዝደለ እዩ። ናብቲ ህይወት ክንኣቱ ስለ ዘይደሊ፣ ሰላም ክንረክብ ስለ ዘይደሊ። ሎሚ ግን ሰላም ኢየሱስ እዩ። ሰላም ኢየሱስ እዩ። ዕረፍቲ ኢየሱስ እዩ። ስለዚ ኣነ ንጎይታ ህይወተይ ክህብ፣ ክትጽልይለይ፣ ዘመነይ ክባርኽ እደሊ ኣለኹ ትብሉ፣ እስኪ ኣእዳውኩም ኣርእዩኒ። ጎይታ ባረኽኩም። ሎሚ ጽባሕ ኣይትበል፣ ንየሱስ ተቐበል። ግዜ ምሕረት ከሎ የርክበሉ ኣይትበል። ንየሱስ ዝኣመነ ኩነኔ የብሉን፣ ናይ ዘለኣለም ሞት እውን ከቶ ኣይፍረዶን። ብየሱስ ዝኣመነ ኩነኔ የብሉን፣ ናይ ዘለኣለም ሞት እውን ከቶ ኣይፍረዶን። ሕጂያ፣ እወ ሕጂያ፣ ሕጂያ እታ መዓልቲ ምድሓን፣ ሕጂያ፣ ሕጂያ፣ እወ ሕጂያ፣ ሕጂያ እታ መዓልቲ ምድሓን፣ ሕጂያ። ሎሚ ጽባሕ ኣይትበል፣ ንየሱስ ተቐበል። ብላይቭ እውን ትከታተሉ ዘለኹም፣ ህይወትኩም ንጎይታ ክትህቡ፣ ከዕርፈኩም፣ ኣብቲ ናቱ ዝኾነ ደንበ ከውዕለኩም፣ ካብቲ ናቱ በረኸት ክመልኣኩም፣ ናብ የሱስ ክትመጹ ትደልዩ፣ ወስኑ። መዓልቲ ምድሓን ሎሚ እያ። መዓልቲ ምድሓን ሎሚ እያ። ጎይታ ሎሚ ከድሕነኪ መጺኡ ኣሎ። ሎሚ ከድሕነኪ ፈትዩ ኣሎ። ብሂጉኪ እዩ ዝብል። ክፈትወኪ ብሓቂ ከቕርበኪ ከጸግዓኪ ፈትዩ ኣሎ። ዋጋ ከፊልልኪ እዩ። ስለዚ ካልኦት ንምንታይ ምዃኑ ሓደ ሰብ ጽበ ኣለኹ። ውሽጡ ሰላም ዘይብሉ፣ ዕረፍቲ ዘይብሉ፣ ግን ድማ ሰላም ዝሰኣነ፣ ጎይታ ግን ኣነ ንሰላም ምኽንያት ክኾኖ፣ ናብ ሰላም ከምጽኦ እየ ዝበሎ ሰብ ኣሎ። ስለዚ ንጎይታ ንየሱስ ህይወቱ ክህብ፣ ጎይታ ክቕበል፣ ክስዕቦ ዝፈቱ ሓደ ሰብ መን ኣሎ? እግዚኣብሔር ይመስገን። ኣይትፍራሕ፣ ኣይትፍርሒ። ኣብ ህይወትኪ እግዚኣብሔር ታሪኽ ክቕይር እዩ ዝጽውዓካ ዘሎ። ኣብ ህይወትካ ብዙሕ ግዜ መጺኹም እውን እዚ ውሳነ እዚ እንድሕር ዘይወሲንኩማ ወስንዋ ሕጂ። ኢድኩም ኣርእዩኒ እሞ ካልኦትኩም ዓሚቱ ዓይንኹም ምስ ጎይታይ ጥራይ ተዛረቡ። ምስ የሱስ ጥራይ ተዛረቡ። የሱስ ኣብ ህይወትኩም ሽምዎ፣ ሽምዎ፣ ሽምዎ። ንመጀመርያ ግዜ ዝመጻኹም ኣብ ህይወትኩም ጎይታ ክትቅበሉ ሕጂ እውን ግዜ ክበኩም። ብኦንላይን እውን ከምኡ ንጎይታ ልብኹም ክትህቡ ትደልዩ፣ ቦታ ይውስንን እዩ። ኣብቲ ዘለኹሞ ቦታ ኾንኩም ንየሱስ ጸውዕዎ፣ ኣብ ህይወትኩም ሽምዎ፣ ንሱ ድማ ኣብ ህይወትኩም ታሪኽ ክቕይር እዩ። ስለዚ ሕጂ እውን ክጽበየኩም እየ። እስኪ መን ኣሎ? ሎሚ ጽባሕ ኣይትበል፣ ንየሱስ ተቐበል። ግዜ ምሕረት ከሎ የርክበሉ ኣይትበል። ንየሱስ ዝኣመነ ኩነኔ የብሉን፣ ናይ ዘላለም ሞት እውን ከቶ ኣይፍረዶን። ንየሱስ ዝኣመነ ኩነኔ የብሉን፣ ናይ ዘላለም ሞት እውን ከቶ ኣይፍረዶን። ሕጂያ፣ እወ፣ እወ፣ ሕጂያ። ናብዚ እናመጻኽን፣ እስኪ ናብዚ ኣእዳውኩም ዘልዓልኩም ናብዚ እናመጻኹም ሰጉሙ እጆኹም። ክትስጉሙ ከለኹም ካብቲ ዝነበርኩሞ እንዳረሓቕኩም ናብ ጎይታ ድማ እንዳተጸጋዕኹም ኢኹም ትመጹ። ኣጆኺ ዝሓፍተይ፣ ናይ ብራዋ፣ ናይ ኣጆኺ። ተዓወቲ፣ ተዓወቲ። ብራዋ፣ ተዓወቲ። ናባይ ቅረቢ፣ ኣጆኺ። ኣጆኺ። ጎይታ ባረኪ፣ እንቋዕ ሓጎሰኪ። ሃሌሉያ። ናይ ኣጆኺ፣ ናይ ኣጆኺ፣ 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 ናይ ኣጆኺ። ኩላቶም ከምኡ ገይሮም እዮም መጺኦም። ኣጆኺ፣ ጎይታ ብረኽ ከብልኪ። ናባይ ናበይ። ተባረኺ። ጨብ፣ ጨብ፣ ጨብ። ንሰላም እየ ጸዊዐያ እዩ ድብለኒ። እግዚኣብሔር ንሰላም እዩ ጸዊዐኪ። ንዕረፍቲ እዩ ጸዊዐኪ። ኣይትፍርሒ፣ ኣጆኺ። ኣነ ኣምላኽኪ እየ ዝብለኪ። ጎይታ ኢየሱስ ይባረኽክን። ጎይታ ኢየሱስ ይባረኽክን። እግዚኣብሔር ይመስገን። ኢየሱስ ክርስቶስ ጎይታ እዩ። መን እዩ? ኣብ ኦንላይን እውን ከምኡ ንጎይታ ተቐበሉ፣ ተቐበልዎ። ጎይታ ኣብ ህይወተይ ሸመካ ኣለኹ በልዎ። ህይወተይ ንዓኻ ህበካ ኣለኹ። እግዚኣብሔር ኣቦ፣ ሎሚ እውን ንስኻ ክትቅበለኒ ኢደይ ናባኻ የልዕል ኣለኹ ንበሎ። እስኪ እዚ ጸሎት እዚ ምስ ዘንብሩኻት እዚኣተን ክጸሊ እየ። ካልኦት እውን ብኦንላይን ዘለኹም እዚ ጸሎት እዚ ብሓንሳእ ምሳይ ጸልዩ። እግዚኣብሔር ኣምላኸይ እስኪ በልዎ። ኣመስግነካ ኣለኹ። ጎይታ ኢየሱስ፣ ምእንቲ ሓጢኣተይ ከም ዝሞትካ፣ ምእንቲ ጽድቀይ ከም ዝተሳእካ፣ ብልበይ ኣሚነ፣ ብኣፈይ ኢየሱስ ክርስቶስ ጎይታ ህይወተይ እዩ ኢለ እቕበለካ ኣለኹ። ብምፍላጥ ይኹን ብዘይምፍላጥ ዝበደልክዎ በደልን ሓጢኣትን ይቕረ በለለይ። ብደምካ ሕጸበኒ። ጎይታ ኢየሱስ፣ በዛ ምሸት እዚኣ ብፍቓደይ ኣምላኸይን ጎይታይን ኢለ እቕበለካ ኣለኹ። ዓለም ኣይናትክን እየ። ሰይጣን ኣይናትካን እየ። ሓጢኣት ኣይናትካን እየ። ኣነ ብፍቓደይ ናይ ጎይታይ፣ ናይ መድሓንየይ፣ ናይ ኢየሱስ ክርስቶስ ኮይነ እየ። ሓቅኺ ዲኸ? ሓቅኺ ዲኸ? ትብልዮ ዘለኺ ሰሚዕክዮ ዲኺ? Are you sure? ኪዳን ኣቲኺ ምስ ጎይታ። ኢየሱስ ጎይታ እዩ። ኣሜን ኢላ። ጎይታ ባረኽኪ። ናይ ሰላምኩም ኣብ ህይወትኩም እግዚኣብሔር ክበዝሕ። ማሕተም መንፈስ ቅዱስ ኣብዘን ደቂ እዚኣን ከዓ ክትሓትም ጎይታ። ሎሚ መንፈስ ኣምላኽ ኣብ ህይወተን ክትዓዪ። እግዚኣብሔር ኣቦ ኢድካ ክትደስሰን። መንፈስ ቅዱስ ህይወተን ክልወጥ። እቲ ዝበልኦ ኣብ ህይወተን ክሰርሕ። ጎይታ ብቓልካ ልበን ክጸንዕ። መንፈስ ቅዱስ ሽምካ ጽውዕ ኣለኹ ብህይወተን። ዝኾነ ይኹን ናብአን ዝውርወር ፍላጻ ይሰበር። ዝኾነ ይኹን ነገራተን ከበላሹ፣ ነገረን ከይጸንዕ፣ ህይወተን ከይልወጥ ብዝተፈላለየ መንገዲ ፍላጻታት ዝውርውር ጸላኢ ኢዱ ከልዕል በዚ ሰዓት ዝጽሊ ኣለኹ። ኢዱ የልዕሎ። ህይወተን በዚ ሰዓት እዚ ይለምልም። ህይወተን ሎማዓንቲ ይቀየር። ዘርግሖ ኣእዳውክን ብሩኻት፣ ዘርግሕዮ። ሓይሊ ብህይወተን ይእቶ። መንፈስ ቅዱስ ተች ዘን በኢየሱስ ስም። ብመንፈስ ቅዱስ ሓይሊ ክትትንክፈን፣ ብመንፈስ ቅዱስ ሓይሊ ክትሓትመን እጽሊ ኣለኹ። ጎይታ ሕጂ ህይወታ ብምኡ ይጠጥዕ። ሕጂ እግዚኣብሔር ዝጻብኣ ሓይሊ ኣብ ጥዕና ይኹን ኣብ ሰላማ ዝወጽእ ሎማዓንቲ ብሕልሚ ይኹን ብቐትሪ ዝዋጋእ ሓይሊ ይሰበር፣ ይሰበር። ሰላማ ግን ምሉእ ይኹን። ቅኑዕ ልቢ ኣሎኪ። ነዚ ቅኑዕ ዝኾነ ልቢ ግን ኣቢዩዝ ክገብር ዝደሊ ጸላኢ ሎማዓንቲ ይሰብሮ ኣለኹ። ጎይታዬ፣ ከህድኣ እየ ጸዊዐያ ኢልኒ። ዕረፍቲ ደልያ፣ ዕረፍቲ ድማ ብዝተፈላለየ መንገዲ ንምርካብ፣ ጎይታ ግን እቲ ትኽክለኛ መገዲ ኣርእየያ ኣለኹ ብለኒ ኣሎ። ናባይ ስሒበኪ ኣለኹ እዩ ዝብለኪ። ንስኺ ናተይ ኢኺ ኢሉ እግዚኣብሔር። ምኽንያቱ ብቐሊሉ ክትግርሂ፣ ብቐሊሉ ድማ ክዕሹ ዝደሊ ጸላኢ እየ ትርኢ። ሎሚ ግን ጥበበኛ እግዚኣብሔር ልቢ ክበኪ እዩ። ብቐሊሉ፣ ምኽንያቱ እቲ ለውህናትኪ፣ እቲ ግርህናኺሲ ብዙሕ ግዜ የጥቅዓኪ እዩ። ሎሚ ግን እግዚኣብሔር ምስቶም ቅኑዓት ቅኑዕ እዩ። ብገርሃ ሩት ናብቲ ክትወርሶ ዝግብኣ ቦታ ከም ዘእተዋ፣ ሎሚ ብገርህኺ እግርኺ ናብ ቤቱ፣ እግርኺ ናብ ቤቱ፣ እግርኺ ናብ ቤቱ፣ እግርኺ ናብቲ በረኸት ዝርከበሉ ቦታ ጸዊዕኪ። ዋው! ብዙሕ ግዜ ክርኢ ከለኹ ናይዛ ሰብ እዚኣ ህይወት ብቕንዕና ብገርህና ዓሻ ኣይኮንክን እኮ፣ ግን ገርህ ትኾነ እሞ በቃ በቲ ለውህነትኪ፣ በቲ ፍቕርኺ፣ በቲ ጽቡቕ ዝሓስብ ልባ ጓሂ ክበጽሕ፣ መጉዳእቲ ክበጽሕ፣ ካብኡ ሓሊፉ ድማ ጸለመ ክመጽእ ከሎ ርኢ ኣለኹ። ዋ ነቲ ጽቡቕ ወይ ብኸመይ እዮም ዝርድእዎ ዝዓይነቱ? ሎሚ ግን ጎይታ እግዚኣብሔር ብርግጽ ሽምኪ ክሕድሾ ይብለኪ ኣሎ። ስምኪ ክሕድሶ ይብላ ኣሎ። ዝዋጋእ ሓይሊ ግን ሎማዓንቲ ሰብሮ ኣለኹ። ዝጻባእ ሓይሊ ግን ሰብሮ ኣለኹ። ድቃሳ ዝወስድ፣ ሰላማ ዝወስድ ሎማዓንቲ ሰብሮ ኣለኹ። ልብኺ ጎይታ ፈትይዎ ኣሎ። ኣብ ልብኺ ድማ ማሕደር ክገብር። ሎምስ እቲ ትዕሸውሉ ዘመን ኣብቂዑ ይብለኪ ኣሎ። ኣሜን። እስኪ ክብሪ ሃቡ ነዚ ጎይታ እዚ። ኣሜን። ክብሪ ሃብዎ፣ ክብሪ ሃብዎ። ሎሚ ኣብዛ ሰብ እዚኣ ጸጋኻ ክእውጅ ኣለኹ። መንፈስ ቅዱስ ጸጋኻ እውጅ ኣለኹ። ጓለይ ኣይትፍርሒ ይብለኪ ኣሎ። እቲ ዝሓለፈ ሓሊፉ እዩ። ሕጂ ግን እግዚኣብሔር ትከሓሰሉ ዘመን መጺኡ። ዘመን መጣ። ዘመን መጣ። ምነው እንደሷ ባደረገኝ ሚባልበት ዘመን መጣ። ያለፈው ታሪኬ ሚቀየርበት ዘመን መጣ። ምነው እንደሷ ባደረገኝ ሚባልበት። ኦ ኢየሱስ፣ ዝሓለፈ ሓሙሽተ ኣዋርሕ ከምኡውን 3 ዓመት ብብዙሕ ጸለማ፣ ብብዙሕ ጸልማት ሓሊፋ፣ ሎሚ ግን ናብ ትዓርፈሉ ህይወት ጎይታ እግዚኣብሔር ስለ ዝሰሓባ፣ ካብ ሞት መገድታት ኣምሊጥኪ ኢኺ። ናይ ሞት ኣዋጅ ግልብጦ ኣለኹ። ይገልበጥ ሎሚ እግዚኣብሔር። ህይወት ሓብተይ ግን ልማዕ። ሎሚ እግዚኣብሔር ልባ ይደገፍ። መንፈስ ቅዱስ ህይወታ በዚ ሰዓት እዚ ተንክፎ። ተንክፎ። ነዛ ሰብ እዚኣ ተባሂሉ ጥራይ እዚ ጉባኤ ተኣኪቡ ተኾይኑ ሚሽን ኣኮምፕሊሽ፣ ሚሽን ኣኮምፕሊሽ። ጎይታ እግዚኣብሔር የመስግነካ ኣለኹ። በኢየሱስ ስም ነገር ጀሚሩ ኣሎ ሕጂ። ጎይታ እግዚኣብሔር ሕጂ ሓይላ ይመለስ። መንፈስ ቅዱስ ብምልኣት፣ መንፈስ ቅዱስ፣ ሓይሊ መንፈስ ቅዱስ ተቻሉ። ተንክፋ ጎይታ፣ ውሽጣ ሰላማ ይመለስ። ጓሂኣ ይውፃእ፣ ስብራታ ይፈወስ፣ ውሽጣ ጉድኣታ ይፈወስ። ሎሚ ጎይታ ህይወታ ኩሉ ብኣኻ ክጥጣዕ ጸሊ ኣለኹ። ሓሊፉ ኣለፈ እንደ ዋዛ፣ ተረሳ ያ ኩሉ መከራ፣ ኢየሱስ ቤቴ ሲገባ። ኢየሱስ ኣሚቸ ዲኸ እንታይ ኣምሓርኛ ድመፀለ? ቀናልኝ መንገዴ የሚያዋጣን ይዤ፣ በሱ አማረልኝ በሱ በወዳጄ። ክብሩን ሳላስበው ገባ ወደ ቤቴ፣ ተረጋግቻለሁ አርፌ በአባቴ። አለፈ እንደ ዋዛ፣ ተረሳ ያ ሁሉ መከራ፣ ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ወዳጄ ቤቴ ሲገባ፣ ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ወዳጄ ቤቴ ሲገባ። የማወራው አለኝ የተደረገልኝ፣ ቸር ነው የኔ አባት ዛሬ ላይ ያቆመኝ። አንደበቴን ልክፈት ላውራው ልመስክር፣ ከጌታዬ በቀር አላውቅም ክብር። አለፈ እንደ ዋዛ፣ ተረሳ ያ ሁሉ መከራ፣ ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ወዳጄ ቤቴ ሲገባ፣ ኢየሱስ ቤቴ ሲገባ፣ ገባ፣ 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 ገባ። ኢየሱስ ቤቴ ሲገባ፣ ኣእዳውኩም ዘርግሑ፣ ዘርግሑ፣ ዘርግሑ። ኢየሱስ ቤቴ ሲገባ፣ ዘርግሑ። ወዳጄ ናይ ብዙሓት ቤቴ ህይወት ሲገባ፣ እግዚኣብሔር ዝቕይር መንፈስ ቅዱስ። ኢየሱስ ሃሌሉያ። ቤቴ ሲገባ፣ ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ወዳጄ ቤቴ ሲገባ፣ ገባ፣ ገባ፣ ገባ ኢየሱስ ቤቴ፣ አማረ በሱ ህይወቴ፣ ተለወጠ ያ ማንነቴ፣ አዲስ ሰው ነኝ በመድኃኒቴ። ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ወዳጄ ቤቴ ሲገባ፣ ገባ፣ ገባ፣ ገባ ኢየሱስ ቤቴ፣ አማረ በሱ ህይወቴ፣ ተለወጠ ያ ማንነቴ፣ አዲስ ሰው ነኝ በመድኃኒቴ፣ አዲስ ሰው ነኝ በመድኃኒቴ፣ አዲስ ሰው ነኝ በመድኃኒቴ። ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ወዳጄ ቤቴ ሲገባ፣ ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ወዳጄ ቤቴ ሲገባ፣ ቀናልኝ መንገዴ የሚያዋጣን ይዤ፣ ሃሌሉያ። በሱ አማረልኝ በሱ በወዳጄ፣ ክብሩን ሳላስበው ገባ ወደ ቤቴ፣ ተደላድያለሁ አርፌ በአባቴ። በጭብጨባ። ኢየሱስ ቤቴ ሲገባ፣ ፓወር! ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ወዳጄ ቤቴ ሲገባ፣ ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ወዳጄ ቤቴ ሲገባ፣ ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ወዳጄ ቤቴ ሲገባ፣ ኢየሱስ ቤቴ ሲገባ። ቤቴ ሲገባ፣ ኢየሱስ ቤቴ ሲገባ፣ ወዳጄ ቤቴ ሲገባ፣ ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ወዳጄ ቤቴ ሲገባ፣ ንጉሴ ቤቴ ሲገባ። እስኪ ነዚ ጎይታ እዚ ክብሪ ሃቦ። ንጉሴ፣ ወዳጄ ቤቴ። እንኳዕ ሓጎሰኪ። የሱስ ጎይታ እዩ። ክትረኽብዮም ኢኽን ንዓኣቶም። ዋው፣ ዋው፣ ዋው። እማወራው አለኝ የተነገረልኝ፣ ቸር ነው የኔ አባት ዛሬ ላይ ያቆመኝ። አንደበቴን ልክፈት ላውራው ልመስክር፣ ከጌታዬ በቀር አላውቅም ክብር። አለፈ እንደ ዋዛ ተረሳ ያ ሁሉ መከራ። ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ወዳጄ ቤቴ ሲገባ፣ ኢየሱስ ቤቴ ሲገባ፣ ፍቐድሉ፣ ፍቐድሉ። ኢየሱስ ቤቴ ፍቐድሉ። ሲገባ፣ ፍቐድሉ፣ ፍቐድሉ፣ ቤቴ ፍቐድሉ። ሲገባ፣ ፍቐድሉ፣ ወዳጄ ፍቐድሉ፣ ፍቐድሉ። ቤቴ ሲገባ፣ ፍቐድሉ፣ ፍቐድሉ፣ ከኣቱ ቤቴ ህይወቱ። ሲገባ፣ ፍቐድሉ። ኢየሱስ ቤቴ ሲገባ፣ ገባ፣ ገባ፣ ገባ ኢየሱስ ቤቴ፣ አማረ በሱ ህይወቴ፣ ተለወጠ ያ ማንነቴ። አዲስ ሰው ነኝ በመድኃኒቴ፣ አዲስ ሰው ነኝ በመድኃኒቴ፣ አዲስ ሰው ነኝ በመድኃኒቴ፣ አዲስ ሰው ነኝ በመድኃኒቴ፣ አዲስ ዘመን በመድኃኒቴ። እስኪ ብእልልታ፣ ብእልልታ፣ ብእልልታ ነዚ ጎይታ። በመድኃኒቴ፣ በመድኃኒቴ፣ አዲስ ዘመን በመድኃኒቴ። ኢየሱስ ጎይታ እዩ። በመድኃኒቴ። ዘርግሕዎ፣ ዘርግሕዎ፣ ዘርግሕዎ። እግዚኣብሔር ይመስገን። ኣእዳውኩም ዘርግሕዎ። መንፈስ ኣምላኽ ከገልግለኩም ፍቐድሉ። ክሓልፍ ኣብ ህይወትኩም ፍቐድሉ። ፓስ ትሩ ዘም ጎይታ። ሕለፍ መንፈስ ቅዱስ። ታሪኽ እትቕይር፣ ዘመን እትልውጥ፣ ትሕድስ። ኣብ ቤቶም ዘሎ እግዚኣብሔር ነገራት ኩሉ ትቕይር። ሎሚ መንፈስ ቅዱስ በሉ። ብምእዛዝ ነገርኩም ክሕደስ እዩ። ብምእዛዝ ታሪኽኩም ክቕየር እዩ። ኣብ ቤትኩም ዝኸበደኩም ነገር ሎማዓንቲ ተደንኪሉ ክወድቕ እዩ። ተደንኪሉ ክወድቕ እዩ። ሎሚ ነቲ ዘፈራርሓካ መፈራርሒ ደብዳቤ ተላኢኹሉ ኣሎ። ትነካውና ተባሂሉ ኣሎ። ትትንክፎ ዋ፣ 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 ዋ። ትትንክፋ ዋ ተባሂሉ ኣሎ። ሎማዓንቲ እግዚኣብሔር መንፈስ ቅዱስ ኣብ ልዕሊ ደቅኻ ብሓያል ክብሪ ተገለጽ። ብሓያል ክብሪ ተገለጽ። መንፈስ ቅዱስ ሕለፍ ጎይታ። ጸልማቶም ይገፈፍ። ዘጨንቖም ሓይሊ ይሰበር። ቀጽሉ። ዝሓመኩም ቦታ ኣብቲ ዝሓመኩም ስፍራ ኣቐምጥዎ። እግዚኣብሔር በዚ ሰዓት እዚ ብሽም የሱስ ናይ ሞት ኣዋጅ ይግልብጦ ኣሎ። ናይ ሞት ኣዋጅ ይግልብጦ ኣሎ። ናይ ሞት ኣዋጅ ይግልብጦ ኣሎ። ሪፓራባ ጋዲና ማሾ ላራላባዲና ማስኮ ላራላባዲያ። ኢየሱስ፣ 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 ኢየሱስ። ኦራባያና ማግሎሬ ለበዲያ ላባራባሶ። መንፈስ ቅዱስ ሕለፍ፣ ሕለፍ ጎይታ የሱስ። ጸልማት ይገፈፍ። እሰይ የሱስ። ይሕለፍ፣ ይሕለፍ፣ ይሕለፍ። ተቐበሎ፣ ተቐበሎ። የስ። ሼስ ማሳፓ። ፋየር ሆሊ ጎስት፣ ናይ እግዚኣብሔር ክብሪ። ፋየር ሆሊ ጎስት። ቀጽሉ፣ ቀጽሉ። ናይ እግዚኣብሔር ሓይሊ ይሓልፍ ኣሎ። ይትንክፍ ኣሎ። የስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ። ቀጽሉ። በቲ እውን ዝትንክፍ። የስ፣ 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 የስ። ናይ እግዚኣብሔር ሓይሊ፣ ናይ እግዚኣብሔር ሓይሊ። ተቐበልዎ፣ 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 ተቐበልዎ። ጸልማት ዝገፍፍ፣ ሓይሊ ጸልማት ዘባርር፣ ኣብ ህይወትኩም ተስፋ ዘቑርጽ ዝነበረ ዝስበረሉ፣ ህይወትኩም ዝልምልመሉ፣ ሎማዓንቲ ዝጻብኣኩም ሓይሊ ግን ክወድቅ ከሎ እየ ዝሪኦ ዘለኹ። ይሰበር ብሽም የሱስ፣ ይሰበር ብሽም የሱስ፣ ይሰበር። ስበርዎ እስኪ፣ ስበርዎ፣ ስበርዎ ብሽም የሱስ። ቀጽሉ፣ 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 ቀጽሉ። ፔካ ፓትሳ ቲላ ቦራ ባሳ ናማ። መንፈስ ቅዱስ ሕጂ፣ ሕጂ ኣብ ልዕሊ ደቅኻ ጎይታ፣ ግርማኻ፣ ክብርኻ፣ ሓይልኻ፣ ጸጋኻ ህዝብኻ ይተንክፍ ጎይታ። ሎሚ ምውጻእ ይኹን እውጅ ኣለኹ። ምውጻእ ይኹን እውጅ ኣለኹ። ምውጻእ ኸውን። የስ፣ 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 የስ። ኣትዩ፣ ኣትዩ ኣብ ህይወታ፣ ኣትዩ ኣብ ህይወታ፣ ኣትዩ ኣብ ህይወታ፣ ኣትዩ ኣብ ህይወታ። ቀጽሉ፣ ቀጽሉ። ውጣ፣ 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 ውጣ። ቀጽሉ። የስ፣ ከይዱ። ድግምቲ ከይዱ፣ ድግምቲ። ቀጽሉ፣ ቀጽሉ። ወዲቑ፣ በዚ እውን ወዲቑ ኣሎ። ቀጽሉ፣ ቀጽሉ። ኣብ ካልእ እውን ዝወድቕ ኣሎ። ቀጽሉ። ሓው በልዎ፣ ሓው በልዎ፣ ሓው በልዎ፣ ሓዊ ባያ ጋሶቶ ፕራባዳ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። ቀጽሉ፣ ቀጽሉ፣ ቀጽሉ። ሓዊ በሉ፣ ሓዊ በሉ። የስ፣ እሳት ኣምጽዮ ናብዚ፣ ኣምጽያ ናብዚ ትምጻእ፣ ኣምጽዋ ናብዚ። ማእኸል ራፓሳ ኣሸራት። ቀጽሉ፣ ቀጽሉ። ኣብኡ ሱሱ ኣብኡ እዩ። ቀጽሉ፣ ቀጽሉ። ብሽም የሱስ ኣፍርሶ፣ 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 ኣፍርሶ። ቀጽሉ፣ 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 ቀጽሉ። የስ፣ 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 የስ። ሓይሊ የለን፣ ሓይሊ የለን። ኣውድቕ፣ ኣውድቕ። ይውደቕ፣ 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 ይውደቕ። ሸይካ ባሳ። ሓዊ፣ ሓዊ፣ ሓዊ ኣብ ህይወታ፣ ሓዊ ኣብ ህይወታ፣ ሓዊ ኣብ ህይወታ። የስ፣ የስ። ኣውድቕ እያ፣ ኣውድቕ እያ፣ ኣይትደግፍ እያ። ጃየድ ባሳ። Fire of Holy Ghost. Fire of Holy Ghost. Fire of Holy Ghost. Fire of Holy Ghost. ፋየር በጌታ በኢየሱስ። ኣሰይ፣ ኣሰይ። እሳት፣ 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 እሳት በጌታ በኢየሱስ ስም። እሳት፣ እሳት፣ እሳት። ሓይሊ። እሳት በናዝሬቱ በኢየሱስ ስም። ኣሰይ። ፋየር በጌታ በኢየሱስ ስም። ሰማያት እሳት፣ ቀጽሉ። ምድር እሳት። ሬቤዳ ባባባባ ሼዳ ላላላላ ባክላላ። እሳት፣ እሳት፣ እሳት። ሬቤዳ ባባባባ ሼዳ ላላላላ። ኢየሱስ፣ ኢየሱስ፣ ኢየሱስ። ቀጽሉ፣ ቀጽሉ፣ ቀጽሉ። ኣብ ህይወትኩም ሓዊ እቶ፣ ሓዊ እቶ፣ ሓዊ እቶ፣ ሓዊ እቶ፣ ሓዊ፣ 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 ሓዊ። ሓዊ በጌታ በኢየሱስ ስም። ሓዊ እግዚኣብሔር፣ ሓዊ እግዚኣብሔር፣ ሓዊ እግዚኣብሔር በናዝሬቱ በኢየሱስ ስም። የስ፣ የስ፣ የስ። ቀጽሉ፣ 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 ቀጽሉ። ሼፓርዳ ወራ ባጋያ ናማሳ ወያ ባራባሳ ኤላ ባራጋሳ። መንፈስ ቅዱስ። ፋየር! እሳት በናዝሬቱ በኢየሱስ ስም። እሳት! የስ፣ እሳት። ሓዊ በሉ እስኪ። ሓዊ በሉ ኣብ ህይወት። ይእቶ፣ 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 ይእቶ። ዘመና ዘጠጥዕ፣ ዘመና ዘዕንብብ ይእቶ። ሺባራባሳ ትለለ ሶለበረበሳ ሺባራባስካ ወረባሳንተ። ዋው! መንፈስ ቅዱስ ሕለፍ ኣብ ህይወት፣ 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 ሕለፍ ኣብ ህይወት። ሎሚ እግዚኣብሔር እሳት ራያ፣ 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 ራያ። ሓዊ፣ ሓዊ ብህይወታ ክወድቕ ከሎ እየ ዝብል። ሓዊ። ኢየሱስ ወዲ ህያው ኣምላኽ ኢየሱስ። ሺባራባስ ኦሳኪያራባስ ጂና ማሶቶ ራይዛ ካባሽ። ሃይ! የስ፣ ራዩ፣ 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 ራዩ። የስ፣ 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 የስ። ናይ እግዚኣብሔር ሓዊ ኣቲ፣ ኣቲ ብህይወትኪ፣ ኣቲ ብህይወትኪ። የስ። ቀጽሉ፣ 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 ቀጽሉ። በኢየሱስ ስም በሉ። በሽም የሱስ በሉ። በሽም የሱስ በሉ። በሽም የሱስ። ጎ! እግዚኣብሔር ሓዊ፣ እግዚኣብሔር ሓዊ፣ እግዚኣብሔር ሓዊ፣ እግዚኣብሔር ሓዊ በኢየሱስ ስም። ሓዊ እግዚኣብሔር፣ ሓዊ እግዚኣብሔር፣ ሓዊ እግዚኣብሔር፣ ሓዊ፣ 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 ሓዊ። የስ። ፋየር በኢየሱስ ስም። የስ። ሓዊ እግዚኣብሔር፣ ሓዊ እግዚኣብሔር፣ ሓዊ እግዚኣብሔር፣ ሓዊ እግዚኣብሔር። ይእቶ፣ ይእቶ መንፈስ ቅዱስ። ይእቶ መንፈስ ቅዱስ። ቀጽሉ፣ ቀጽሉ። ሓዊ በኢየሱስ ስም። ተኸታታሊ፣ ተኸታታሊ ናይ ጸላኢ ምኽሪ እግዚኣብሔር ኣፍሪስዎ። የስ፣ ሎማዓንቲ ንኣኺዳ ጸልየልክን የብቲ። ኪዲ ብቲ ክጽልየልክን። ሓዊ፣ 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 ሓዊ። ቻካሳታፓ፣ ሓዊ። ሮሳትራቫዲያ፣ ሻራባሶቶ፣ ሪካሳታፕራቫ። የስ፣ የሱስ። ቀጽሉ፣ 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 ቀጽሉ። ቀጽሉ እግዚኣብሔር። እሳት፣ እሳት፣ ኣብ ህይወታሽ። እሳት፣ እሳት በጌታ በኢየሱስ። እሳት በናዝሬቱ በኢየሱስ። እሳት! ቀጽሉ፣ ቀጽሉ። ኢድኒ ተተሓዙ እስኪ። ኢድኒ ተተሓዙ። ሓዊ፣ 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 ሓዊ። Fire of Holy Ghost። ሓዊ በኢየሱስ ስም። እግዚኣብሔር ሓዊ። እግዚኣብሔር ሓዊ። እግዚኣብሔር ሓዊ። እግዚኣብሔር ሓዊ። ጸልማት ተገፊፉ። የስ፣ ራይ፣ ራይ ወዲቑ። የስ፣ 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 የስ። የስ፣ የስ። የስ። እስኪ ሰለስተ ክጽልየልክ። እሳት፣ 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 እሳት። ንእስኪ፣ ንዕና እስኪ ክጽልየልክ። ንዕና ብሩኻት። ገባ፣ ገባ፣ ገባ ኢየሱስ ቤቴ። ኣማረ በሱ ህይወቴ ተለወጠ ያ ማንነቴ አዲስ ሰው ነኝ። Come on, three, two of you. ነነ። ከውጻኪ። የስ! ናይ እግዚኣብሔር ክብሪ። ጸውዕዎ፣ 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 ጸውዕዎ ክብሪ ኣምላኽ። የስ፣ ንድሕሪት ዝመልስ ሓይሊ ጸልማት እግዚኣብሔር ይሰብሮ ኣሎ፣ ይሰብሮ ኣሎ፣ ይስበር ኣሎ። በሉ እስኪ፣ ቀጽሉ እስኪ። ሪፓ ሻካ ራሳቲያፖ መንፈስ ቅዱስ ኢኒ ተተሓዝ ሕጂ። ፍቐድሉ ንመንፈስ ኣምላኽ። ሕለፍ መንፈስ ቅዱስ፣ ሕለፍ፣ ሕለፍ። ፋየር! ሆሊ ጎስት፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። የስ፣ ኣትዩ፣ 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 ኣትዩ። ኪድ በል! በል! ሽም የሱስ! የሱስ እውጅ ኣለኹ። ድግምቲ፣ ድግምቲ ፈሪሱ፣ ድግምቲ ፈሪሱ፣ ጥንቆላ ፈሪሱ። የስ፣ መርገም ፈሪሱ። መርገም እናተደጋገመ ዝመጽእ ኣብ እዝና ዝስምዓ መርገም። ከይደ ጃዊኻ። ውጣ በኢየሱስ ስም ካብ ህይወታ። ውጣ ካብ ህይወታ። ብሽም የሱስ በሉ። ብሽም የሱስ በሉ። የስ፣ ራዩ። ኪድ፣ ኪድ፣ ኪድ። ክቐትላ እየ ዝብል ናይ ሞት ኣዋጅ ሎማዓንቲ እግዚኣብሔር ኣፍሪስዎ። ራዩ። ኪድ! እዊኻ ውጻ! ውጻ! በኢየሱስ ናይ ሞት መንፈስ። የስ! ኪድ! ኪድ ቀጽል! ቀጽል ካብ ህይወታ! ቀጽል ካብ ህይወታ! ቀጽል ካብ ህይወታ! ቀጽል ካብ ህይወታ! ክቐትላ እየ ዝበለ ናይ ሞት ኣዋጅ። ኪድ እዊኻ! ኣችልም፣ ኣይትኽእልን ኢኻ። በልዎ፣ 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 በልዎ። ብሽም የሱስ። ቀጽል፣ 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 ቀጽል። የስ። ፋየር ኦፍ ሆሊ ጎስት። ራዩ፣ ሓዊ፣ ሓዊ። እሳት በኢየሱስ፣ እሳት በኢየሱስ፣ እሳት በጌታ በኢየሱስ። የስ። እሳት በጌታ በኢየሱስ። ሓዊ እግዚኣብሔር፣ ሓዊ እግዚኣብሔር፣ ሓዊ እግዚኣብሔር። ሓዊ በኢየሱስ ስም። ይቶ፣ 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 ቀጽል፣ ቀጽል፣ ቀጽል ኣብ ህይወታ። ቀጽል። ናይዚ ኣምቦ ብጣዕሚ ብተደጋጋሚ ዝመጸ ናይ መስተፋቕሪ መንፈስ። የስ፣ ይወጋ፣ ይወጋ። ግደፊ፣ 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 ግደፊ። ቀጽሉ ጥራይ፣ ጸልያ፣ ጸልያ ጥራይ። ጸልዩ ጥራይ፣ ጸልያ። መንፈስ ቅዱስ፣ መንፈስ ቅዱስ። እንዳወኻ ውጻእ። ለኢየሱስ። ውጣእ። ጌታ በኢየሱስ ስም። ፋየር! ፋየር! እሳት በኢየሱስ። ቀጽል፣ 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 ቀጽል። እስኪ ኣገልገልቲ ኣእዳውኩም ኣልዕሉ እሞ ጸልዩ፣ ጸልዩ። ክወቅዕ ኣለዎ፣ ክእዊ ኣለዎ፣ ክእዊ ኣለዎ፣ ክእዊ ኣለዎ። እንዳኣወዩ ይወፁ ነበሩ እዩ ጽሑፍ። ሎማዓንቲ ብሽም የሱስ። ሪስካና ማሻቶ ፓርዳ። ኤላ ክራሳቲያ ፓርዶና ማሻ። ኤራባ ሶኮፓያ። ኪድ በኢየሱስ ስም። ውጣ! ውጣ በኢየሱስ ስም። በሉ ሕጂ። ውጣ በጌታ በኢየሱስ ስም። ቀጽሉ፣ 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 ቀጽሉ። እሳት፣ እሳት። ኣሰራርሓኻ ፍሉይ፣ ፍሉይ። ኣሰራርሓኻ ፍሉይ። ኣሰራርሓኻ ፍሉይ፣ ፍሉይ። ኣሰራርሓኻ ፍሉይ። ኣብቲ መጋሪ ኣትዮም ኣለዉ እዚኣቶም። ኣሰራርሓኻ ፍሉይ። ፍሉይ። ኣሰራርሓኻ ፍሉይ። ኣሰራርሓኻ ፍሉይ። ኣሰራርሓኻ ፍሉይ። የለን ከማኻ ዝበለ ኣምላኽ። እልልታ! የለን፣ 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 የለን። የለን፣ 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 የለን። መይታ ተበሉኻ ደቂሳ ኣላ ትብሎ። ኣቤት ኣሰራርሓኻ፣ ኣቤት ኣሰራርሓኻ። ኣቤት ኣሰራርሓኻ፣ ኣቤት ኣሰራርሓኻ። ኣሰራርሓኻ፣ ናይ፣ ናይ፣ ናይ። ኣሰራርሓኻ ፍሉይ፣ ኣሰራርሓኻ ፍሉይ። ብእልልታ የለን ከማኻ ዝበለ ኣያል፣ የለን ከማኻ ዝበለ ስልጡን፣ የለን ከማኻ ዝበለ ሓያል፣ የለን ከማኻ ዝበለ የስ፣ ተቓጸል፣ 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 ተቓጸል። የለን። ያው። የለን፣ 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 የለን። ኣምጽያ፣ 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 ኣምጽያ ናብዚ። ቀጽል፣ ቀጽል፣ ኣምጽያ ናብዚ። ፈንያ። ፈንያ። ፈንያ፣ ሰዋ። ኣሰራርሓኻ ፍሉይ፣ ፍሉይ፣ ኣሰራርሓኻ ፍሉይ። ከድባ ኢየሱስ። ተቓጸል፣ ተቓጸል። ኣሰራርሓኻ ተቓጸል። ፍሉይ። በል። ኣሰራርሓኻ ቀጽሉ፣ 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 ቀጽሉ። ፍሉይ፣ ፍሉይ፣ ኣሰራርሓኻ ውጣ! ፍሉይ። ውጣ! ኣሰራርሓኻ ፍሉይ፣ ተቓጸል። ፍሉይ፣ ኣሰራርሓኻ ፍሉይ። ወጭ ቆፈ። ሞይታ ተበልኾ ደቂሳ ኣላ ትብሎ። ውጣ! ኣቤት ውጣ! ኣሰራርሓኻ፣ ኣቤት ኣሰራርሓኻ፣ ዘይከም ናይ ሰብ ፍሉይ ቋንቋኻ። ኣቤት ኣሰራርሓኻ፣ ተንበርከኽ! ኣቤት ተንበርከኽ! ኣሰራርሓኻ፣ ናትካ መወዳእታ፣ ናትካ በኢየሱስ ክርስቶስ ስምና ስልጣን። ኣቤት ናይ ቡዳ መንፈስ፣ ኣሰራርሓኻ፣ ኣቤት ናይ ቡዳ መንፈስ። ውጣ! ኣሰራርሓኻ፣ ኣቤት ውጣ! ኣሰራርሓኻ ውጣ! ፍሉይ፣ ፍሉይ። ውጣ! ኣሰራርሓኻ ውጣ! ተቓጸል፣ ተቓጸል፣ ተቓጸል። ኣሰራርሓኻ ተቓጸል፣ ፍሉይ። ተቓጸል፣ ተቓጸል። ኣሰራርሓኻ ፍሉይ፣ ተቓጸል፣ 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 ተቓጸል። ኣሰራርሓኻ ተቓጸል። ሰይ፣ ሰይ። ኣሰራርሓኻ ፍሉይ፣ ፍሉይ። ኣሰራርሓኻ ፍሉይ። ተንበርከኽ። የለን ከማኻ በኢየሱስ ስም፣ በኢየሱስ ስም፣ በኢየሱስ ስም፣ በሽም ኢየሱስ፣ በሽም ኢየሱስ። ተንበርከኽ። የለን ከማኻ ዝበለ ተኽ፣ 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 ተንበርከኽ። ከማኻ ዝበለ ተንበርከኽ። የለን፣ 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 የለን። ተንበርከኽ። ኢየሱስ፣ ተንበርከኽ። ኢየሱስ፣ ኢየሱስ፣ ኢየሱስ ጎይታ። ኢየሱስ፣ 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 የብልካን ተወዳዳሪ፣ የብልካን ተንበርከኽ። ተመሳሳሊ፣ የብልካን ሓዊ፣ ሓዊ፣ ተወዳዳሪ፣ ሓዊ፣ የብልካን ሓዊ፣ ተመሳሳሊ። ሓዊ መንፈስ ቅዱስ ኣብ ህይወት። ኢየሱስ፣ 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 ጎይታ፣ ኢየሱስ፣ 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 ጎይታ፣ ተንበርከኽ፣ ተንበርከኽ። ጎይታ፣ ተቓጸል፣ ኢየሱስ፣ ተቓጸል፣ ተቓጸል፣ ኢየሱስ፣ ተቓጸል። ኢየሱስ፣ ኢየሱስ፣ ጸውዕዎ፣ ኢየሱስ፣ ጸውዕዎ፣ ኢየሱስ፣ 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 ጎይታ፣ ኢየሱስ፣ ንጉስ፣ ኢየሱስ ጎይታ እዩ። ክብሪ ንኣምላኽ ይኹን። ኢድ ንኢድ ተተሓሓዙ፣ ኢድ ንኢድ ተተሓሓዙ፣ ተተሓሓዙ። ጎይታ እግዚኣብሔር ኣብዛ ሰብ እዚኣ ዘመና ዝበልዐ ብዙሕ ነገር ጀሚራ ናብ ፍጻመ ከይበጽሕ ዝኸልከለ፣ ትጅምር ሞ ይቋረጽ፣ ትጅምር ሞ ይቋረጽ፣ ርእሳ ክትቀትል ከጥፍእ እዩ ዝደልያ ነይሩ ጸላይ። ሎማዓንቲ ግን ኣሬስት ተገይሩ፣ ተታሒዙ በሽም የሱስ፣ ተታሒዙ ብሽም የሱስ። በል በኢየሱስ፣ በኢየሱስ። ኣብ ዝተፈላለየ ህይወት ከእትዋ፣ ናብ ዘይትደልየ ህይወት ክወስዳ ዝደለየ፣ ሎማዓንቲ ግን እግዚኣብሔር ሰቢሩ። ራዩ፣ ራዩ፣ ሓዊ፣ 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 ሓዊ ኣብ ህይወታ፣ ሓዊ ኣብ ህይወታ፣ ሓዊ በኢየሱስ ስም። ተንበርከኽ፣ ስራሕካ ፈሪሱ እዩ። ፈሪሱ እዩ ስራሕካ። ፈሪሱ እዩ ስራሕካ። ፈሪሱ እዩ ስራሕካ። ፈሪሱ እዩ ስራሕካ። ተንበርከኽ። ተንበርከኽ። ትኽ። ትኽ ኢልካ ተንበርከኽ። ተንበርከኽ። ትኽ፣ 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 ተንበርከኽ። ተንበርከኽ። ኣብኡ፣ ኣብኡ፣ ተንበርከኽ። ኢድካ ንድሕሪት። ኢድካ ንድሕሪት። ንድሕሪት። ኢድካ ንድሕሪት። ኢድካ ንድሕሪት። ኢድካ ንድሕሪት። ኢድካ ንድሕሪት። እሰሮ በኢየሱስ ስም። እሰሮ በኢየሱስ ስም። እሰሮ። ፋየር በኢየሱስ። ቀጽሉ፣ ቀጽሉ፣ ቀጽሉ። እሳት፣ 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 እሳት። ሓዊ እግዚኣብሔር፣ ሓዊ እግዚኣብሔር፣ ሓዊ እግዚኣብሔር፣ ሓዊ እግዚኣብሔር። ሓዊ በኢየሱስ ስም። ኢድካ ንድሕሪት። ሓዊ በኢየሱስ ስም። ሓዊ እግዚኣብሔር፣ ሓዊ እግዚኣብሔር፣ ሓዊ እግዚኣብሔር። እሳት፣ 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 እሳት። በል በኢየሱስ ስም። እሳት፣ እሳት፣ እሳት። እሳት፣ ጌታ በኢየሱስ። ሸውዓተ ዕጽፊ ሓዊ። ቀጽል። ሓዊ እግዚኣብሔር፣ ሓዊ እግዚኣብሔር፣ ሸውዓተ ዕጽፊ ሓዊ ኣብ ልዕሌኻ እውጃለሁ። ፋየር በኢየሱስ። ሎሚ በኢየሱስ ስም እዚ ቦታ እዚ ብኽብሪ ኣምላኽ፣ ሎሚ ብጸጋ ኣምላኽ፣ ሎሚ ብሓዊ መንፈስ ቅዱስ። በኢየሱስ ስም። እሳት፣ እሳት፣ እሳት። ኢድካ ንድሕሪት እሰሮ። እሰሮ ንድሕሪት፣ ንድሕሪት። እሰራ። በኢየሱስ። እሳት፣ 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 እሳት። ቀጽሉ። ክፈርስ ኣለዎ። ክፈርስ ኣለዎ። ክፈርስ ኣለዎ። ክርገጽ ኣለዎ። ክወድቕ ኣለዎ። ሕጂ ናይ መወዳእታ እዩ። ናይ መወዳእታ እዩ። ናይ መወዳእታ እዩ። ሓዊ እግዚኣብሔር፣ ሓዊ እግዚኣብሔር። ሓዊ በኢየሱስ። ናይ መወዳእታኻ እዩ። ሓዊ እግዚኣብሔር፣ ሓዊ ናይ መወዳእታኻ እዩ። እግዚኣብሔር፣ ሓዊ እግዚኣብሔር። እሰሮ ኢድካ። እሰር። ንድሕሪት እሰሮ። እሰሮ። ሓዊ እግዚኣብሔር፣ ሓዊ እግዚኣብሔር። በል፣ ካብ ልባ በል። ዓው ኢልካ፣ ካብ ልባ። ካብ ልባ በል። ካብ ልባ በል። ካብ ልባ በል። ኩላትኩም ስምዑኒ፣ ስምዑኒ። ኩላትኩም ኢድ ንኢድ ተታሒዝኩም ጥራሕ ቀጽሉ ብመንፈስ። ኢድካ ንድሕሪት፣ ኢድካ ንድሕሪት። በል፣ ብዝጸናሕካሉ መጠን ሸውዓተ ዕጽፊ ሓዊ፣ ሸውዓተ ዕጽፊ ሓዊ፣ ሸውዓተ ዕጽፊ ሓዊ፣ ሸውዓተ ዕጽፊ ሓዊ። መንፈስ ቅዱስ ኣብ ህይወታ፣ መንፈስ ቅዱስ ኣብ ህይወታ፣ መንፈስ ቅዱስ ኣብ ህይወታ። በኢየሱስ ስም ናይ ጥንቆላ መናፍስቲ፣ ናይ ድግምቲ መናፍስቲ፣ ናይ መስተፋቕር መናፍስቲ፣ ብዝተፈላለየ መንገዲ ናይዛ ህይወት እዚኣ ከበላሹ ዝተሰርሐ ሎሚ የፍርሶ ኣለኹ። ኪድ ብሕጂ ሰዓት ሰለስተ ሳዕ ኣውኢኻ ውጻእ። ውጻእ። ሓደ። ውጻእ። ቀጥል። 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 ሰለስተ ሳዕ ኢኻ ኣውኢኻ ትወጽእ። ሰለስተ ሳዕ። ናይ መወዳእታ። ናይ መወዳእታ። ናይ መወዳእታ። ቀጥል። ኪድ ከይትምለስ ብሽም የሱስ። ክብሪ ነዚ ጎይታ ዝሃብዎ። ተዓዊተ፣ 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 ህይወቱ ከፊሉለይ። ኦሆ፣ ተዓዲለ፣ ተዓዲገ፣ ተዓዲገ። ህይወቱ ከፊሉለይ። ተዓዲገ፣ ተዓዲገ። ህይወቱ ከፊሉለይ። ደም ናይ የሱስ ሓራ ኣውፂኡኒ፣ ደም ናይ ገሸል ነፃ ኣውፂኡኒ፣ ደም ናይ የሱስ ሓራ ገይሩኒ፣ ደም ትገንሸል ነፃ ኣውፂኡኒ። ሓራ፣ ሓራ፣ ሓራ። ሓራ ኮይነ፣ ነፃ፣ ነፃ፣ ነፃ። ነፃ ኣውፂኤ። ሓራ፣ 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 ሓራ ኮይነ፣ ነፃ፣ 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 ነፃ ወፂኤ። ተዓዲገ። ተዓዲለ። ህይወቱ ከፊሉለይ። ተዓዲገ፣ ተዓዲገ፣ ተዓዲገ። ህይወቱ ከፊሉለይ። ደም ትገንሸል ሓራ ገይሩኒ፣ ደም ንየሱስ ነፃ ኣውፂኡኒ፣ ደም ትገንሸል ሓራ። ኢየሱስ። ዘኪርካኒ ኢኻ ንዓይ ኣብ ውርደተይ፣ ሰይፊ ሓበነይ ኢኻ ጎይታ ትምክሕተይ። ኣኻ ብኣኻ እዩ መሊኹ እቲ ኢየሱስ። ይተመስገን ንኹሉ ዘመና። ኣፈይ ብዝሓ መሊእካ ደስ ኣዕጢቕካኒ። ኣመስግነካ ኮይነ በሪኽ ቦታይ፣ ኣምላኸይ ንኣኻ ባህ ይብሎ መልእኽተይ። ክበር፣ ክበር፣ ስምካ ይባረክ፣ ስምካ ይባረክ። ንዓይ ኣብ ውርደተይ ትምክሕተይ። ካብ ልባ ብዓቢ ኣውያት፣ ብዓቢ ኣውያት፣ ብዓቢ ኣውያት። ነፍሰይ ትዝምር ሰቕመታ ከይትብዚ፣ ኣፈይ ብሰሓቕ መሊእካ ደስ ኣዕጢቕካኒ። ከመስግነካ ኮይነ በሪኽ ቦታይ፣ ኣምላኸይ ንኣኻ ባህ ይብሎ። መታን ከይትብዚ፣ ኣፈይ ብሰሓቕ መሊእካ ደስ ኣዕጢቕካኒ። ብዓቢ ኣውያት፣ ብዓቢ ኣውያት። ኮይነ በሪኽ ቦታይ፣ ኣምላኸይ ንኣኻ ባህ ይብሎ። ፋየር! ሓዊ! የስ፣ ኣቲ፣ ኣቲ፣ ኣቲ። የስ፣ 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 የስ። በኢየሱስ ስም። ፋየር ይዙ በኢየሱስ ስም። ፋየር ይዙ በኢየሱስ ስም። ፋየር ይዙ ብሽም የሱስ። ፋየር ይዙ ብሽም የሱስ። በል። ለይቲ ለይቲ እናመጸ ብድቃስ ልባ ናብ ካልእ ቦታ ክትከይድ ክገብራ፣ ኣእምሮኣ ዘጸልምት፣ በኢየሱስ ስም ናይ ጥፍኣት መናፍስቲ ሎማዓንቲ ናብ ዘይድለ ነገር ከእትዋ እየ ዝብል ዝነበረ፣ ሎማዓንቲ ግን እግዚኣብሔር ኣፍሪስዎ። ፍረስ በኢየሱስ ስም። ተቓጸል፣ ተቓጸል። ብዓቢ ኣውያት እንዳኣወኻ ህይወታ ሓዲግካ ውጻእ፣ ውጻእ። ራእዩ ኣቲ፣ ኣቲ፣ ኣቲ ሓዊ፣ ኣቲ፣ የስ። ኣውጻዮ፣ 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 ድሰተየቶ ኣውጻዮ፣ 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 ኣውጻዮ። ኣብ ህይወታ ዘሎ ዝኾነ ይኹን ክታባት ኣፍርሶ ኣለኹ፣ ድግምትታት ኣፍርሶ ኣለኹ፣ መስተፋቕር ኣፍርሶ ኣለኹ፣ ድግምቲ የፍርሶ ኣለኹ። ኣብ ህይወታ ጠንቋሊ ዝገበሮ ፈውሲ ዓይኒ ተባሂሉ ጓል 5 ዓመት ከላ ብሕልፊ ድማ እንዳ ፈላጢ ተወሲዱ ካብ ጸጉራ ዝተደገመ ሎሚ ፈሪሱ ብለን ኣሎ፣ ሎሚ ፈሪሱ ብለን ኣሎ። ቀጥል። ነዲዱ፣ ነዲዱ፣ ነዲዱ። ኪዳን ኣለኒ እዩ ዝብል። ኪዳን ኣለኒ። ኪዳኑ ግን ሎማዓንቲ የፍርሶ ኣለኹ። ናይ ደም ኪዳን ኣፍርሶ ኣለኹ። ውጻእ! ሓዊ በኢየሱስ። እሳት፣ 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 እሳት። እሳት በኢየሱስ። ቀጽሉ። ኢድ ኢድ ንኢድ ተታሒዝኩም ጸልዩ። ምኽንያቱ ኪዳን ዝብል ነገር እየ ዝሪኦ። ኪዳን፣ ኪዳኑ ግን ሎማዓንቲ ፈሪሱ እዩ። ኪዳኑ ግን ሎማዓንቲ ፈሪሱ እዩ። ኪዳኑ ግን ሎማዓንቲ ፈሪሱ እዩ። ሼራባሶ። ሓዊ በኢየሱስ። ሓዊ እሳት፣ ሓዊ እሳት፣ ሓዊ እሳት፣ ሓዊ እሳት። ሰማያት እሳት፣ ምድሪ እሳት። እሳት፣ ዙርያ እዚ ቤት እዚ እሳት። ሓደ፣ ቀጥል፣ ቀጥል፣ ቀጥል። ልባ እዩ ሒዝዋ ዘሎ፣ ልባ እዩ ሒዝዋ ዘሎ። ጸልዩ፣ በጃኹም ጸልዩላ። ልባ ከባቢ ዝተተሓዘ፣ ውሽጣ ሰላማ ዝሓዘ፣ በል፣ ልባ ዝሓዘ መንፈስ እሰብሮ ኣለኹ፣ እሰብሮ ኣለኹ፣ እሰብሮ ኣለኹ። ዘን ኣሓተይ ሎማዓንቲ ናይ እግዚኣብሔር ጸጋ ክረብሳ። ቀጽሉ፣ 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 ቀጽሉ። እግዚኣብሔር ነጻ ከውጻክን ፈትዩ ኣሎ። ትኽ፣ ትኽ፣ ትኽ። ካብ ልባ በል። ካብ ልባ በል። ካብ ልባ በል። ካብ ልባ ውጻእ። ካብ ልባ። ኢድኩም ንላዕሊ ግበሩ እሞ ንመንፈስ ቅዱስ ዝውግእ ዝሓድገሉ ኣለኹ። ንመንፈስ ቅዱስ። የስ፣ ንመንፈስ ቅዱስ። መንፈስ ቅዱስ፣ ፋይት ዘ ፋይት። የስ፣ የስ፣ የስ። ኪድ። ፈጺምካ ሓዲግካያ ክሳዕ ትኸይድ ኣይንሓድገካን ኢና። ኪድ፣ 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 ኪድ ካብ ህይወታ። ኪድ ካብ ህይወታ። ዝተጻሓፈ ጽሑፍ ካንስል ገብሮ ኣለኹ። ካንስል ገብሮ ኣለኹ። ናይ ሞት ኣዋጅ ካንስል ገይረ ኣለኹ። ብዝኾነ መንገዲ እግዚኣብሔር ኣቦ እዛ ሰብ እዚኣ ከይትርከብ፣ እዛ ሰብ እዚኣ ከይትርከብ በኢየሱስ ክርስቶስ ስም ኣቦዬ ሎማዓንቲ ነምልጠን ኣለና። ሎማዓንቲ ሞሊቐን ይውጻ። ሎማዓንቲ ሞሊቐን ይውጻ። እስኪ ኣብኡ ይኽዳ። መንፈስ ቅዱስ፣ ቴክ ኣክሽን፣ ቴክ ኣክሽን ናው። በኢየሱስ፣ ኪድ በኢየሱስ፣ ኪድ በኢየሱስ። መንፈስ ቅዱስ ኣብ ህይወተን ይእቶ፣ ይእቶ፣ ቴክ ኣክሽን። ሎሚ ብየሱስ ስም ካብ ሱሩ ተማሕዩ። ካልኦት ቀጽሉ። ኣእዳውኩም ንላዕሊ ግበሩ እሞ ዝሓመኩም ሰባት ፈዋሲኻ ኣነ እየ ኢልካ እዩ። ፈዋሲኻ ኣነ እየ። ፈዋሲኻ ኣነ እየ ኢልካ። ሎሚ እግዚኣብሔር ኤኒ ሪፖርት ካንስል ገብሮ ኣለኹ። ኤኒ ሪፖርት ጸላእ ዝኣወጆ ኣዋጅ ኣፍርሶ ኣለኹ። በኢየሱስ ስም ኢድካ በዚ ሰዓት ዝተሕለፎ። ሓዊኻ። እሰይ የሱስ። የሱስ፣ የስ፣ የስ፣ የስ። ሻባራባሱ። እሰይ፣ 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 እሰይ። አቤት መኖር የማልችለው ጂሰስ ሓዊ። እኔ መኖርም አልችለው ያላንተ ነው። እኔ መኖርም አልችለው ያላንተ ነው። እኔ ፋየር! ራእይዋ፣ ሓዊ፣ ሓዊ፣ ሓዊ ኣብ ህይወታ ኣቱ ኣሎ። ዘጽንዕ፣ ዘበርት፣ የስ፣ የስ፣ መንፈስ ቅዱስ፣ የስ፣ መንፈስ ቅዱስ፣ የስ፣ መንፈስ ቅዱስ፣ የስ፣ መንፈስ ቅዱስ፣ የስ፣ የስ፣ እሳት፣ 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 እሳት። ፋየር! ፋየር ኦፍ ሆሊ ጎስት! ናይ እግዚኣብሔር ሓዊ። ይእቶ፣ ይእቶ፣ የስ፣ ይእቶ፣ የስ፣ ይእቶ፣ የስ፣ የስ፣ ኣቲ፣ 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 ኣቲ። ቀጽሉ፣ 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 ቀጽሉ። ኦፕራሲዮን፣ ኦፕራሲዮን ክትግበር እያ። እትውያ። ፋየር! ኢየሱስ። ፋየር! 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 ኪድ፣ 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 ቀጽል፣ ቀጽል፣ ቀጽል። የስ፣ እግዚኣብሔር ሓዊ፣ እግዚኣብሔር ሓዊ፣ እግዚኣብሔር ሓዊ። የስ፣ ኣቲ፣ ኣቲ፣ ራእዮ፣ ራእዮ፣ ራእዮ። ነጻ ዝገብር ናይ እግዚኣብሔር መንፈስ፣ ነጻ ዝገብር ናይ እግዚኣብሔር መንፈስ፣ ነጻ ዝገብር ናይ እግዚኣብሔር መንፈስ። ኢየሱስ። ፋየር! ፋየር! የስ፣ ራእይ፣ ራእይ። ኣብ ልባ፣ ኣብ ልባ፣ ኣብ ልባ። ሕቖኣ ኢድ ሕዛ። ትንፋሳ ከሕጽር ዝደሊ። ለይቲ ለይቲ ድማ ሕማቕ ሕልሚ ከሪኣ ዝደሊ። ሎማዓንቲ እግዚኣብሔር ሰቢርዎ እዩ። ሰቢርዎ እዩ ካብ ህይወትኪ። ናይ ጎይታ ኢኺ። ናይ ጎይታ ኢኺ። የስ። ቀጽሉ፣ ቀጽሉ። ኢድኩም፣ ኢድኩም ዘርግሑ። ኣምጽያ እቲ ኣምጽያ። ታብቲ ኣደላ። ቀጽል። ኦፕራሲዮን ይግበር። እዚኣቶም ግን እሳ ኦፕራሲዮን እዩ። እንታይ ይስማዓካ? ዘርግሕዮ ኢድኪ። ተቐበልያ። ተቐበልያ። እስኺ ካብ ክልተ ነገር፣ ካብ ክልተ ነገር እግዚኣብሔር ክትሕለው ደልዩ። ኢየሱስ ጎይታ እዩ። እዚ ሰንሰለት ዝተበጢሱ እዩ። ናይዘን ሰለስተን ሰንሰለት፣ እዚአን ሰለስቲአን። ሓዝያ፣ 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 ክትመጸኪ እያ። ሓዝያ፣ ሓዝያ። ጂሰስ። ፋየር! ኣብ ህይወታ ሓይሊ እቶ። ነጻነት ኣውጅ ኣለኹ። ፈውሲ ኣውጅ ኣለኹ። ሓይሊ ኣውጅ ኣለኹ። ገጢምካ ሒዝካ ኣለኻ። ከይትወድቕ ድያ? ክትወድቅ ደሊኻ ከልኪላትካ ምሽ? ቀጽሎ እስኪ፣ ቀጽሎ፣ ቀጽሎ። ነጻነት ክትኣውጅ እዩ። ሰላም ክተመሊስ እዩ። ሓይሊ ክትሓድስ እዩ። ጸላኢ ክወዲቕ እዩ። እግዚኣብሔር እሙን እዩ። እግዚኣብሔር እሙን እዩ። እግዚኣብሔር እሙን እዩ ኣብ ቤትኪ። እግዚኣብሔር እሙን እዩ ኣብ ቤተሰብኪ። እግዚኣብሔር እሙን እዩ ኣብ ውሉድኪ። ሓደራ ኣይበልዕን እየ ኢለኪ ኣሎ ስለ ደቅኺ። እግዚኣብሔር ሓደራ ኣይበልዕን እየ። ብምኽረይ ክመርሖም እየ፣ ናብ ምኽረይ ድማ ከዕብዮም እየ ኢለኪ ኣሎ። ቀጽሉ፣ ውግእዎ፣ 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 ውግእዎ። ይወጋእ። ሓይሊ እቶ ኣብ ህይወታ። ጽንዐለይ ድብለኪ። ጸኒዕኪ ንብዙሓት መጽናዕ ምኽንያት ኩኒ። ብሽም የሱስ ክርስቶስ ጸጋ ይኹን ኣብ ህይወታ። ናይ ዕረፍትኺ ዘመን እዩ እዛ ጓለይ። ኣሜን። ስለዚ ምስ ጎይታ ተጸጋኢ። ሕራይ ትርእዮ ኸ ቀንሲ። ሕራይ ድቃስ ከዓ ቁሩብ ተይውሰዲ። ሕራይ ድቃስ ሓጻር እያ ድሪያ ደለኹ። ኣንውሕ ኣብል እያ ንእሽቶ። ሕራይ መዓልቲ ደይኮንስ ምሸት። ምሸት ደቅሲ። ምሸት ትድቅሲ ቀትሪ ኸዓ ተጽንዒ። ሕራይ እዛ ጓለይ። ብራዋ። የሱስ ጎይታ እዩ። እንኳዕ ሓጎሰኪ። ስለዚ ብስራት ኣብ ቀረባ ግዜ ናባኻ ክመጽእ እዩ። ጂሰስ! ሓይልኻን ሓዲኻን መንፈስካን ተሓዲሱ። የስ። ታካ ባሶቶሻ። ራይ ባያ ዳባስካ። ዋው! ኢየሱስ ክርስቶስ። የስ፣ የብልካን ቦታ። የብልካን ቦታ። የብልካን ቦታ። ኣንታ ክንደይ እዮም ደለዉ። ስለዚ እግዚኣብሔር ይሰብሮም ኣሎ። ራእዩ ይሰብሮ ኣሎ፣ ይሰብሮ ኣሎ፣ ይሰብሮ ኣሎ። ኪዳናት እዩ ዘርእየኒ ደሎ። ሎማዓንቲ ኪዳናት ይፈርስ ኣሎ። ኪዳናት ይፈርስ ኣሎ። እዚኣ እሞ ናብራኣ ከይጥዒ፣ ናብራኣ ከይጽበቐላ ተባሂሉ እዩ ተገይሩ። መርገም ስሊኣ ዝራጎሙ መናፍስቲ ርኢ ኣለኹ። ሎማዓንቲ ግን መርገም ይስበር ኣሎ። ኣዊኻ ውጻእ! ኣዊኻ ውጻእ! በል ብዓብያት፣ ብዓብ ኣውያት። ቀጽል። ናብራኣ ከይጥዒ፣ ቤታ ከይትሰርሕ፣ ሞት ጥራይ እንዳኣወጀ፣ ናይ ሞት ኣዋጅ ባዕላ ከተጥፍእ ርእሳ። ሎማዓንቲ ግን እግዚኣብሔር ሰቢርዎ፣ ሰቢርዎ በሉ እስኪ፣ ሰቢርዎ፣ ሰቢርዎ። ህይወታ ይጠጥዕ፣ ይጠጥዕ። ቀጽል፣ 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 ቀጽል። ብዓቢ ቀጽል፣ ቀጽል። በል። ሓዘው። ድሕር ከምኡ ገይረ ክገድድ። ታዲ ትፈቱ። በል። እስከ ፈትን ሕጂ። ፈትን እስከ ትኮይ። በል። በኢየሱስ ክርስቶስ ስም። ተቃጸል፣ ተቃጸል፣ ተቃጸል። ኣይተኽእለን ኢኻ፣ ተቃጸል። ተቃጸል ብሓዊ መንፈስ ቅዱስ። ተቃጸል ብሓዊ መንፈስ ቅዱስ። ተቃጸል ሕጂ። ብሽም የሱስ። ዘርኣ ሕደጎ። ደቃ ሕደጎ። በኢየሱስ ስም ናብራ ሕደጎ። ናይ ከርፋሕ ናብራ ዘንብር፣ ኣብ ህይወታ ብዙሕ ዓይነት ናይ ሞት ኣዋጃት ዝእውጅ፣ ሎማዓንቲ ግን ኣፍርሶ ኣለኹ። ሎማዓንቲ ግን ኣፍርሶ ኣለኹ። ሎማዓንቲ ግን ኣፍርሶ ኣለኹ። በኢየሱስ ስም ኣፍርሶ ኣለኹ። ይፍረስ! ይፍረስ! ቀጥል፣ ቀጥል፣ ንደድ፣ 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 ንደድ። ብዓብ ኣውያት፣ ብዓብ ኣውያት፣ ብዓብ ኣውያት። እንዳወኸ፣ እንዳወኸ፣ ብዓብ ኣውያት። ቀጥል፣ ቀጥል። ተንበርከኽ። ኢድካ ንድሕሪት እሰሮ። ኢድካ ንድሕሪት እሰሮ። በል፣ ብዓቢ ድምፂ። ካብ ልባ በል፣ ካብ ልባ በል፣ ካብ ልባ በል፣ በኢየሱስ ስም። ሓዊ መንፈስ ቅዱስ ኣብ ልዕሊ ኣውጅ ኣሎ። ሓዊ መንፈስ ቅዱስ፣ ሓዊ መንፈስ ቅዱስ። እስኪ ሓዊ በሉ ኩላትኩም። እስኪ በሉ። ኣይትድከሙ፣ ሓዊ በሉ። ሓዊ መንፈስ ቅዱስ በሉ። ቤተሰባ ይውፁ፣ ደቃ ይውፁ፣ ውሉዳ ይውፁ፣ ህይወታ ይውፃእ። ንምክንዋን ተባሂሉ ናብ እንዳ ጠንቋሊ ዝኸደ ናይ ጸልማት ሓይሊ ብሕልፊ ስለ ስማ ስሊኣ ብኻልኦት እዩ ተገይሩ ዝሪኦ ዘለኹ። ሎማዓንቲ ግን እግዚኣብሔር የፍርሶ ኣለኹ። ከይኮነላ ተባህለ። ሎማዓንቲ በኢየሱስ ስም ኣፍርሶ ኣለኹ። በኢየሱስ ስም ኣፍርሶ ኣለኹ። ብሽም የሱስ የፍርሶ ኣለኹ። ብሽም የሱስ የፍርሶ ኣለኹ። ብሽም የሱስ። በል። ዓው። ካብ ልባ። ካብ ልባ። ካብ ልባ። ካብ ኣእምሮኣ። ዓው ኢልካ። ካብ ኣእምሮኣ። ካብ ኩሉ ኣካላታ። ካብ ኩሉ ኣካላታ። ሓዲግና ብል፣ ዓው ኢልካ። ሓዲግና። ክንወፅእ ኢና። ክንወፅእ። ኣይንምለስን ኢና። ኣይንምለስን ኢና። ተተመሊስና። ተተመሊስና። ሓው እግዚኣብሔር። እግዚኣብሔር። የቃጽለና። በል ሰለስተ ሳዕ ኣውኻ ውጻእ። ብዓብ ኣውያት፣ ብዓብ ኣውያት፣ ብዓብ ኣውያት። ሓደ። ቀጥል፣ ቀጥል፣ ቀጥል። ናይ መወዳእታ። ብዓብ ኣውያት፣ ብዓብ ኣውያት፣ ብዓብ ኣውያት። ክብሪ፣ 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 ክብሪ ንየሱስ፣ ክብሪ ንየሱስ። ክብሪ ንየሱስ፣ ክብሪ ንየሱስ፣ ክብሪ ንየሱስ። ኣብ ቤተይ ክትጸንዓለይ ደልየካ ኣለኹ እብለካ ኣሎ ጎይታ። ናተይ መሳርሒ ክገብረካ ደልየካ ኣለኹ። ስለዚ ቤተይ ጽንዓለይ ድብል ዘሎ። ጎይታ ናቱ ክትከውን ጥራይ ዝደልየካ ዘሎ። ኣብ ህይወትካ ከኽብረካ፣ ዘመንካን ወለዶኻን ከኽብር ጎይታ መጺኡ ኣሎ። ንዕኡ ጥራይ ንበረሉ። ብሽም የሱስ ክርስቶስ ኣእምሮኻ ተባሪኹ እዩ። ኣብ መንጎ ዓበይቲ ንመፍትሒ ክትድለ ኢኻ። የሱስ ጎይታ እዩ። ኢየሱስ ኣሎ፣ ኢየሱስ ኣሎ፣ ኢየሱስ ኣሎ። ኣጆና። እስኪ ቀጽሉ፣ ቀጽሉ። እስኪ ናይ እግዚኣብሔር ስራሕ ይሰራሕ በሉ። ይሰራሕ እስኪ በሉ። ይሰራሕ እስኪ በሉ። የሱስ ጎይታ እዩ። የሱስ ጎይታ እዩ። እግዚኣብሔር ይመስገን። ከምዚ ንግበር፣ ከምዚ ንግበር። ኢየሱስ ጎይታ እዩ። ኢየሱስ ጎይታ እዩ። ትምክህቴ ኩራቴ የማምለጫ ዓለቴ አንተ አይደለም ወይ እውነተኛ ወዳጄ? መንፈስ ቅዱስ፣ መንፈስ ቅዱስ፣ ዘርኢ እዚ ሕለፍ፣ እዚ ቤት እዚ ሕለፍ፣ እዚ ቤተሰብ እዚ ሕለፍ። የማምለጫ ዓለቴ አንተ አይደለም ወይ? እውነተኛ ወዳጄ። 10 ግዜ ኢየሱስ ጎይታ እዩ እንዳበልኪ ኺዲ እስኪ። ኢየሱስ ጎይታ እዩ እንዳሰጎምኪ። ኢየሱስ ጎይታ እዩ፣ ኢየሱስ ጎይታ እዩ፣ ኢየሱስ ጎይታ፣ ኢየሱስ ጎይታ፣ ኢየሱስ ጎይታ፣ ኢየሱስ ጎይታ። ቀጽል፣ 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 ቀጽል። ነሳግር ኣለና፣ ትሳገር ኣላ። ቦርደር ሰጊራ። ኣሜን። ሰጊራ፣ ሰጊራ፣ ሰጊራ። ናብ ፕሌን ከነእትዋ ኢና። ፕሌን ኣትያ፣ ፕሌን ኣትያ፣ ፕሌን ኣትያ። ድርግም። ከድ በል ሕጂ። ብሽም የሱስ። እግዚኣብሔር ይመስገን። ክልተ ሳዕ፣ ሰለስተ ሳዕ ፌል ዝገበረ ጉዳይ እግዚኣብሔር ግን ሕጂ ሰሪሕዎ ኣሎ። እልል እንዳበልክ እስኪ ኸዲ፣ እልል በል እስኪ። እልል፣ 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 እስኪ እልል። እልል። በቃ ናይ እዚኣተን እዩ፣ ናይ እዚአን መዓልቲ እዚኣተን እዩ። ኮንግራቹሌሽንስ። ፈቲኽዮ። በቃ ጎይታ እግዚኣብሔር ኣብ ህይወትክን ሰሪሑ ኣሎ። ፕሌን ሰዲድ ኣትይርኺ ኣለኺ፣ ኣብ ፕሌን። ኣብ ፕሌን የእትየ ኣለኹ። ስለዚ እግዚኣብሔር ይመስገን። ኣነ እንታይ ገደሰኒ እሞ ገዲፈ እንዴ? ሕጂ ደኣ እሞ ሸቃጣይ ዲኻ ኾንካ ዘለኻ እንታይ ኢኻ? ኢየሱስ ጎይታ እዩ። ሃሌሉያ። እግዚኣብሔር ስሙ ዝተባረኸ ይኹን። ሃሌሉያ። ክብሪ ንኣምላኽ ይኹን። ናስቲ ሓፍተይ። ጎይታ ይባረኽ። ኣምላኽ ይመስገን። ኢየሱስ ጎይታ እዩ። ሃሌሉያ። ተራዩ ተራይ ተራይ ተራዩ ተራይ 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 በሊ ብሽም የሱስ። ተራይ ተራይ። ኣሜን። ብሽም የሱስ፣ ብሽም የሱስ። ህይወታ ይለምልም። ህይወታ ይለምልም። ታሪኻ ይለምልም። የሱስ። እስኪ ከምዚ ጌርና ክንመጽእ ኢና ጽባሕ። ኣገልገልቲ ዝኾንኩም እስኪ ኢድኩም ኣልዕሉ። ኣገልገልቲ ዝኾንኩም፣ ኣገልገልቲ ዝኾንኩም ኣእዳውኩም ኣልዕሉ። ጎይታ ይባረኽ። ንስኻትኩም እውን ኣብዚ ውጹለይ። ሓንቲ ጥራሕ፣ ሓንቲ ነገር ገይረ ንኣኻትኩም ክሰደኩም እንዴ። ጽባሕ ንስኻትኩም ጌርኩማ ክትመጹ ኢኹም። ድሕሪኡ ሰንሰለት ተበጢሱ እዩ። እሺ፣ ድድውል መስመር ተዓጽዩ። እሺ፣ ናይ ጎይታ ጥራይ ክትኮኒ። ምኽንያቱ ደለይቲ ብዙሓት እዮም። ዝደሊ ሓደ ጎይታ ግን ኣለኪ። ስለዚ እሱ ይሕሸኪ። ምኽንያቱ እቶም ደለይቲ ሓሰውቲ በልዮም፣ ሓሰውቲ በልዮም። ሓሰውቲ። ሓቀኛ ደላይ ግን ጎይታ ኢየሱስ እዩ። ስለዚ ጓለይ ከዕርፈኪ እየ ጸዊዐኪ ዘለኹ ብለኪ። ስለዚ የማን ጸጋም ዘይኮነስ ከም ሩት ተጸጊዕኪ ጠበቒ። ጎይታ ድማ ከደንቐኪ እዩ። ሕጂ እውን ዝቐርብ ሰብ ኣሎ። ናብ ጎይታ ጥራይ ክትጥምቲ እዩ ጎይታ ደልየኪ ዘሎ። ኣሜን። ጎይታ ባረኽኪ። የስ። ኪድ፣ ኪድ በልዎ፣ ኪድ በልዎ፣ ኪድ በልዎ፣ ኪድ በልዎ። ይሰበር፣ ይሰበር፣ ይሰበር። እስኪ ጉባኤ፣ እቶም ኣገልገልቲ በይ ኣለኹም ደኣ። ኣእዳውኩም ኣልዕሉ፣ ኣእዳውኩም ኣልዕሉ ኩላትኩም። ቀጽሉ፣ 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 ቀጽሉ። እግዚኣብሔር ኣምላኽ ኣብ ህይወቶም ሕጂ እውን ታሪኽ ይስራሕ። ሕጂ እውን ታሪኽ ይስራሕ። ሕጂ እውን ታሪኽ ይስራሕ። ሕጂ እውን ታሪኽ ይስራሕ። ምኽንያቱ ኪዳን እየ ዝርኢ ዘለኹ፣ ብደም ዝተኣትወ ኪዳን። እቲ ብደም ዝተኣትወ ኪዳን እግዚኣብሔር ብደም ኣፍሪስዎ እዩ። እግዚኣብሔር ኣምላኽ ታሪኻ ሓዲሰ ህይወታ ደው ከብሎ ከጠጥዖ እየ ዝብለን ዘሎ። ብሕልፊ ድማ ዝሓለፈ ሰሙን ጸላኢ ናብ ዘይኮነ መንገዲ ሓሲብላ፣ በቲ መገዲ እቲ ጥፍኣት እዩ ኣዊጁ ነይሩ። ጎይታ እግዚኣብሔር ግን ኮሊፍዎ። ጎይታ ግን መንጢልዎ። ስለዚ ሕጂ በኢየሱስ ስም ኣብዛ ሰብ እዚኣ ናትካ ህይወት፣ ናትካ መንፈስ፣ ናትካ ጸጋ ስለ ዝኾነ ተመስገን። ንእስኪ ኣጆኹ ንእስኪ። እቲ ንህይወተይ ጽቡቕ ዝሓስበላ ካባይ ኣብሊጹ ዝጥንቀቐላ ካብ ክብሪ ናብ ክብሪ እናሰጋገረ የንብረኒ ኣሎ ዓወት ተኸቢበ፣ የንብረኒ ኣሎ ዓወት ተኸቢበ። እቲ ንህይወተይ ጽቡቕ ዝሓስበላ ካባይ ኣብሊጹ ዝጥንቀቐላ ማህፀን፣ ማህፀን፣ ማህፀን። ካብ ክብሪ ናብ ክብሪ እናሰጋገረ ኣብ ልዕሊ ጸላእተይ እነኹ ደው ኢለ፣ ኣብ ልዕሊ ጸላእተይ እነኹ ደው ኢለ። ኣምላኸይ፣ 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 ደላይ ጽቡቐይ፣ ኣምላኸይ፣ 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 ደላይ ሰላመይ፣ ኣምላኸይ፣ ኣምላኸይ፣ ኣምላኸይ። የስ! ደላይ ጽቡቐይ፣ ኣምላኸይ፣ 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 ደላይ ሰናየይ፣ ኣምላኸይ፣ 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 ደላይ ጽቡቐይ፣ ኣምላኸይ፣ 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 ደላይ ሰናየይ። ኢየሱስ ጎይታ ይባረክ። ክብሪ ኩሉ ንዓኻ ንበልካ በኢየሱስ ስም። She's free. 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 ሓዲስ ሰብ። ኣበይ ጸኒሕኪ? ደም ናይ ኢየሱስ እዩ። ደም! እስኪ ኢየሱስ ጎይታ ይበል። ኢየሱስ ጌታ። ኢየሱስ ጌታ ነው። ኢየሱስ ጌታ ነው። የሞት ኣዋጅ ኣይሰራም በሕይወቴ፣ በሕይወቴ ገልብጦታል ኢየሱስ ኣባቴ። ዘማሪ ናት። ዘማሪ ናት። ዘማሪ ናት። ዲቡ። ኦኬ፣ ደሓን ባለ። ረሲዕካ ዲኻ? ዲቦራ የላ። ኣይዘከርክያን። ክትሕግዘኪ ኣብ መዝሙር ንገርዮ። ኣብ መዝሙር። ኖ፣ ኖ፣ ዓንተወይ ትዝመር ነበረት ትብል ኣላ። እንታይ? ወገነን ይዘምር፣ ቤተን ይዘምር። ከዚህ በኋላ እግዚአብሔር ለዝማሬና ለቅኝት ቃኝቷቸዋል በኢየሱስ ስም። ርእየዮ ኩሉ ነገር ክልውጥ ንሰናይ። ኩለን ዓመታተይ። ዘገልግሎ በይኑ ረዲኡኒ ኣብ ጎኒ ኮይኑኒ። ርእየዮ ክድግፍ ኩሉ ነገር ንሰናይ፣ ርእየዮ ክድግፍ ኩሉ ነገር ንሰናይ፣ ንሰናይ ክድግፍ ንሰናይ፣ ንሰናይ ክድግፍ ንሰናይ፣ ንሰናይ ክድግፍ ንሰናይ። እመን ኣለኹ ኣነ እሞ እመን፣ ኣነ እሞ እመን ኣለኹ፣ ኣነ እሞ እመን ኣለኹ፣ ኣነ እሞ እመን ኣለኹ፣ ኣነሲ እመን ኣለኹ፣ ኣነሲ እመን ኣለኹ፣ ኣነሲ እመን። ባዕለይ ኣይበጻሕኩን ናብዚ፣ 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 ባዕለይ ኣይበጻሕኩን ናብዚ። ገለ ከም ዘይጨንቆ ሰብ ዘይተገልግሎ በይኑ ረዲኡኒ ኣብ ጎኒ ኮይኑኒ። ገለ ከም ዘይጨንቆ ሰብ ዘይተገልግሎ በይኑ ረዲኡኒ ኣብ ጎኒ ኮይኑኒ። ኢየሱስ ጎይታ እዩ። ሃሌሉያ። ኣምላኺ፣ ኣምላኸይ፣ ኣምላኸይ፣ ደላይ ጽቡቐይ። እስኺ መን ሽምኪ? ዲቦራ፣ እስኺ መን ሽምኪ? ሸዊት። ዊንታ፣ እስኺ? ቅሳነት። ኦኬ፣ ቅሳነት። እግዚኣብሔር ይመስገን። እሞ ጎይታ ምልክት ማሕተም፣ ማሕተም፣ ማሕተም ገይረልክን ኣሎ። እንታይ ትደሊ? ትደልዮ ሓደ ንኣምላኽ ንገሮ ሕጂ። ምኽንያቱ እዘን ኣዋልድ እዚኣተን ሩታት እየን፣ ናኦሚታት እየን። ስለዚ ጽላል ደልያ እየን። ሳምቲንግ ካቨሬጅ ደልያ እየን። ስለዚ ብዘይፈልጥኦ መንገዲ ልክዕ ኣብ ባሕሪ ከም ዝኣተዋ፣ ዳሕራይ በየነ ሓምቢሰን ከም ዝወጻ፣ እንታይ ከም ዝገብራ፣ ኣብ ማእከል ከምዚ ኮምፓስ ዝጠፍኦ እዛ መርከብ ከምዚ ክብላ እየን ዝርእየን ዘለኹ። ዝኾነ ክወስደን። ሎሚ ግን ካብቲ መንጣሊ መንጢለየን ኣለኹ ኢሉ። ማንም ነዘን ውሉድ እዚኣተን ከይትንከፋ፣ ልክዕ ከምቲ ንሩት ኣይተጉህይዋ፣ ሓደ እታ ኣይተሕፍርዋ፣ ካልኣይ ከይትትንክይዋ ኣታሕሸኩም። ከምኡ ኢሉለን ኣሎ። ስለዚ ትርእዮም ኣለኺ፣ እስኪ ንድሕሪት ሓንሳእ እዚኣ እኳ ትርእያ፣ ዲቦራ ትርእዮም ኣለኺ። እስኪ፣ ህይወት፣ ህይወት ዲኺ ኢልክኒ? ዊንታ፣ ጎይታ ባራኪ። ህይወት ከኣ ሽምኪ። ኣሜን። ቅሳነት። ኣሕዋት ኣለዉ ክብዚ። ኣቦ ኣለዉ ክብዚ። ኣደታት ኣለዋ ክብዚ። ኣሓት ኣለዋ ክብዚ። ስለዚ ሰብ ከም ዘይብለን ከይትኾና። ርእየዮ እየ ክልውጥ ኩሉ ሰሰናይ። ቃል እንዳተኻፈልና ከለና ኣብቲ ቦታ እቲ ሰለስቲኤን ኮፍ ኢለን ነይረን። እንታይ መሊጽክን እቲ መልእኽቲ? ኣነ ኣብ ቤተይ ከዕርፈክን ደልየ ኣለኹ ዶ ኢልክን? ካብኡ ሓሊፉ ድማ እንታይ ኢልክን? ኣብ ውሽጥኽን ዝተረፈ ቃል ካብቲ ዘረባ እንታይ ተሪፍኪ? እንታይ ኢልኪ ዲቦራ? በቃ ናቱ ምዃን። የስ። ጎይታ ይባርኽኪ። እዚኣ መራሒተን እያ መስለን ብመዝሙር። ምሸት ምሸት እሳ ብመዝሙር ተዘናግዐን። ሃሌሉያ። ወይ ከዓ ተንብዐን። ክነብዓ ክደልያ ከለዋ እስኪ ዘምርልና ትበሃላ። ትዝምረለን፣ ካብኡ ኩላተን ከዓ ተበራቢረን ይትስኣ። ስለዚ ሊቀ መዘምራን ኢልና ኣለና ንዲቦራ። ሃሌሉያ። እግዚኣብሔር ይመስገን። እዚኣ ከዓ ዲያቆን ቅሳነት ኣሳሳይት፣ ንብዙሓት ናብ ቤት እግዚኣብሔር ንኽመፁ ምኽንያት ትኸውን። እዚኣ ዊንታ ከዓ እግዚኣብሔር ይመስገን ንብዙሓት ነፃ ንምውፃእ ምኽንያት ትኸውን ደፋር ወንጌላዊት። ኣሜን፣ ኣሜን፣ ኣሜን። ከምኡ እያ ምሽ? ተዛራቢት። እያ ተዛራቢት እያ። ስለዚ እዚኣ ወንጌላዊት፣ እዚኣ ኣሳሳይት ማለት ከዓኒ ኣለይ መለይ ትብል፣ ንብዙሓት ተገልግል፣ እግዚኣብሔር ድማ ብምግልጋላ ትኸብር። እዚኣ ከዓ ዘማሪት። ሃሌሉያ። ተኸቲበን ኣለዋ ሎማዓንቲ። ኣሜን፣ ኣሜን። እግዚኣብሔር ይመስገን። ስለዚ ዝኾነ ነገር ተደልየ ናብዚ ንህለክም ፓስተር ቀረባ እሞ ትደልዮ ሓደ መጀመርያ ንጎይታ ንገሮ፣ ካልኣይ ከዓ ንዕኡ ንገሮ። ኪዳ ጎይታ ብርኽ ኣበልከ። እግዚኣብሔር ኣቦ፣ እዚ ቲም እዚ ንስኻ ባርኮ። ኣሜን። ንኽብርኻ እግዚኣብሔር ተጠቐመሉ። ኣሜን። ጸላኢ ደልዩ ከይረኽበን። በኢየሱስ። ኣድራሽአን ብደምካ እሽፍነን ኣለኹ። ኣሜን። እስውረን ኣለኹ። ኣሜን። ናይ መን ኢኺ ዲቦራ ጓለይ? ናይ ጎይታ ኢኺ። ቅሳነት ናይ መን ኢኺ? ናይ ጎይታ የሱስ ኢኺ። ህይወት ወይንታ፣ ህይወት ናይ መን ኢኺ? ወይንታ ናይ መን? እዚ ሰብኣይ ሽምካ ለዊጥለይ ክትብል እያ። ከይዳ ክትዛረበና። መዛረቢ እንኳዕ ሃብኳ። ስለዚ እግዚኣብሔር ይመስገን። ወይንታ ናይ ጎይታ ኢኺ። ኣሜን። እግዚኣብሔር ካብ ቤትክን ከቢር እዩ። ሕጂ እንታይ ይስምዓኪ ኣሎ? እዚ እንታይ እዩ? ዓፊንኪ ድዩ ነይሩ? ኣብስቲ ሒዝኒ ነይሩ። ክሓርቕ ከለኹ ገለ ልበይ ይሓምም። መንፈስ እያ። ሕጂ እቲ ዝሓረቐኪ መንፈስ ግን ከይዱ ኣሎ። ምኽንያቱ ኣፍኪ ዘረባኺ ዕፅውፅው ዘብል፣ ምኽንያቱ ድፍእ ደብለኪ ክትወድቂ ኢኺ። ምሽ ክትሓርቂ ከለኺ ከምዚ ክወድቕ ዓቕሊ ፅቢቡ፣ እ? ናይ ሕርቃን መንፈስ ተወግአ ልባ። ያ። ስለዚ ጎይታ ፈዊስዋ ኣሎ። ኢየሱስ ጎይታ እዩ። ካብ ዓቢ ተኣምራት ካብ ሕጂ ፍጹም ኣይትርእዮን ኢኺ። እንታይ ኢለኪ? ኣ? እንታይ ኢለኪ ሕጂ? ፈጺምኪ ኣይትርእዮን ኢኺ። ኣሜን። ብኤክስሬይ ርእየኪ ኣለኹ። ቡምባታት ናይ ልብኺ ክፉት እዩ፣ ዝተዓጸወ ቡምባ የብልክን። ዝተዓጸወ ቱቦ የብልክን። ኣነስ ቱቦ ኢሉ ተዓጽዩ ዕፍን ዕፍን ደብለኒ ትብል ዝነበረት እቲ ዓፋኒ ኸይዱ እዩ። ኣሜን። ስለዚ ልበይ ዶ ክምርመር ኣይትበሊ፣ ተመርሚርኪ ኣለኹ ሎማዓንቲ። ኣሜን። ነፃ ወፂኺ ኢኺ። ኣሜን። ሕርቃን መፂእኪ ሰሓቕ። ብሰሓቕ ኢኺ ትሓልፍዮ። ጎይታ እግዚኣብሔር ሰሓቒት፣ ሕጉስቲ፣ ሰላማዊት ገይረያ ኣለኹ ኢልኪ ኣሎ። ተባረኺ። ተሓጋገዛ። ንዓኺ ደልያትኪ ርኢኺ ትፈትወኪ እያ ማለት እዩ። ኣበይ ኣላ ዲቦራ ኢላ። ቅሳነት ገለ በለት። ምኽንያቱ መዝሙር እሳ እያ ትዘምር እምበር ክልቲኤን ይተሓሓዛ እየን። ስለዚ ብጣዕሚ ጽቡቕ ኣታችመንት ኣለክን። እዚ ኣታችመንት እዚ ግን ንናይ እግዚኣብሔር ክብሪ ይኹን። ኣሜን። ኣብ መንጎ ድኣቱ ወዲ መንጎ ኣየድልን እዩ። ንስኺ ብእግዚኣብሔር ክብሪ ባዕሉ እግዚኣብሔር ሰሪሑ ህይወትኪ ዘዕርፈልኪ መንገዲ ኣሎ። ንስኺ ባዕሉ እግዚኣብሔር ወዲኡ፣ ንስኺ ትጓየዪ፣ እንታይ ገደሰኪ? ኣይትተዓጻጸፊ፣ ተዓጻጸፍ ክትብሊ ከይትቑጸዪ። እዛ ጓለይ ሓራይ? እወ፣ እሰይ። ጎይታ እግዚኣብሔር ናትክን ነገር ኣብ ኢደይ እዩ ደሎ እዩ ድብለካ። ኣብ ኢድ መን እዩ ደሎ? ኣብ ኢድ ጎይታ ተኾይኑ ጎይታ ምድላይ ጥራይ። ንዕኡ ክትደልዮ ከለኽን ናትክን ነገር ከኣ ጎይታ ወዲእዎ ክትሪኣ ኢኻ። ሓጒስኪ? ንፋስ ክትውቃዕ ዶ ይኽእል? ክወድቕ ኣይደልን ድየ ገለ ምዃን ኣውደቐኩም ማለት እዩ። ስለ ሰላም ተሓጒስኪ ኣለኺ ሕጂ? ተሓጒስኪ ኣለኺ? ተሓጒስኪ ኣለኺ? ጎይታ ባረክ፣ ልብኺ ተፈዊስኪ ኣለኺ። ተባረኺ፣ ጎይታ ባረክ። Thank you። ንእግዚኣብሔር ክብሪ ሃብዎ እስኪ፣ እግዚኣብሔር ይመስገን። ብዙሕ ከምዚ ግዜ ወሲደ ኣይፈልጥን እየ። ነዚአን ሰለስተ ግን ንምንታይ ከም ዝወሰድኩ ኣይፈልጥን። ጎይታ እግዚኣብሔር ዝረኣዮ ነገር ስለ ዘሎ እዩ። ስለዚ ይረኸባ፣ ይተሓዛ፣ እግዚኣብሔር ድማ ንዓኣተን ከኽብረን እዩ። ስለዚ ረኣይወን፣ ኣሕዋት ኩንወን። ገለገለ ሰብ ሓው ዝደሊ ኣሎ፣ ሓፍቲ ዝደሊ ኣሎ፣ ኣደ ዝደሊ ኣሎ፣ ኣቦ ዝደሊ ኣሎ። ስለዚ እግዚኣብሔር ሰብ ማለት ኣብቲ ሰብ ዘይብሉ ሰብ ዝኸውን እዩ። ትሕሸኩም? ስለዚ እግዚኣብሔር ክረድኣና እዩ። ልክዕ ብኤ ዝረኣይዋ ኢኹም ነዛ ሰበይቲ እዚኣስ ከመይ ገይሩ ትሪት ገይርዋ። ስለዚ the same treatment ዝደልያ ሰባት እየን። ጎይታ ይባርኽክን። ቅሳነት፣ ዊንታ፣ ዲቦራ፣ ዲቦራ፣ ህይወት፣ ምን፣ ዊንታ፣ ሰለስተ ፊደል እንዲ እንታይ እዩ? ህይወት፣ ዊንታ። ከማን እታ ናይ መወዳእታ ስታንትን እያ። ስለዚ ሲ ጽቡቕ እዩ ህይወት፣ ኣጆኺ። ስለዚ ጽቡቕ፣ እግዚኣብሔር ይመስገን። ህይወት መሓዛ ኣላ ትግድያ። ቅሳነት፣ እግዚኣብሔር ይመስገን። The same ንስኺ ቀይሕ ጌርኪ ደለኺ ኣብዚ። እወ፣ ብጎይታ ክትዓርፊ ጎይታ ደልይኪ ኣሎ። ብጎይታ ክትዓርፊ ጎይታ ደልይኪ ኣሎ። ቀያሕ ዝገበርኪ። ስለዚ ዕረፍትኺ ጎይታ ስለ ዝኾነ ብጎይታ ዕረፊ እዩ ዝብለኪ ደሎ። ብሕልፊ ሸቐልቀል ከብል ዝደሊ ዝነበረ ጸላእ ተሰቢሩ እዩ። ናይ ሰላም መንፈስ ግን ናብ ቤትኪ ኣትዩ። ዝሓለፈ 9 ወርሒ፣ ሓደ ዓመት ጸላእ ዝመጸሉ መንገዲ ነይሩ። እሱ ተዓጽዩ። ሎማዓንቲ ኣብዚ ደው ኢልኪ ኣለኺ። ሕጂ እውን ንቐጻላይ እግዚኣብሔር ኣነ ክመርሓ እየ ኢልኪ ኣሎ። በዚ ጎይታ ዝበሃበልኪ እግዚኣብሔር ይመስገን። ደቂስኪ ሓዲርኪ፣ እስኺ መሽ እንታይ ትብሊ ኣለኺ? ሞባይልኪ ዓጺኽዮ? ተኾንኪ ደይልዓልኪ ኢሎምኺ? ስለዚ ድቃስኪ። ስለዚ እግዚኣብሔር ይመስገን ሰላምኪ ከብዝሕ እዩ። ንስኺ ቆልዓ ሓቂፍኪ ደለኺ ከኣ እግዚኣብሔር ይመስገን ክልተ ጉዳይ ዝርኢ ብመንፈሰይ። ነተን ክልተ ነገራት ከኣኒ ካብ እግዚኣብሔር ትቕበልየን እየን። ካብ እግዚኣብሔር ትቕበልየን ነገር ግን ካብ ሰብ ትጽበየን ከኣ እስኺ። ካብ ሰብ ኣይትጸበይ፣ ካብ ኣምላኽ ተጸበይ። ክልቲኤን ድማ ብዘገርም መንገዲ ኣብ ዝቕጽል 3 ወርሒ ኣብ ኢድኪ ኣትየን ክትርእየን ኢኺ። ካብኡ ሓሊፉ ድማ ዝጅመር ናይ እግዚኣብሔር ኣሰራርሓ ክብሪ ዘለዎ ቢዝነስ ዶ ክብሎ፣ ፕሮጀክት ዶ ክብሎ፣ እዛ ሰብ እዚኣ ሒዛ ከተቕንዕ ከላ ክትርእይዋ ኢኹም። እግዚኣብሔር ይባረኽ፣ እግዚኣብሔር ይመስገን። ነቲ ሰብ ዘይብሉ እግዚኣብሔር ኣለዎ ብለኪ ኣሎ። ብድሕሪኣ ደለኺ ከኣኒ እግዚኣብሔር ይመስገን። መን ኣለኒ ከይትብሊ እግዚኣብሔር ኣለኪ። እግዚኣብሔር ኣለዎ ማለት ኩሉ ኣለዎ ማለት እዩ። እግዚኣብሔር ኣለልኝ በቃ፣ እሱ ይበቃኛል በቃ። እግዚአብሔር አለልኝ በቃ፣ እሱ ይበቃኛል በቃ። ከእግዚአብሔር የሚበልጥ ሌላ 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 አለ ወይ? ከጌታ የሚበልጥ ሌላ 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 አለ ወይ? ሌላ ሌላ አለ ወይ? ሌላ ሌላ አለ ወይ? እግዚአብሔር አለልሽ በቃ፣ እሱ ይበቃሻል በቃ። እግዚአብሔር አለልህ በቃ፣ እሱ ይበቃሻል በቃ። ከእግዚአብሔር የሚበልጥ ሌላ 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 አለ ወይ? ከኢየሱስ የሚበልጥ ሌላ ሌላ አለ ወይ? ሌላ ሌላ አለ ወይ? ሌላ ሌላ አለ ወይ? እግዚአብሔር አለልኝ በቃ፣ እሱ ይበቃኛል በቃ። እግዚአብሔር በቃ። ነቲ ነገራትኩም ተዛረቦ። እሱ ይበቃኛል በቃ። ከእግዚአብሔር የሚበልጥ ሌላ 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 አለ ወይ? ከኢየሱስ የሚበልጥ ሌላ ሌላ አለ ወይ? የለን በልዎ። ከም እግዚኣብሔር ዝበለ የለን። ንሱ በይኑ ገባሪ ተኣምራት እዩ። እግዚኣብሔር ኣለልኪ፣ ኣለኪ ማለት ኩሉ ኣለኪ ማለት እዩ። ስለዚ እግዚኣብሔር ይመስገን። ሓደራ ዝበልኪ ኸዓ ሓደራ ዘይበልዕ ኣምላኽ እዩ። እዚኣ ቃል እዚኣ ውሰድዋ እንዶ ኩላትኩም። ሓደራ ክትብሉ እኮ መዓት ኢኹም። ጎይታ ድማ ሓደራኹም ኣይበልዕን ይብል ኣሎ። ብርግጽ እግዚኣብሔር ብዘገርም መንገዲ እቲ ሓደራ ተባሂሉ ብኢዱ ዝኣተወሲ ለሚዑ ዓንቢቡ ጸቢቑ ሸኪሩ ኣብ ኢድኩም ክኣቱ እዩ። ኣታ ሕሸኩም። ስለዚ እግዚኣብሔር ይመስገን። በዓልቲ ብጫ እንኳዕ ሓጎሰኪ። ኣብ ዝኾንካ ተልዕሊ ከምኡ ትጉሽተትኪ ትጉሽተትኪ። ስለዚ እግዚኣብሔር ይመስገን። ኣምሊጥኪ ኢኺ። ኣብ ፕሌን ኣትየኪ ኣሎ። ስለዚ ንእግዚኣብሔር እንዳኽበርኪ ኣብዚ በዚኣ ጌርኪ ክትወፂ። ስለዚ በዚኣ ጌርኪ ስለ ትወፂ ኩሉ ሳዕ በዚኣ ኣቲኺ መፂኺ ኣምሊኽኪ በዚኣ እንዳገበርኪ ኺዲ። ትመፂ ኣብዚኣ ከይመፃኺ ሰንበት ከይትውዕሊ። ምኽንያቱ እዚ ትኬትኪ ዘሎ። እዚኦም እዮም ሒዞሞ ዘለዉ ትኬትኪ። ስለዚ ኣብቲ እንዳኸድኪ ወፂለይ ዶ ኸውን ገለ ካብ ትብል ኣብዚ መፂኺ ወፂለይ ዶ በሊ። ካብኡ ዳሕራይ ሒዝኪ በዚኣ ጌርኪ ክትከዲ። ከተፋንዋ ከለኹም ጉባኤ ኣክቡ። ካብኡ ሓሊፉ ድማ ናይ ምስጋና ፕሮግራም ይሰራዕ። እግዚኣብሔር ይመስገን። ንእግዚኣብሔር ዝኸውን ክብሪ ኸዓ ይቕረበሉ። እግዚኣብሔር ይመስገን። ምኽንያቱ ኸይዱ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ኣሕዋተይ፣ ኣብዚ ኣብቲ እስኻ እንዳተባህለ እዚ ተጸለየሉ እንታይ ኮይኑ ተትብሉ፣ እዛ ብርኽቲ ኣነ ደውፅኹላ ሽም ደይኮነስ እቲ እሳ ናታ እሞ ንገሩኒ። ዊንታ ራእይዋ። ካብ ሓያል ናይ ልቢ ሕማም ተፈዊሳ ኣላ። ካብ ሓያል፣ ካብ ሕጂ ባይ ባይ ይበልዮ። ባይ ባይ። እግዚኣብሔር ይመስገን። ምኽንያቱ ልክዕ ከምዚ ገለ ደሎ ጥብ ከብላ መንገዲ ኣብ ፀሓይ ከውድቕ፣ ካብኡ ሓሊፉ ድማ ብዝኾነ ነገር ዝኾነ ነገር ክስምዓ ከሎ ጥብ ከብላ ዝደሊ ዝነበረ ሎማዓንቲ እግዚኣብሔር ጥብ ኣቢሉላ እዩ። ምሽ፣ ሕጂ ትንፋስኪ ጽቡቕ ዶ? ቱቦታት ክኽፍትፍት ኢሉ ዶ? ከምዚ ሓድሽ ቱቦ ተሰቕዐልኪ ገለ ስምዓኪ ኣሎ? ከምዚ ኦክሲጅን ደሎ? የሱስ ጎይታ እዩ። መንፈሳዊ ትርጉም እዩ። ብርግጽ ኣሎ። እግዚኣብሔር ይመስገን። ስለዚ ኣብ ህይወትኩም ተሰሪሑ ስለ ዘሎ፣ ንስኺ በዓልቲ ኡክያለ ከኣ ኣብቲ ደለኺ፣ ኣብዚ ኡክያለ ገይርልኪ ደለኺ። እግዚኣብሔር እሙን እዩ፣ እግዚኣብሔር እሙን እዩ ኢልኪ 10 ግዜ ጽሓፍ ገዛ ከይድኪ። እሙንነቱ ድማ ቤትኪ ከርእየኪ እዩ። ቀሊል እኳ እዩ። ከምቲ ነቲ ንእማንሲ እንታይ ኢልዎ? ሸውዓተ ሰዓሲ እንታይ ግበር ኢሎ? ጥሕል ውፅእ፣ ጥሕል ውፅእ በል ኢሎ። ከላ እዚ ሸውዓተ ደኣ እንታይ ይብለኒ? ኣብ ዓደይ ደሎ ኢሉ። ግድብልኩም ሎማዓንቲ ጎይታ ተኢልኩም ግበሩ ኢኹም። 10 ጸሓፍቲ ቆልዓ። እንታይ ትብሊ? እግዚኣብሔር እሙን እዩ፣ እግዚኣብሔር እሙን እዩ፣ እግዚኣብሔር እሙን እዩ። ድሕሪኡ ኣዋርሕ እዩ። ደሓን ኣዋርሕ እዩ። ማስ ናብ ዓመት ደኣ ይኮን፣ ኣዋርሕ እዩ። ኣብ ኣዋርሕ ማእከል ግን ከምቲ ቃሉ ዝብሎ ኣብ መዓልታት፣ ኣብ ዓመታት ማእከል ስራሕካ ግበር፣ እግዚኣብሔር ስርሑ ክፍጽም ከሎ ክትርእዮ ኢኺ። እግዚኣብሔር ይመስገን። ጎይታ እሙን ኣምላኽ እዩ። ጎይታ ኩሉ ነገራት ተቆጻጺረ እየ ስለ ዝበለኪ እልል እንዳበልኪ ኸዓ እስኺ ንጎ ንጎ ጀምሪ። ንጎ ንጎ እልል ጀምሪ። ንጎ ንጎ ድማ እግዚኣብሔር ይመስገን ንኣምላኽ ብርክኽ ኢልኪ ኣምልኽዮ። Everything is in control። እስኺ ኸዓ ከምዚ ጸሓፊ፣ relax, God is in control። በቃ፣ በቃ፣ እግዚኣብሔር ይመስገን። ስለዚ ጎይታ ኣብ ህይወትና እሙን እዩ። እግዚኣብሔር ይባረኽ። ናትካ ተወዲኡ ኣሎ። ስለዚ ልብኻ ፍታሕ ኣብሎ። ንስኻ እግዚኣብሔር ይመስገን። ልብኻ ፍትሕ፣ ውሽጥኻ ሰላም ሃቦ። እግዚኣብሔር ድማ ካብዚ ምሸት እዚ ኣብ ህይወትካ ዝሰርሖ ነገር ክትርኢ ኢኻ። እግዚኣብሔር ይመስገን። እዚኣ ኸዓ ጓል ዱባይ፣ ሓቀይ ኣብ ዱባይ ዲኺ ነርኪ? ዱባይ ነርኪ ምሽ? ኦ፣ እግዚኣብሔር ይመስገን። ቀደም ማለት እኮ ሕጂ። እግዚኣብሔር ይመስገን። ጎይታ ይባረኽ። ጎይታ ረዲእኪ ኣሎ። ሕጂ እውን እግዚኣብሔር ረዳእ ምዃኑ እነግረኪ ኣሎ። እግዚኣብሔር ብሓቂ ዘለኣለማዊ ኣምላኽ፣ ዘይደክም፣ ዘይሕለል፣ ምስትውዓሉ ዘይምርመር፣ ንድኹም ሓይሊ ዝህብ፣ ንስኑፍ ብርታዐ ዝውስኽ ኣምላኽ እዩ። እግዚኣብሔር ይባረኽኩም። ሓደ ነገር ግን ግበሩ፣ ኣገልገልቲ እስከ ኣእዳውኩም ኣልዕሉ። ፕሮሚስ። ሓፍ ኣብሎ፣ ሓፍ ኣብሎ። ጎይታ እግዚኣብሔር ስለዞም ኣገልገልቲ እዚኦም ኣመስግነካ ኣለኹ። ሕጂ እውን ጸጋ ይብዝሓሉ። ንስኽን ሰለስቴኽን እውን ኣልዕላ። ኣገልገልቲ ኢኽን ምሽ? ኦ፣ ተኸቲብክን እንዲኽን። ኦ፣ እግዚኣብሔር ይመስገን። ጎይታ እግዚኣብሔር ኣቦ፣ ሕጂ እዞም ኣገልገልቲ እዚኣቶም ብስም የሱስ ክርስቶስ ኢድኮም ክትባርኽ፣ ኢዶም ክትትንክፍ፣ መንፈስካ ክዓርፈሎም። ኣቦዬ ብየሱስ ስም እግዚኣብሔር ስለ ህዝቦም፣ ስለ ምድሮም፣ ስለ ቤተሰቦም ምውጋእ ዝኽእሉሉ ጸጋን ኣጽዋርን ክወሃቦም። ከምኡ ድማ ጎይታ እግዚኣብሔር ብሽም የሱስ ንብዙሓት ንምፍታሕ ደው ክብሉ ጸጋ ከተብዝሓሎም እጽሊ ኣለኹ። ብሽም የሱስ እዛ ምሸት እዚኣ ከይጸለኹም ከይትሓድሩ፣ ጎይታ እግዚኣብሔር ንጽባሕ ስራሕ ክሰርሕ፣ ዓበይቲ ግብርታቱ ማእከልና ክገብር ጸሊና ክንመጽእ ኢና። ጎይታ ድማ እቲ ዘገርም ግብሩ ከርእየና እዩ። እግዚኣብሔር ይባረኽኩም፣ ተባረኹ። እግዚኣብሔር ይመስገን። ንእግዚኣብሔር እስኪ ክብሪ ሃብዎ። ጎይታ ስባሕ። ስለዚ ናይ ሎማዓንቲ ትምህርትና እንታይ እያ ትብል? ሓደ እንታይ ትብል? እንታይ ሒዝኩም ኣለኹም? ምእዛዝ። ጎይታ ባረኩም። ካብኡ ሓሊፉ ኸዓ ምኽሪ ምቕባል፣ ካብኡ ሓሊፉ ኸዓ ክትስዕቦ ዘለካ ምፍላጥ፣ ክሳዕ ስርገምን ስገምን ስርናይን ዓፂድ ስጋብ ሽዑ ኢኻ ኣገልግሎትኩም፣ ስለዚ ኣገልግሎትኩም ኣይቋረጽን እዩ፣ ቀጽልዎ። እግዚኣብሔር እሙን እዩ። ጎይታ ይባርኽኩም። ፓስተር። ክብሪ ንኣምላኽ ይኹን። ኢየሱስ ጎይታ፣ ኣሜን። ክንትስእ ኢና፣ እግዚኣብሔር ይባረኽ። በረኸት ክንውድእ ኢና። ሃሌሉያ። እስኪ ንጎይታ ግን ክብሪ ክነምጽእ ኢና። ኣምላኽ ይመስገን። ሃሌሉያ። ከም ዝበለ ግሩም ግዜ ዝሃበና ኣምላኽ ሽሙ ይባረኽ። የስ። ንኣሕዋትና ኸዓ ክንባርኾም ኢና። እግዚኣብሔር ይመስገን። የስ። እስኪ ሓይሎም ይወስኽ ንበሎ። ኣምላኽ ይመስገን። ይባረኹ። የስ፣ ሓይሎም ከም መዓልታቶም ይኹን። እናወሰኹ እናበረኹን ይኺዱ። የስ፣ በረኸቶም ይብዛሕ። ሓይሎም ዘበለ ይተሓደስ፣ የዒንቶም ዘበለ ይብራህ። መመሊሾም ጎይታይ መታን ክጠቕሙናሲ ይወስኹን ይመንክቡን። ብየሱስ ክርስቶስ በረኽቲ ጸላእቶም ይውረሱ ንበሎ። ኣምላኽ ይመስገን። ደልዮም ዘበለ ኩሉ ልማኖ ከናፍሩ፣ የስ፣ ድሌት ልቡ ሃብካዮ፣ ልማኖ ከናፍሩ ከኣ ኣይከላእካዮን ጽሑፍ እሞ በዚ ነገር እዚ እውን ይባረኹ። ሃሌሉያ። Thank you Lord። ንባርኸካ ኣሎና። ስለ ኩሉ ሰናይካ ተመስገን። እግዚኣብሔር ኣቦ ነዚ ህዝቢ ባርኾ ኣለኹ። ሽም የሱስ ክርስቶስ ምእታዎም ምውጻኦም ይባረኽ። ከም ቧልታ ኣብ ጸጋ ክበቦም። ቀቅድሚኦም ውጻእ። ቀቅድሚኦም ሞገሶም ኩን፣ ድሕሪኦም ደጀኖም ኩን። ብክርስቶስ ኢየሱስ ስም ዝጻባእ ዘበለ ናይ ጸልማት ሓይሊ ኣሰርክዎ። ሕነ ክፈዲ ዝደሊ ዘበለ ኩሉ ናይ ሓደጋ መንፈስ ሽም የሱስ ክርስቶስ ከልከልክዎ። ደግ መንገዲ ጸላእቶም ዓጸኹ። ብክርስቶስ ኢየሱስ ሕያው ሽም። ኣሜን። ተባረኹ፣ ብሩኻት ኢኹም። ብሰላም ኪዱ። ጽባሕ ሰዓት 10:30 ከምቲ ልሙድ ሰዓትና ማለት እዩ። Exactly 10:30 ንራኸብ መታን ብእዋንና፣ ኩሉ ነገር።